ሰላም ሰላም፣ ኣብ ኩሉ ኩርናዓት ኮይንኩም መደብና መደብ ማህፀን ትከታተሉ ክቡራት ተዓዘብትና፣ ከመይ ቀኒኹም? ከመይ ኣለኹም? እታ ሎሚ ምሸት ሓፍትና ኣልማዝ ሰልጠነ ክትሕወሰና ተሓሲቡ ነይሩ። ብቴክኒካል ጉዳይ ግን ክትመፅእ ስለ ዘይከኣለት ኣብ ዝመፅእ ዘሎ መደብና ክንገብር ኢና። ሎሚ ምሸት ብዛዕባ ርክብ ወይ ከዓ ኮሚኒኬሽን ብዝብል ብኣባላትና ማህፀን ኣቶ ታደሰ ኣስገዶም፣ ሳሙኤል ሓፍትና ከመይ እዩ ርክብ ወይ ከዓ ልዝብ ምዝርራብ ብዝብል ኣርእስቲ፣ ምስኡ እውን ምስቲ ናይ ሓዳርን መፃምድትን ሕውነት ምሕዝነት ስለ ዝቀራረብ፣ ልዝብና ኸ እንታይ ክንገብር ኣለና፣ ክንራኸብ ከለና፣ ክንዛረብ ከለና ብዝብል ኣርእስቲ ኢና ሒዝና መፂና ዘለና። ኣብቲ ናይ መጀመርያ ሕቶይ ክኣትት እንድሕር ኮይነ፣ ልዝብ ጥቕምታቱ እንታይ እዩ? ፅቡቕ ምርካብ ወይ ከዓ ምልዛብሲ እንታይ እዩ ጥቕምታቱ? ኣቶ ታደሰ ናባኹም። የቐንየለይ። ሕራይ፣ የቐንየለይ። መጀመርታ ንኩሎም ሰማዕቲ ናይ ማህፀን ኣብ ውሽጢ ኣብ ደገ ብቐጥታ ይኹን ብተዘዋዋሪ ትከታተሉና ዘለኹም ዝኸበርኩም ኣሕዋትን ኣሓትን ኩላትኩም፣ መንእሰያት ሕፃናት እውን ከምኡ፣ ብልቢ ሰላምታና ነቕርብ። ተገዲስኩም ከዓ ነዚ መደባትና ግዜ ሂብኩም ብምሃብኩም ነመስግን። እቲ ቀንዲ ዕላማ ናይዚ መደብ እዚ ሓቢርና ንምዕላል ከም መኣዲ ስለ ዝኾነ፣ ንስኻትኩም እውን ኣብቲ ንህቦ ርእይቶ ብሓባር ኮይንኩም ኣብ ዘዘለኹሞ ተወሳኺ ርእይቶታት ክትህቡ ንጽበ ማለት እዩ። ስለዚ ከምቲ ሕቶ፣ እቲ ቀንዲ ናይ ርክባት ሜላታት ምምዕባል ጥቕሙ እንታይ እዩ ዝብል እንተኾይኑ፣ ንሕና ከም ሰባት ኩሉ ግዜ ርክባትና ክንራኸብ ናይ ግድን እዩ። ካብ ውልቀ ሰብ ጀሚርካ ብዘይ ርክብ ክንነብር ኣይንኽእል ኢና፣ ከም ውልቀ ሰብ ማለት እዩ። ሕጂ ከም ሰባት እንተ ደኣ ንክንርክብ ክንገብር ኮይና፣ መጀመርታ ክንፋለጥ ኣለና ማለት እዩ። ከይተፋለጥካ ክትራኸብ ኣይትኽእልን ኢኻ። ስለዚ መጀመርታ እንተ ደኣ ነንሕድሕድካ ተፋሊጥካ፣ እንታይነትካ፣ መን ኢኻ፣ ካበይ መጺኻ፣ ባህልኻ፣ ልምድኻ፣ ኩሉ እዚ ካብቲ ቀንዲ ኣገዳሲ እዩ ንርክባት ማለት እዩ። እዚ እንተ ደኣ ጌርካ፣ ሓደ ኣብ ውልቃዊ ህይወትካ ወይ ኣብ ዝምድናኻ ምስቲ ውልቀ ሰብ ዕዉት ክኸውን ይኽእል። ከምኡውን ኣብ ሞያ፣ ኣብ ስራሕ፣ ኣብ ዝተፈላለየ ቦታታት እውን ክትሳተፍ ስለ ትኽእል፣ እዚ እውን ዓብዪ ኣገዳስነት ኣለዎ። ስለዚ ከምኡ እንተ ጌርካ እውን ነቶም ሰባት ምሳኻ ዝራኸቡ ኩነታቶም ብግቡእ ክትርድኦም ይሕግዘካ እዩ። ከምኡ እንዳገበርካ እንተ ደኣ ርክባትካ ኣማዕቢልካ፣ ሓደ ንዘለካ ፍልልያት እውን ክትሰግሮ ትኽእል ኢኻ። ምኽንያቱ ድሮ ተፋሊጥካ ተላሊኻ ስለ ዘለኻ። ካብኡ ቀጺሉ እውን ብድሕሪኡ ምትእምማን እውን ተቐንዲ ትሃንጽ ማለት እዩ። ኣብ ርክብ ኩሉ ግዜ ንቕድሚት ክትጓዓዝ ተኾይንካ ምትእምማን ኣገዳሲ እዩ፣ ከም ኩላትና ንብሎ። ካብዚ ቀጺሉ ከዓ ብድሕሪኡ ሃነጽቲ ዝኾነ ሓሳባት ክትለዋወጥ ትኽእል ኢኻ። ብክፉት ልቢ ጌርካ ምትእምማን ስለ ዘለካ ብዘይ ስክፍታ ማለት እዩ፣ ሃነጽቲ ዝኾኑ ሓሳባት ትለዋወጥ። ከምኡ እውን ኩሉ ግዜ ሰባት ጸገማት ኣለና፣ ጸገማት ዘይብሉ ሰብ የለን። ኣብ እዋን ጸገማትካ እውን ንኽትፈትሖ እንተኾይንካ ሰባት ተድልዩኻ፣ ምስ ሰባት ክትራኸብ ኣለካ። ስለዚ ኣብዚ እዋን እዚ ከዓ እንተ ደኣ ጽቡቕ ርክባት ምስ ሰባት ሃልዩካ፣ ኣብ እዋን ጸገምካ እውን ትኣምኖም ሰባት ስለ ዘለዉኻ፣ ብቐረባ ነቶም ትኣምኖም ሰባት ከተምጽኦም ትኽእል። ስለዚ እዚ ኩሉ እንተ ደኣ ርኢናዮ፣ ጽቡቕ ዝኾነ ውሽጣዊ ርክባት ኣብ ዝምድናታት ናይ ደቂ ሰባት ቀሊል ዘይኮነ ኣዝዩ ብዙሕ ዝኾነ መኽሰባት ኣለዎ ክብል እኽእል ብሓጺሩ። መይተ ኣለኹ ሰላመይ። ይቕሬታ፣ ሲሳይ ሓፍተይ፣ ኣቶ ታደሰ ብጣዕሚ ጽቡቕ ገይሮም እንድዮም ጥቕሙ ናይ ልዝብ ክነግሩና ጸኒሖም። እስኺ በቲ እስኺ ትርድእዮ፣ ምስ ብዙሕ ሕብረተሰብ እውን ኣብ ስራሕ ስለ ትራኸቢ፣ ጥቕምታቱ እንታይ እዩ? ግሬት ኮሚኒኬተር ይብሉ ዓድሲ፣ ጽቡቕ ተረዳዳኣይ ተዛራባይ ሰብሲ ንነዊሕ ዘኺደካ ክርዳእካ ዝኽእል ብዛዕባ ሰብ እሞ እስከ ብስራሕቲ ንእሽተይ ግለጽልና። ሕራይ፣ የቐንየለይ ሰላመይ። መጀመርያ ንመደብ ማህፀንን ስድራ ማህፀንን እንኳዕ ደሓን መጻኹም ክብል እደሊ። የቐንየለይ ሰላመይ። ኣብ ኩሉ ዓለም ዘለኹም ኣሕዋተይን ኣሕዋትን ዘለኹም ሰላም ክብል እደሊ። ኣቶ ታደሰ ኩሉ ኢሎሞ እንድዮም፣ ሓቂ እዩ። እታ ኣብቲ ካብቲ ተመክሮ ካብ ስራሕ እየ ክብል፣ ካብቲ ናይ ሓዳር ንውሓት እኳ ገለ እንተዘይኮነሲ፣ ካብቲ ናይ ተመክሮ ብስራሕ ዝሪኦሲ፣ ዝበዝሐ መጻምድታት፣ ሓደሽቲ ስድራታት፣ ዝተፈላለዩ ንነዊሕ ግዜ ዝነበሩ ስድራታት እንዲኻ ትርኢ። ሕጂ ኣብኡ እቲ ቀንዲ፣ እቲ ኣነ ዝረኣየኒ እየ ክብል ኣብዚ፣ because ኣቶ ታደሰ እቲ ኢምፖርታንትን ኣድለይቲ ዝኾና ምዝርራብ፣ ምትእምማን፣ ምልልዛብ ዝበሃል ነገራት ኢሎሞ እንዲዮም። ግን እቲ ዝበዝሐ ኣነ ዝረኣየኒ፣ እቲ ሰብኣይ መፂኡ ነዊሕ ግዜ ተፈላለዮም፣ ብዙሕ ፀገማት ኣጋጢምዎ፣ ዓዲ እንግሊዝ ኣትዩ ድዩ፣ ኤውሮጳ ኣትዩ ድዩ፣ ነታ ሰብ ከዓ ብድሕሪት ትመፅእ። ዝበዝሐ እዋን እቲ ደጋጥሞን እቲ እሱ ዘሕለፎም ኣብቲ ምንጋርን ምክፋልን የለውን። So I'm sure ኣነ ከምቲ ዝርድኣኒ ዝበዝሐ እዋን ንዓ ንኸየጭንቓ፣ because ነቲ ካልኣይካ ክትጭንቖ ስለ ዘይትደሊ ኣይተካፍሎን ኢኻ እቲ ደጋጥመካ ነገራት። ግን እታ ሰብ ንክትርድኣካ ወይ እቲ ሰብ ንክርድኣካ ግን እታ ክተካፍላ፣ እቲ ዘሕለፍካዮ ክተካፍላ ንክተዛርባን ሲ ኣድላያ እዩ። ዝበዝሐ እዋናት እቲ ሰብ ንዓ ንኸይጭንቕ ኢሉ ድዩ ገለሲ ኣይነግርን፣ ኣየማኽራን፣ ኩሉ ባዕሉ ክገብሮ ደሊ። So ዝበዝሐ እዋን ሕጂ እታ ሰብ ወይ እቲ ሰብ ከዓ ድሓብኣላ ዘሎ ኸውን። So ሕጂ እቲ እምነት ናብ ምብልሻው ድዩ ናብ ትሓብኣኒ ኣለኻ፣ ትነግረኒ ኣለኻ፣ ትወስደለይ ኣለኻ፣ ሰሊ ተትርፈለይ ኣለኻ፣ ኣብቲ ፕራክቲካል ክንኣቱ እንተኮይንና እዚታት ኣብ ምግርጫው ይመፅእ እሞ ዘይኩሉ ሰብ ይገብረሎ ንፈላለዩ ዝበሃል ነገራት ይመፅእ። እዚ ካብቲ ዝሪኦ ስራሓት ዝበዝሐ እዩ። ካብቲ ሓድሽ ምዃን፣ ካብቲ ደይ ምፍላጥ ዘሎ እዋናት፣ ካብቲ ነዊሕ ምፍልላይ ዝበዝሐ ከዓ ካብቲ ነዊሕ ምፍልላይ ናይ ስደት ነገር ሲ ሰብኣይን ሰበይትን ሲ ብድዋሓደስ ካብ 3 እስካብ 5 ዓመት ትፈላለየ ኢኻ። እዚ ንባዕሉ እታ ሰብ ደቃ ሒዛ ንበይና ቆልዑ ክትዕቢ ቀኒያ፣ እሱ ንበይኑ ዝነይሩ እዩ። So እዚታት ንባዕሉ ሲ እንድሕር ካብ መጀመርያ እንድሕር ኮፍ ኢልካ ምርድዳእ ተደልዩስ እቲ ፀገማት ንክመፅእ ሲ ክፉት መንገዲ ትህቦ ኣለኻ ማለት እዩ። Thank you። ሳሚ ሓወይ፣ ኣብዚ ሕቶ እንድሕር ኣለካ? ኣወ፣ እንታይ ድዩ እቲ ሓፈሻዊ እቲ ሕቶ ናይ ሎሚ ዲስካሽን ብዛዕባ ኮሚኒኬሽን ማለት ሲ፣ ኣብ ናይ እንግሊሽ ኮላ ክርኢ ከተብሎ ከለካ ኮሚኒኬሽን ሲ ኮመን ኮኔክሽን ማለት እዩ። ንዓኻ ሲ ኮመን ዝገብረካ ምስ ሰብ ኮኔክት ክትከውን፣ ምስቲ ኮኔክት ክትገብሮ ደሊኻ ዘለካ ሰብ ማለት እዩ። ሕጂ እቲ ኮሚኒኬሽን ወይ ከዓ እቲ ርክባት፣ እቲ ምስ ሰብ ምልዛብ፣ ምርድዳእ ብጣዕሚ ኣገዳሲ እዩ። ምክንያቱ ኣብ ስራሕካ፣ ኣብ ሓዳርካ፣ ኣብ ፋሚሊ፣ ኣብ ዕሩኽትካ፣ ኣብ ኩሉ ስለ ዝፀልወካ ማለት እዩ። ሕጂ ፅቡቅ ገይሮም ገሊፆም ኣለዉ ሲሳይ፣ ኣቶ ታደሰ። ሕጂ ካብ ዋፂልና ከላይ ብድሕሪኡ ስኒ ቃላትና፣ እቶም ንጥቀመሎም ቃላትና ስኒ ኣብ ምርድዳእ ምስ ሰባት ማዕረ ክንደይ ሓገዝቲ ወይ ከዓ እንታይ ጥቕሚ ኣለዎም ከዓኒ ናባኹም ሕቶ ገድፈልኩም ማለት እዩ። ብጣዕሚ ፅቡቅ። የቐንየለይ ሳሚ። እቲ ቀንዲ ሕጂ እንታይ እዩ፣ ሰባት ክራኸቡ ከለዉ ኩሉ ግዜ እቲ ቀንዲ ዘራኽበና ቃላትን ቋንቋን እዩ። ብቋንቋና ግን ቃላት፣ ሕጂ ቃላት ኣዝዩ ወሳኒ እዩ። ኣብ ዝኾነ ርክባት ናይ ሰባት ቃላትካ እንተ ደኣ ብግቡእ ዘይትጥቀመሉ ኮይንካ ፈፂምካ ናብ ሓደ ቁም ነገር ክትበፅሕ ኣይትኽእልን። ካብኡ ተበጊስካ ኢኻ እውን ቃላትካ ኣዝዮም ክትጥንቀቐሎም ከም ዘለካ፣ እቶም ዝወፁ ቃላትና እውን ናብ ሓቅን ናብ ፍቕሪ ጥራይ ከምርሑ ከም ዘለዎም፣ ናብ ፅልኢ ገፆም ክኸዱ ከም ዘይብሎም። ሕጂ ኣብ ርክብ ናይ ደቂ ሰባት እንተ ደኣ ትነውፅኦ ቃላት ሓንሳእ ተባላሽዩ፣ ፈፂምካ እቲ ርክብካ እውን ኣብኡ ይቋረፅ ማለት እዩ። ስለዚ እታ ቀንዲ መበገሲ ኣብ ናይ ደቂ ሰባት ክንጥንቀቐላ ዘለና ኩሉ ግዜ ቃላትና እዩ። ከምኡ ስለ ዝኾነ ሕጂ ሓደ ሓደ ብምስላ ጥራይ ገይረ ክሓልፎ ኣብ ከለኹ ክሳብ ገብሮ ጥዑም ዘረባ ይብሉኻ፣ ጥዑም ቃላት፣ ጥዑም ልሳን፣ ጥዑም ይኾልሰካ ቃላትካ ማለት እዩ። ቃላትና ልዝብቲ ልሳን ዓፅሚ ኣጋንንቲ ትሰብር። ስለዚ ማዕረ ክንደይ ቃላት ሓያል ምዃኑ፣ ልሳንካ ፈረስካ ፅቡቅ እንተሒዝካ የብፅሓካ፣ እንተዘየለ የፅንፈካ ዝብል ምስላ ኣለና። እዚ ሕጂ ንሱ ቃላትካ ማለት እዩ። ስለዚ ቃላት ዓብዪ ተራ ስለ ዘለዎ ኩላትና ብመጀመርያ ቅድሚ ኩሉ ነገር ቃላትና ኣዚና ክንጥንቀቐሉ ከም ዘለና እዚኣ ብሓፂሩ ይምልሰ። ቃል ምሕር ቃል ቀትል ዝብል ከ ኣሎ። እወ፣ ብዙሕ ምስላታት ኣሎ። እዚአን ኣሕፅር ኣቢለ እምበር ብዙሕ ምስላታት ውስኸልካ ኣሎ። ኢለ። ኖ፣ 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 ኖ። እወ። ጣዕመልካ ዘለዋ ታደሰ። ፅቡቅ፣ ኩሉ ኢልካ ፅቡቅ። የላ። ናብ ሰላም፣ ኣለኪ ድዩ ናብ ሲሳይ ዝኸውን ሕቶ ሰላም? እወ ሲሳይ ሓፍቲ፣ ኣብዚኣ እስከ ቃላት ማዕረ ክንደይ እዩ ከምዚ፣ መልሓስሲ ዓፅሚ የብላን ግን ዓፅሚ ትሰብር እዩ ዝበሃል እሞ እስከ ቃላትና ማዕረ ክንደይ እዩ ንሰብ ክሃስዮ ዝኽእል? እንሻሎ ሓሪቕካ ዲኻ ወይ ከይተረዳእካ ከይመሰለካ ክትዛረብ ትኽእል እሞ። እወ፣ ያ። ቃል ደኣ፣ ከምቲ ኣነ ብስራሐይ ብዙሕ ሰብ ዝቕበሎ፣ እቲ መጀመርያ ትብሎ ነገር ነቲ ሰብ ሓሪቑ ከይኮነሲ ተጨኒቑ፣ ብዙሕ ነገራት በቃ ከመይ ገይረ ክዕርዮ ኢሉ ድቃስ ስኢኑ መፂካ እቲ ነገር ርኢኻ ደሓን እያ ኣጆኻ ድዕረይ ነገር እዩ ተልካዮ እሳ ንባዕላ እኽልቲ እያ። ኦረዲ ተህድኦ ኣለኻ ነቲ ሰብ። እቲ ቃል እቲ ካብ ኣፍካ እቲ ፖዚቲቭ ምዃን እቲ ብጥዑም ዘረባ ክትጅምሮ ከለኻ ሲ እቲ ናይ ሰብ ኣቀባብላ ቀሊል ነገር ኣይኮነን። ብዙሕ እዩ ድኸይድ፣ ንነዊሕ መንገዲ እዩ ድኸይድ። እቲ ሰብ ብተፈላለየ መንገዲ ዝተፈላለየ ስምዒት ሒዙ እዩ ድመፀካ። ሶ ካብቲ ልሳንካ ድወፅእ እቲ ደሓን እያ ኣጆኻ ክንሪኦ ክንፍትኖ ክንፍትን ማለት እዩ። ኩሉ ነገር ክትዕረ ኣይክእልን እዩ፣ ግን ንፍትን ከምዚ ዶ ክንገብር ከምዚኣ ክንገብር ኢልካዮ ተጀማሚርካዮ ሲ ፍርቂ ስራሕካ ተሰሪሕልካ እዩ ካብቲ ዝጀመርካዮ ዘረባ ማለት እዩ። ኣነ ካብቲ መዓልታዊ ዝሪኦ ነገራት ማለት እዩ። ቢካዝ እቲ ሰብ ዝመፅእ ካብ ዝተፈላለየ ስምዒት፣ ሓሳብ፣ ሕርቃን፣ ድልየት ስለ ዘሎ እዚ ኩሉ ሓዋዊስካ ሲ እቲ ዘረባ ነቲ ሰብ ተኸልሶ ዘለኻ ሲ ፍርቂ ስራሕ ይስራሕ ኣለ። ዳሕራይ ከዓ ናብቲ ፕራክቲካል ትኣቱ፣ ትኽእሎ ክትፍትን ምእንታን። ሶ ልሳንን ቃልን ሲ ኣይ ቲንክ ንብዙሕ ነገር ትሕግዝ እያ፣ መንገዲ ትኸፍተልካ ምበልኩ። ነቲ ሰብ ከዓ ካብቲ ስምዒቱስ ንክሰምዓካ፣ ካብ ኩሉ ንክሰምዓካ ብኸስ ትብሎ ነገር ሲ ርድኢት ሃልዮ ክሰምዓካ ስለ ዘለዎ ኣህዲእካዮ ኣለኻ። ዘን ምሳኻ ኮይኑ እዩ ክሰርሕ። ግን ኣብቲ ጭንቀቱ ከሎ ግን ጭንቀት እንድሕር ወሲኽካሉ እቲ ዘረባኻ እንድሕር ተገንጭልካ ተቐቢልካዮ እሞ ቢካዝ ንሕና ሰብ ኢና እሞ ዝተፈላለየ ስምዒት ክህልወና ክኢሉ። ሶ ነቲ ሰብ ኣድላያ እዩ ኩሉ ነገር ገዲፍካ ሲ ፎከስ ክትገብር ቢካዝ ትሰምዖ ኣለኻ፣ ትሪኦ ኣለኻ፣ ዘን ንሱ ከዓ ተህድኦ ኣለኻ፣ ዘን ምሳኻ ኮይኑ እዩ ነቲ ነገራት ክዕብዮ ዝኽእል። ሶ ልሳን ሲ ኣድላይት እያ ብጣዕሚ ኣብ ኩሉ። ሓቂ ያ፣ ንዓብን ንእሽተይ ኢቭን ደቅና ሲ ይብሉ ከምዚ ዓው ኢልካ ክትዛረብ ከለኻስ ዓው ኣይትበል ከማን ይብሉኻ። ኣነስ ወዲ 7 ኣለኒ እሞ ሓደ ሓደ ግዜ ቴሌፎናት እንዳተዛረብኩ ክሓተኒ ከሎ ስለ ዘይሰምዖ ከም ዘለኹ ይፈልጥ እሞ እየ ዝብል ዘለኹ። ማዕረ ክንደይ እዩ ኣብ ዕላላትና ሲ ንሓደ ሰብ ዝኾነ ነገር ክነግረና ከሎ ከምዚ እዝኒ ዘይኮነ ዝሰምዕ ሲ ልቢ፣ ዓይኒ ዘይኮነ ዝርኢ ሲ ልቢ ይበሃል። ጽን ኢልካ ክትሰምዕ ከለኻ ሲ እንታይ ዓይነት ኢኻ ተሕድረሉ ንሓደ ሰብ? ጽን ኢልካ ምስማዕ ክንብል ከለና ከ እንታይ ማለት እዩ? ንሓደ ሰብ ሲ ክሰምዖ ትኽእል ኢኻ። ጽን ኢለ ሰሚዐዮ ክንብል ከለና እንታይ ማለትና እዩ? ወይ ከ እንታይ ባህታ እፈጥረሉ ንሓደ ሰብ ጽን ኢልካ ክትሰምዖ ከለኻ? እዚኣ ብጣዕሚ ኣገዳሲ እንዲ ከምታ ሲሳይ ዝበለታ ሕጂ ብግብሪ ኢና ንኸይድ ዘለና። ኣብ መፅሓፍ ብግብሪ ሕጂ ሓደ ሰብ ክመፃኒ ከሎ ንዓይ ንሓገዝ ኢሉ ከምቲ ናይ ሲሳይ ዓይነት እዩ ስራሕ ዘለኒ ማለት እዩ። ሰባት ክሕገዙ ኢሎም ይመፁኻ እሞ ስለዚ መጀመርያ ቃላትካ እዩ ከመይ ውዒልኩም ከመይ ሓዲርኩም ኢልካ ብፅቡቅ ፍሽኽታ ናይ ገፅካ እንዳረኣኻ ኩሉ እቲ ኣካላዊ ምንቅስቃሳትካ ቃላትካ ጥራይ ዘይኮነ ኩሉ ስታይ ጌርካ ብኸበሬታ ኮፍ ከተብሎም እያ። ንዑ ቅድም ሰድያ ሓፍ ኣቢልካ ንዑ ኮፍ ኣቢልካ ኢኻ ንስኻ ኮፍ ትብል። እዚኣ ንርእሳ ጥራይ ዓባይ ነገር እያ ማለት ኣብቲ ርክብ። ስለዚ ዳርጋ 50 ካብ ሚእቲ ኣሚኑካ ኣሎ ማለት እዩ፣ እቲ ክብረት ናቱ። ስለዚ ካብኡ ተወሳኺ እውን እንታይ ኢኻ ደሊኻ እንታይ ኢኻ ክሕግዘካ ኢልካ እውን ናብኡ ጥራይ እንተገዲፍካ ብምሉእ ንሱ እውን ተዳሊኻ ኣለኻ ማለት እዩ። ንክትሰምዖ ዘለዎ ክሕገዝ ስለ ዝኾነ እዚ እውን ዓብዪ እምነት ኣለዎ። ስለዚ እቲ ምስማዕ ግን እንታይ ሓደ ግዜ ብፍላይ ከምዛ ዝበልክያ ሕፃናት ደቅና ከነስተባህል ንኽእል ኢና። ክስምዑ ይደልዩ ገለ ነገር እንዳሓዝና ግን ንሕና ንሰምዖም ዘለና መስሎም ግን ንሳቶም ከነዳምፆም እዮም ይደልዩ ማለት እዩ። ሕጂ እቲ ምስማዕን ምድማፅን በበይኑ ሰምዕ ከላ ግን ከተዳምፆ እንኮንካ ብምሉእ ሕልናኻ ነቲ ሰብ ክትሰምዖ ኣለካ። ሕጂ ብፍላይ ኣብ ንገብረሉ ርክባት እንታይ እቲ ቀንዲ ከነስተባህለሉ ዘለና ኣብዚ ስራሕና ሕጂ ሽግር ዘለዎም ሰባት እዮም ዝመፁ፣ ጭንቀት ዘለዎም ኩሉ ሽግራቶም እዮም ክነግሩኻ። ሕጂ ክትሰምዖም ጥራይ ኣይኮንካን ዘለካ፣ ከተዳምፆም ጥራይ እውን ኣይኮነን ዘለካ፣ ክትርድኦም ኣለካ። እቲ ዘዕልሉኻ ዘለዉ ኩነታቶም፣ ሕማቕ ኣመፃፅኦም፣ ፀገማቶም እንተ ገሊፆምልካ ሰሚዕካ ጥራይ ክትፅሕፍ ዘይኮነ፣ እንታይ ደኣ ሙሉእ ኣቓልቦኻ ሂብካ ኣብቲ ንሳቶም ዝነግሩኻ ዘለውን ገሊኡ ዘሕዝን ነገራት ንብዓትካ እውን ፀረር ክብል ይኽእል። ስለዚ ኣብ ከምኡ ኩነታት ንሳቶም ናይ ብሓቂ ኣብቲ ናቶም ቦታ ኣቲኻ ከም ዘለኻ፣ ሰሚዕካዮም ጥራይ ዘይኮንካ፣ ኣዳሚፅካ እውን ጥራይ ዘይኮንካ፣ ኣብቲ ናታቶም ቦታ ኣቲኻ እውን ነቲ ሽግሮም ብልቢ ሰሚዕካ ኣብ ምፍትሑ እውን ተዳሊኻ ከም ዘለኻ ተርእዮም ኣለኻ ማለት እዩ። ስለዚ ከምታ ዝበልክያ እቲ ምስማዕ በይኑ እዩ፣ ምድማፅ እውን በይኑ እዩ፣ ምርዳእን ነገራት እውን በይኑ እዩ። ግን ንሱ ጥራይ እኹል ኣይኮነን። ነቲ ዝዛረበካ ዘሎ ሰብ፣ ነቲ ምሳኻ ዘሎ ሰብ እውን ኣብቲ ናቱ ጫማ ኣቲኻ ነቲ ኩነታቶ ብውሽጢ ትካፈል ከለኻ እዚ እቲ ዝበለፀ የፀብቖ ነቲ ቀፃሊ ርክባት። ሲሳይ ከዓ ኣብ ቅፅሎ ትኸድያ። ዝቅፅል ዘይብሉ ናቶ ታደሰ ቅድም ኢለየ እንዴ፣ እቲ ምስማዕን ምድማፅን ዝፍለየሉ ነገራት ከምቲ ዝበልኩሞ፣ ክትሰምዕ ትኽእል ኢኻ፣ ግን ከዓ ተዳምፆ ዲኻ? ብውሽጥኻስ እቲ ስምዒት ሃሊካሲ ነቲ ሰብ ንክትርድኦ፣ ቢካዝ ክትርድኦ ከለኻን ክትሰምዖን፣ ምስማዕን ምርዳእን ሓደ ነገር ኣይኮነን። ቢካዝ እቲ ነብስኻ፣ እቲ ገፅካ፣ እቲ ከመይ ጌርካ ትሰምዖ ነቲ ሰብ ፊዚካሊ ተሪኦ ኣለኻ፣ ብነብስኻ በቲ ኮፍ ኣበሃህላኻ ከመይ ኢልካ ትሰምዖ ኣለኻ። እዚ ኩሉ እቲ ነብስና ብምሉእ እዩ ዝዛረብ። ከምቲ ዝበልኩሞ ሲ ምስማዕን ምድማፅን ፍልይነት ኣላታ። ነቲ ሰብ ክትሰምዖ ጥራሕ ከይኮነ ዝደሊ ክተዳምፆን ክትርድኣሉን፣ ስምዒት ክህልወካ ክትሪአሉ እቲ ዘለዎ ፀገማት ሲ ተረዲእካ፣ ሰሚዕካያ ተረዲእካ ሲ ፍትሒ ከዓ ምስኡ ኮንካ ክትረክብ እዩ ዝደልየካ ስለ ዝኾነ፣ ያ ፍልይነት ኣላታ። ኦፍኮርስ ነብስና ብምንድሕር ተረዲእናዮ ነቲ ሰብ ፀገሙ ኩሉ ነገርና እዩ ክዛረበሉ። ካልእ ፕሩፍን ኤቪደንስን ኣየድልየናን እዩ ነቲ ሰብ ንክትነግሮ ምእንታን ማለት እዩ። ናይ ብሓቂ ሓደ ነገር እዩ ክሰምዖ። ኣብቲ ናይ ሳሚ ሓወይ ትብሎ ነገር ኣሎ? No, no, it's okay. እወ፣ ክትሰምዖ ከለኻ ነቲ ሰብሲ፣ እቲ ውሽጡ እንታይ እዩ ክገልፀልካ ከም ዝደልየ ኢኻ ትርድኦ ዘለኻ። ከም ኩላህና ንፈልጦ ሲ ብቓላትካ ጥራይ ኣይኮንካ ንሓደ ሰብ ትገልፀሉ፣ እቲ ናትካ ኣካላዊ ምንቅስቃሳትን እትገብሮ ኩሉ ሲ እነግረካ ክትሰምዖ ከለኻ። እሞ ናይ ምስማዕ ክእለትና ከም ሕብረተሰብ መጠን፣ ከም ኣዴታት መጠን፣ ከም ኣሕዋት መጠን፣ ከም ኣቦታት መጠን ክነዕብዮ ዘለና ዓቢ ነገር እዩ። ምክንያቱ ኣደ ስለ ዝኾንኩ ከምቲ ዝበልክዎ ይርድኣኒ ማለት እዩ፣ ምስማዕ ማዕረ ክንደይ ጥቕሚ ከም ዘሎ። ሳሚ ሓወይ ናባኻ። ዋዕለቲ ከምዚ ንሰማማዕ ኣይንበል ገርማዕማዕ ትብል ኣላ ሓንቲ። ሕጂ ኣብ ክስታይ ከዓ ምሻ ኣሎ፣ ብስምምዕ ሲ ንካይሰማማዕ ተሰማሚዕና ኣለና ትብል ኣላ። ኣነ ግን ብስምምዕ ንክንሰማማዕ ተሰማሚዕና ኣለና ቀይረ ኣለኹ ኣብ ሎማዓንቲ። ምክንያቱ ንሰማማዕ ማለት ስምዓኒ ሞ ክሰምዓካ እየ ማለት እዩ ምሽ? ቤሪ ኣብቲ ቋንቋ ሲ ባዕሊ ቃል ብቃል ከማ እንድሕር ህድእ ኢልካ ውሕጥ ኣቢልካዮ ንሰማማዕ፣ ኣነ ሰምዓካ ንስኻ ከዓ ንዓይ ከዓ ስምዓኒ። ሕጂ ኩሉ ግዜ ኣክሽን ኤንድ ሪኣክሽን ማለት እዩ። እቲ ሰብ ክሰምዓካ ከሎ ሲ እስኻ እውን ክሰምዖ ክትክእል ኣለካ። ሕጂ ሰብ ግን መብዛሕትኡ ግዜ ንክዛረብ እዩ ዝሰምዕ እምበር ስለ ፀገምካ ኣይኮን። መብዛሕትኡ ግዜ ዕልል ክተብሎ ከለኻስ ንዓ ትመስል ዕላል ሓሲቡ እዩ ዝፀንሕ። እንዳዕለልካያ ከለኻስ ነታ ናቱ ዕላል እዩ ብዙሕ ዘስተማቕራ ዘሎ፣ ከመይ ገይሩ ክዕልላ እዩ እምበር እቲ ናትካ ዕላል ብሓንሳብ ሓንሳብ ከምኡ የጓንፈካ ምሽ? ሕጂ ንስለ ዘረባ ኢልካ ክትሰምዕ የብልካ። ክትርድኦ ኣለካ፣ ከምዚ ክትብልዎ ዝፀናሕኩም ምሽ? ክትርድኦ ክተስተንትኖ ኣለካ። ከም ሰላም ዝበለቶ ቦዲ ላንጉጅ ናቱ፣ እቲ ናቱ ኣካላዊ ዘረባኻ ኣሎ ዝዓበየ 70% መብዛሕትኡ ካብ ናትና ቦዲ ላንጉጅ እዩ ዝሪኦ እቲ ሰብ ማለት እዩ። ገለገለ እቲ ናትና ክሳይና ስለ ዝገደፍናዮ ግን ሕጂ እታ ሕቶ ትመፅእ ስኒ ምዕቡል ሰማዒ ወይ ከዓ ዕዉት ሰማዒ ዝበሃል ሲ ብኸመይ ንፈልጦ? ሕቶ ናባኹም ገድፋ ኣለኹ። ወዳርጋ ኣታሒዝና ተመሊሳ እያ ትመስል። ትምለሳላ እንደገና እውን ተደገምናዮ ብጣዕሚ ኖ፣ ኖ፣ ፅቡቅ። እታ ሕቶ ሲ ዕዉት ሰማዒ ዝበሃል ሲ ከመይ ዝበለ ሰብ እዩ ማለት ዕዉት ሰማዒ? ዕዉት ሰማዒ ሕጂ ሓደ ዕዉት ሰማዒ ትብሎ፣ ገሊኦም ሕጂ ክትራኸብ ከለኻ እሰምዓካ ኣለኹ ብለኻ። እሰምዓካ ኣሎ ግን እቲ ድምፂ ጥራይ እውን ክሰምዖ ክእል እዩ። ካብኡ ሓሊፉ ግን ከዳምፀካ እውን ትደሊ ማለት እዩ። የዳምፀካ ኣሎ ክብለካ ከሎ ኩሉ ኩነታት ሃድዩ ቋንቋኻ ስለ ዝኾነ ይሰምዓካ ኣሎ፣ የዳምፅ ኣሎ። ንሱ ጥራይ ግን እኹል ኣይኮነን። ሕጂ ካብኡ ሓሊፉ ግን እቲ ሰብ ብውሽጢ ኩሉ ሰሚዑ ኣዳሚፁ ኣብቲ ናቱ ኣቲኻ ልክዕ ኣብቲ ናቱ ስምዒት ኣትዩስ ከም ስምዒቱ ናትካ ስምዒት ከም ስምዒቱ ገይሩ እንተ ገሊፅዎ እዚ ናይ ብሓቂ ዕዉት ሰማዒ ወይ ዕዉት ክስታይ ክንብለና ዕዉት እዩ ክንብለና ክንፈልዮ ንኽእል ኢና። ሕጂ ኣነ ንስኻን ወይ ንሕና ኣብዚኣ ሓሙሽተና ንዕልል ኣለና ወይ ኣብ ደገ እውን ሰባት ይሰምዑና ኣለዉ ኣብ ገገዝኦም ኮይኖም። ሕጂ ትሰምዕዎም ዘለኹም እዞም ማህፀን ዝዛረቡ ዘለዉ ክብል ሓደ እወ ንሰምዖም ኣለና። ሕጂ እቲ ምስማዕ ግን እቲ ድምፅና ክሰምዑ ይኽእሉ እዮም፣ ግን ኣብ ከመይ ኩነታት ዝሰምዑና ኣለዉ? እንዳተንቀሳቐሱ ድዮም ወይ ብምሉእ ኣቓልቦ ድዮም ዝሰምዑና ዘለዉ? ብምሉእ ትሕዝቶና ድዮም ዝሰምዕዎ ዘለዉ ወይ የዳምፅዎ ድዮም ዘለዉ? ተገዲሶም ገሊኦም እውን የዳምፅዎ እዮም ተገዲሶም ማለት እዩ። ካብ መጀመርታ ጀሚርና ክሳብ መወዳእታ እንታይ ንብል ኣለና? ኣብቲ ንብሎ ዘለና ኣርእስቲ እውን ሕጂ እንተ ደኣ ተተንካፊ ሕቶታት ኣምፂና ወይ ዘጨንቕ ነገራት እውን ንዛረብ እንተ ደኣ ሃሊና እቶም ሰባት እውን ኣብኡ ኣትዮም ነብሶም ኣብኡ የእትውዋ እሞ ሽዑ እዚኣቶም እውን ናይ ብሓቂ ዕዉታት ኣዳመፅቲ ዕዉታት ሰማዕቲ ክትብሎም ትኽእል። ሕጂ ምስ ሰብ ኣነ ንስኻ ንኣብነት ከተዕለና ከለኻ ወይ ሓደ መንእሰይ መፂኡ ከተዕልሎ ከለኻ ኣነ ነዊሕ ዓመት ዝገበርኩ እየ። ሕጂ እንታይ ይጋጥም? ንሳቶም ፀገማቶም ክገልፁልካ ከለዉ ማዕረ ክንደይ ኢኻ ትሰምዖ ኣለኻ፣ ተዳምፆ ኣለኻ፣ ትርድኦ ግን ኣለኻ ዲኻ? ምክንያቱ ኩሉ ዝሓለፎ ፀገማት ክነግረካ ከሎ ንስኻ እቲ ቦታ ብስእሊ ኣብ ሓንጎልካ ክሰኣለካ ኣለዎ። ከምኡ እንተኮይኑ ሕጂ ኣብቲ መጨረሻ እንታይ ክትርኢ ኢኻ? ኣብ ገፅካ ክርኢ ማለት ዘሕዝን ዛንታ እንተ ደኣ ነጊርካ ንብዓቱ ፀረ ተብለሉ እዋን ከሎ ሕጂ ኣብቲ እዋን እቲ ትዕዉት ሰማዒ ክንብሎ ንኽእል። እዚ ከዓ ዝያዳ ንምንታይ ይጠቕመካ? ንቐፃሊ ርክባትካ ምስ ሰብ ይሕግዘካ ማለት እዩ። ንዓኹ ሲሳይ ሓፍትና ዕዉት ሰማዒ ትብልዮ ካብቲ ናትኪ ኤክስፐሪንስ ከመይ ዝኣምሰለ እዩ ዕዉት ሰማዒ ዝበሃል ብናትኪ ወገን ሲሳይ ሓፍትና? ዕዉት ሰማዓይ ደኣ I think ነቲ ሰብ ካብ ተመክሮ ክኸይድ ተኮይነ ብዙሕ ነገር እንደ ዝሰምዕ ኣነ ናይ ናተይ ክዛረብ ተኮይነ ብዙሕ ነገር ሰብ ይብለካ። So ሓደ ሰብ መፂኡ because እቲ ሻንጡ እዩ ሒዙ ዝመፅእ ዘሎ ክነግረካ ምእንታን። So ተቐቢልካሲ እቲ ድብለካ ነገራሲ ንክትሰምዖ ንክትርድኦ ግዜ ክትህብ ኣለካ። እዝኒ ጥራሕ ኣይኮነ። ኣነ ሓደ ሓደ ግዜ ትሪኦ ነገራት ኣሎ ካብቲ ሰብ ክኣቱ ከሎ ክበኪ ከም ዝኾነ ድዩ ብዙሕ ነገራት ውሽጡ ዘለዎ ሲ ካብቲ ኣተኣታትኡ ትምዝኖ ኢኻ መስለኒ ቁሩብተይ ሚዛን ትህቦ ኢኻ። So ሰብ ከይመፀኒ ኢለ ድዓፅወሉ ግዜ ኣሎ ኦፊስ ሓንሳእ ግዜ ክትህቦ ነቲ ሰብ because እንድሕር ድኣቱ ድወፅእ ኮይኑ ሰብ እንድሕር ሙቭመንት ኣሎ ኮይኑ ምትሕልላፍ ሲ እቲ ሰብም ኦፕንሊ because ኣይፈልጠንን እዩ ግን ነጊረያ ሲ ሓደ ነገር ተገበረህለይ ኢሉ እዩ ክነግረኒ እምበር ኣይፈልጠኒ። ስቕ ኢልካ ዘለካ ውሽጥኻ ንማንም ሰብ ኣይትነግርን ኢኻ። So ቀሊል ነገር ኣይኮነን። ዳኣነ ከዓ ነቲ ሰብ ንዓይ ኣኽቢሩ ክነግረኒ ከሎ ሲ ግዜ ሂበ ክሰምዖ ክኽእል ኣለኒ። ቀልጢፍካ ትዓፅዎ ነገር ኣይኮነን። ወይ ከዓ እቲ ኣነ ድከኣለኒ ሎሚ ክንገብር እሞ ክንቁፅሮ ኢልካ ግዜ ነቲ ሰብሲ ግዜ ክትህቦ ኣለካ። ኣነሳ እያ ዕዉት ሰማዓይ ግዜ ረኺቡ ሰሚዑ ኩሉ ኣይዕረን እዩ፣ ኩሉ ቦታ ኣይትረኽበሉን ኢኻ ኣብታ ሰዓት እቲኣ። ግን ከዓ መንገዲ ተትሕዞ ኣለካ ቁሩብተይ እቲ ሰብ ከዓ እምነት ትፈጥር ኣለካ ናብኡ። ከዛ ከምቲ ዝበልክዎ መጀመርያ ኣይፈልጥን እዩ ሰብ ንዓይ ዘለዎ ሻንጡ ሙሉእ እዩ ደርቢለይ ክኸይድ። ክንወስድ ኣለና። እቲ ሰማዓይ ዝበሃል ሲ ግዜኡ ወሲዱ ሰሚዑ ድዩ እቲ ሕጂ ክግበር ድከኣል ጌርካ እቲ ካልእ ከዓ because ካውንስሊንግ ድዩ ከድሊ ምስ ሰብ ዝዛረበሉ ድዩ because ሓደ ሓደ ነገራት ሲ ክትዕርዮ ዘለካ ነገር ኣሎ። ትሮማ ደጋጠመካ ድዩ ገለስ ናብ ካልእ ክትሕልፎ ግን እዚ ምስቲ ሰብ ተዘራሪብካ ኣነ እዚኣ እያ ትመስል እንታ ናተይ እጃመይ ክገብራ ንኽእል እዚኣ እያ እሞ ናብቲ ካልእ ከዓ ክሕልፈካ ትኽእለይ ትኾንካ ተባሂሉ ሲ ግን እዚ ተሰሚዐዮ ግዜ ወሲደ ተረጋጊኡ እቲ ሰብ ታሽሞ ሰው ያ ናይ I think ዕዉት ሰብ ዝሰምዕ ሰብሲ ነቲ ሰብሲ ግዜ ክትህቦ እዩ። ቀሊል ነገር ኣይኮነን። ንደይ ትፈልጦ ሰብ ኣምፂኻ ኩሉ ክትዝርግሓሉ። ኢልኩማ ኢኹም ኩሉ ፅብቕቲ ናይ ብሓቂ ደስ ዝብል ካብ ክልቲኦም ወገን ማለት ክሪኦ ከሎ ያ ማለት ኣብ ከምዚ ሰብ እንድሕር ናይ ኣእምሮ ፀገም እንተሎ ናብዞም ሻሎ ክስታይ ከይድ ናብ ቴራፒ ከይድ ከሎ እታ ሶም ዝገብርዋ ኖት እንዳሓዙ ሬድዮ መልእዎ ሪኮርድ ዝገብርዎ ነቲ ዝዛረቡ እቲ ዝብሎ ይሰምዕዎ ምሽ ሽዕኡ እዮም ነቲ ሰብ ዝኸውን ፍወሳ ዝጅምርሉ ማለት እዩ። ሕጂ ስምዓኒ ክብለካ ከሎ ሰብ ሓግዘኒ ክብለካ ከሎ ክልቲአን ሓደ ጌርካ ክትወስደን ክትክእል ኣለካ። ሓግዘኒ ተይልካ ዋ ሕተይ ከድልካ ገሊልካ ትሸባሸብ ትሕግዞ። ስምዓኒ ክብለካ ከሎ እውን ሓግዘኒ እዩ ዝብለካ ዘሎ፣ ግን ብእዝንኻ ሓግዘኒ፣ በተሓሳስባ ሓግዘኒ፣ ብኣእምሮኻ ሓግዘኒ እዩ ዝብለካ ዘሎ ማለት እዩ። ሕጂ ካብ ብኣካል ክትሕግዞ ኣነ ንሰብ ብምስማዕ ክትሕግዞ ይዓቢ ንዓይ ናተይ ኣረኣእያ ማለት እዩ። So ብጣዕሚ ደስ ትብለካ እታ ስምዓኒ ሲ ልመና እኳ እያ፣ ግን ከም ሓግዘንስ ኣይኮነትን፣ ግን ንሳ ትዓቢ ማለት እየ። ሰላም ናባኺ እያ ምስለኒ። ናይ ብሓቂ ሳሚ ሓወይ፣ ኣብዚ ምና ሓፍትና ዮክቤት ኣንዱ ምስማዕ ማለት ነዚ ዝዛረብ ምርዳእ ማለት እዩ። ንክትርድኦም ክንሰምዖም ከለና መልስና ስምዒታዊ ኣይኹን ዝብል ዘሎ ናይ ብሓቂ ሓውና ሓፍትና ስምዒታውያን ክንኸውን የብልና። ንሓደ ሰብ ክንሰምዖ ከለና እኳ ደኣ በቲ እሱ ዝገልፀልና ናይ ሓጎስ እንድሕር ዝገልፀልና ኣሎ ፍሽኽ ኢና ክንብል ዘለና፣ እንድሕር ናይ ሓዘን ዝነግረና ኣሎ ከዓ ምስኡ ደኣ ክንሓዝን ኣለና እምበር ክነባጭቀሉ የብልና። ኣቶ ታደሰ ናባኹም እዩ። ሓደ ሰብ ሲ ደስ ኢልዎ ብዘይ ስክፍታ ከዕልለካስ ኣብ ምንታይ መድረክ ክበፅሕ ከሎ እዩ ሰብ ኮይና ሲ እንታይ ሓባእና ንሰብ ክንዛረበሉ ንኽእል መድረክ መዓስ እዩ? ሕጂ በቲ ናተይ ተመክሮ ጥራይ ክገልፅ እሞ ሽዑ እቶም ሰማዕትኻ ብካልእ መዳይ ክገልፅዎ። ሕጂ ብዝያዳ ኣነ እዚ ናይ ምትርጓም ከምዚ ሓደስቲ ኣብ ዝመፅሉ እዋን እየ ከም ተርጓማይን ከም ሓጋዛይን ኮይነ ዝቐርብ ማለት እዩ። ሕጂ መጀመርያ እተን ኩለን መጀመርያ ዝገለፅናየን ናይ ግድነት እምነትን ካልእን ስለ ዘሎ እየ ክመፃካ። ምስ መፀ እውን እቲ ኣቀራርባኻን ገለን ከዓ መጀመርያ ጠቂስና ነርና። ሕጂ ኣብቲ እዋን ሓሳባት ምግላፅ ወይ ንሱ ሓሳባቱ ዝገልፀሉ እቶም ዝሕግዝዎ ዝሰምዕሉ ንሱ እውን ንክስማዕ ሓሳባቱ ዝገልፀሉ ሓደ ህዱእ ዝኾነ ኩነታት ቦታ ክህልዎ ኣሎ። እቲ ቦታ ማለት እዩ። ካልእ እቲ ቦታ ዝጥቀመሉ ከዓ ኣዝዩ ገፊሕ ቦታ ክኾን ኣለዎ። ኣብ ሓደ ፀቢብ ቦታ ጌርካ ንሓደ ሰብ ኣብኡ ኣቲኻ ሓሳባትካ ግለፅ ክትብሎ ኣይትኽእልን ኢኻ። ስለዚ እንታይ እዩ ዝምከር ወይ እቲ ንጥቀመሉ ቦታ እንታይ ሓደ ገፊሕ ኮይኑ ብርሃን ዘለዎ ኮታ እቲ ሰብ ምስ ኣተወ ሲ ከም እሱር ኮይኑ ዘይስምዖ። ምክንያቱ ንርእሱ ኣብ ውሽጡ ተኣሲሩ ኣሎ። ገለ ነገር ከራግፍ እዩ ዝመፅእ ዘሎ ሓሳባቱ ማለት እዩ። ብዙሕ ፅዕነት ኣለዎ። ስለዚ ብርሃን ዝኾነ ቦታ፣ ገፊሕ ዝኾነ ቦታ ጌርካ ቦታ ተዳልወሉ እዚ መጀመርያ። እዚ ኩነታት ምስ ተደኣሪኡ፣ ስለዚ እቲ ቀባብላን ገለን ኩሉ ርእይዎ ኣሎ። ሓደ እምነት ከሕድረልካ ኣለዎ። ብዘይ ስክፍታ እንተ ደኣ ሰባት እዞም ንሕግዞም እንተኾነ ሓሳባቶም ናይ ውሽጦም ክገልፁልካ ካልእ ዘይሰርሑ ሕራይ ከም ዘይወፅእ ይፈልጡ እዮም። ንስኻ እውን ምሒልካ ከም ዘለኻ ይፈልጡ እዮም። እቲ ዝበሃል እውን ካብዚኣ ከም ዘይትወፅእ ትነግሮም ኢኻ። ካብኡ እንተወፂኡ ንስኻ ብሕጊ ተሓታቲ ምዃንካ ትፍርም ኢኻ ማለት እዩ። ስለዚ እታ ኣብኣ ትዝረብ ፈፂማ ምስጢራዊት እያ። እንተ ሰለስተ ሰብ ከለኻ ካብ ሰለስተ ኢኻ ትወፅእ። እዚ ውሕስነት እዚ ምስ ሃብካዮ ንሱ ፈቓደኛ ኮይኑ ቃሉ ክበካ እዩ፣ ንስኻ እውን ትሰምዖ ትዳሎ ማለት እዩ። ስለዚ እዚኣ ኩነታት ተደኣ ተማሊኣ ብዘይ ስክፍታ ንሱ እቲ ዘለዎ ሓሳባት ክገልፀልካ ቅሩብ ይኸውን ማለት እዩ። ካብ ተመክሮይ እዚኣ እታ መጀመርያ፣ እዚኣ ምስ ጀመረ ሽዑ ተቐፃሊ ርክባትካ እንዳቐፀለ ይኸይድ። ዓባይ ነገር እያ እዛ ሕጂ ኣቶ ታደሰ ክብልዋ ዝፀንሑ። ኣብቲ ዝበዝሐ ሕብረተሰብና ሲ እታ ክትብልዋ ዝፀናሕኩም ኮንፊደንሻሊቲ እንድያ። ሓደ ሰብ መፂኡ ተዛሪቡካ ሲ እቲ ዝበሎስ ኣብዚኣ ገዛ እያ ትተርፍ ትብሎ ነገር ኣሎ። እምነት ከሕድረልካ ምእንታን ማለት እዩ። ቢካዝ ብዙሕ ነገር ነጊርካ ክኸይድ እዩ። እቲ ሰብ ከዓ ከም ዝሰማዕካዮስ ከም ፋይል ምስ ወፃ ዓፂፍካ ኣብ ፅቡቅ ቦታ ተቐምጦ ክኸውን ክኽእል ኣለዎ። እንታይ ትሕድር ኣለካ ኣብቲ ሰብ እምነት እዩ። እምነት ተሊካ ከዓ እቲ ሰብ ፅባሕ ንግሆ መፂኡ እቲ ዘለዎ ፀገማቱ ድዩ ምክሪ ዝደልዮ ረኪቡ ተመሊሱ ክመፀካ ኢካ ትደልዮ። ብጣዕሚ ኣገዳሲት ነገር እያ። ኣብዚ ብስራሕ ድዩ ብከለስ እቲ ከምቲ ዝበልኩሞ ኣቶ ታደሰ እታ ኮንፊደንሻሊቲ እታ እቲ ሰብ ፈቂድልካ ዝነገርካዮ እሱ ከይፈቀዶ ንካልእ ክትሕልፎ ዘይትኽእል ነገራት ኣሎ። ኦፍኮርስ ኣብ ውሽጢ ስራሕና ክነትርፎ ንዓና ጥራሕ ዘይንኽእል ነገራት ኣሎ። ናብቲ ኣገዳሲ ኣካል ክትሕልፎ ዘለካ እሱ ከዓ ኣለዎ ነናቱ ተኣሽሙ። ግን ዝበዝሐ እዋናት ግን እቲ ሰብ ከይፈቐደልካ ምስ ዝተፈላለየ ኣካላት ክትዛረብ ኣይትኽእልን ኢኻ። እቶም ኣካላት እንተደዊልካሎም ፈቒዱልካ ድዩ፣ ኮንሰንት ኣለካ ድዩ ዝብሉኻ ነገራት ስለ ዘሎ ሲ እታ መጀመርያ እያ እታ ኣድላይትን እታ ዓባይ ነገር እምነት ክትሕድር ኣብቲ ሰብ እዩ። እሱ ከዓ ኣብቲ ስራሕካ ድዩ ኣብቲ ንስኻ ትገብሮ ነገራት ከዓ ተዓዋትነት ክረክብ ምእንታን ሲ ኣገዳሲ እዩ። እምነት ኣብቲ ሰብ፣ እቲ ሰብ ኣባኻ እምነት ክሕድር ስለ ግድን። ወዛ ዝበልክያ ንእሽተይ ክውስኸላ፣ ብፍላይ ኩላትና ክንፈልጦ ዘለና ብፍላይ ኣብዚ ኤውሮጳ ወፂኡ ዘሎ ሕጊ ኣሎ ማለት እዩ። ዝኾነ ነገር ናይ ውልቀ ሰብ ናቱ ስለ ዝኾነ፣ ናቱ ብሕታዊ ስለ ዝኾነ፣ ዋላ ክትሰርሕ ፀኒሕካ ወይ ክትላለ ፀኒሕካ ምስ ሰባት ኣብ መጨረሻ እንተ ደኣ ስራሕ ከወዲእካ ዋላ እታ ቴሌፎንካ ብምሉኡ ፋይል ተደምሲሱ ከም ዝበልክዮ ቴሌፎን እውን እንተለዎ ናተይ ፈቓደኛ ዲኻ ቴሌፎንካ ክሕዛ ኣብ ምባል እዩ ዘሎ ማለት እዩ። እቲ ብሕትውና እቲ ከም ቃላትና ናትካ ብሕትው። ስለዚ ኣብ ከምኡ ደረጃ ኢና እውን ንነብር ዘለና። ስለዚ ንሕና ክንመሃረሉ ዘለና እንታይ ሕጂ ንእግሪ መገደይ ኣብዚ ኤርትራዊ ማሕበረሰብ ንሪኦ ብዙሕ ነገራት ኣሎ። ኣብ ኤውሮጳ ስለ ዘለና ማዕረ ክንደይ ኢና ናይ ሰባት ናቶም ነገራት ክንደይ ክጥሓስ ንሰማዕ ኣለና። ኣብ ቪድዮታት ዩቲዩብ፣ ፌስቡክ እንዳወፅኻ ናይ ኩሉ ሰብ ምስጢሩ ናይ ገዝኡ ገለ ተውፅእ ኣሎ። ብሕጊ ግን ዋላ ናይ ሓደ ሰብ እውን ቴሌፎኑ ብዘይ ፈቓዱ ክትሕዝ ኣይትኽእልን። ኣብ ከምኡ ዓይነት ሕጊ ዘለዎ ሕብረተሰብ ስለ ዘለና ንእግሪ መገድና እውን በዚ መልእኽቲ ኩላትና ክንሓስበሉ ዘለና እዩ። እንተ ደኣ ከምኡ ከይድና ብሕጊ ናይ ዘለናዮ ሃገር እቶም ኩሎም ከምኡ ዝገብሩ ዘለዉ ኣብ ቅድሚ ሕጊ ገበን ይገብሩ ስለ ዘለዉ ተሓተቲ ምዃኖም ክፈልጡ ኣለዎም ማለት እዩ። ብፍላይ ተቐዲሑ እንተ ደኣ ናይ ሓደ ሰብ ብዘይ ፈቓዱ ዋላ ሽሙ እውን እንተፀዊዕካ ማለት እዩ ብዘይ ፈቓዱ ኣብ ሜድያ ወፂኻ ከም ስርዓት ከም ዝኽሰካ መሊኡ ንሱ ብሕጊ ኣተርጒሙ ኣብ ዘይክስታይካ ከብፅሓካ ስለ ዝኽእል ኣብኡ ከለና እውን ንነብሮ ካብ ሃለና እዚ ኤውሮጳ እቲ ሕጊ ናይ ኤውሮጳ ኸዓ እንዳፈለጥና ንከይድ እሞ ሽዑ ናይ ሰባት እቲ ናታቶም ምስጢር ይኹን እቲ ናታቶም ናይ ውልቀ ስታይ ፈፂምና ክነውፅእ ከም ዘድልና ብዘይ ናታቶም ፈቓድ እዚኣ ክውስኸላ ካብ ምፃእ ተሲስ እያ። ሳሚ ሓወይ። ያ ብጣዕሚ ኣገዳሲ ነጥብታት ጠቂስኩም ዘሎ። ይድገም ኣሎ። እንታይ ኮይና ኣላ? ይድገመኒ ኣሎ መስለኒ። ደሓን ኣሎ ሕጂ ዶ? እወ። ያ ፅቡቅ ኣሎ ሕጂ ይሰምዕ። እዋ ሕጂ ሲ እንታይ ኣገዳሲ ነጥብታት ኢኹም ጠቂስኩም። መብዛሕትኡ እቲ ሰብ ወላ ናብ ሰማዓኻ ከይድ ተሸግሮ ዘሎ እቲ ናቱ ሓበሬታ ናብ ካልእ ሰብ ኤክስፖዝ እናገበሩ ወይ ግን ነዚኣ ኣነ ከም መልእኽቲ ማለት እዩ ከም ናተይ ኣነ ከም ሰብ መጀመርያ ዝገበርክዋ ማለት እዩ። ኣነ ባዕለይ ምስ ዝኾነ ሰብ ብዛዕባ ዝኾነ ሰብ ምዝራብ ገዲፈ እየ። ብተኻእለኒ መጠን ብሓሳባትን ወይ ብነገራትን ጥራሕ ይዘራረብ ማለት እዩ። ሕጂ እቲ ሰብ ወላ ሰምዓካ እዩ እንድሕር ብዛዕባ ሰብ ጥራሕ ትዕልሎ ትኾንካ መፂኡ ሓሳቡ ንዕኡ ብዛዕባ ናቱ ፀገም ክነግረካ ኣይክእልን። ኣነ እንድሕር ፎር ኤግዛምፕል ሲሳይ ዘዕለለትኒ ዕላል ብዛዕባ ናታ ላይፍ ንካልእ ሰብ ከም ዘዕልለላ ምስ ካልእ ሰብ ኮይነ ኣዕልል ኣለኹ። እቲ ሰብ ከዓ ንዓይ እውን ፅባሕ ንጎ ኣይኣምነንን እዩ ማለት እዩ። ሕጂ ንሕና ብኤግዛምፕል ክንነብር ክንክእል ኣለና። ኣብ ዝተፈላለየ ሰባት ንዝኾነ ሰብ ብዛዕባ ካልእ ሰብ ኣልዒልና ምዝራብ ምስ ንገድፎ ብዙሓት ዝኣምኑና ሰባት ክህልዉ ይኽእሉ እሞ ነቲ ጭንቀት እውን ናይ ህዝብና ብከምዚ ክንቅንሶ ንኽእል ኢለ ይሓስብ ኣነ ማለት እዩ። እታ ሕቶ ሕጂ ናባኹም እንታይ እያ? ርክባት ምስ ካልእ ምስ ሰባት ሲ ብኸመይ ኣደልዲልና ወይ ከዓ ቀፃልነት ክነውሕሶ ንኽእል ትብል እያ እታ ናተይ ሕቶ። ናብ ክልቴኹም ሓዲኹም መልስዋ ማለት እዩ። ሲሳይ ናባኺ። ዓፂኺ ኣለኺ ማይክሮፎን ሲሳይ። ያ ሶሪ ሚዩት ፀኒሐ። ምስ ካልእ ርክብ ማለተይ ሲ ከምቲ ኣቦታትና ዝብሎ ሲ ሰብ ብደ ሰብ ኣይነብርን እሞ ሰብ የድልየና እዩ ብሂወትና ናይ ግድን እዩ ምስ ሰብ ክትራኸብ። ግን ከዓ ኣብቲ ህይወትና ነናህናሲ እቲ ርክብ ምስ ሰብ ዘለናስ ነናቱ ካቴጎሪ ኣለዎ፣ ነናቱ ቦታ ኣለዎ። እቲ ትፈልጦ ብደንቢ እቲ ተቕርቦ። I think ኣነ ናተይ እምነት ሲ ካብ ሓደ ክልተ ዝቐረበካ መሓዛ የለን ኣይመስለንን እዩ ካብኡ ንላዕሊ። Because ተበዚሑም ኣይከኣልኒ። Because ምሕዝነት ሲ ንኽተደልድሎስ የድልየካ እዩ። እቲ ምስ ሰብ ቅርብነት ሲ ሰብ ግደ ሰብ ኣይከውን እዩ፣ ሰብ ኣድላያ እዩ። ሰብ እዩ ተወዲቕካ ድዩ፣ ተሓሚምካ ድዩ፣ ተሓዚንካ ድዩ፣ ሰብ የድልየካ እዩ። ግን ከዓ ኩሉ ናትካ ሰብ ከዓ ኣይኮነን። So እዚ ሲ ክትፈልዮ ክትክእል ኣለካ። ኣብ ስራሕካ ሰብ ኣለካ፣ ብስድራኻ ሰብ ኣለካ፣ ኣብ ፋሚሊ። So ነናቱ ቦታ ኣለዎ። So እዚ ናተይ ርድኢት እዩ። Maybe ጌጋም ክኸውን ይኽእል እዩ። ግን እቲ ሰብ እዩ ከዓ ደምቆካ። You know, especially ኣብ ስደት ከለና ሲ፣ ከማይ ከም ሳሚ ኣዴና ሒዝና ተሰዲድና ኣለና። ግን እቲ ካልእ ግን ከምኡ ኣይኮነን። እቲ ናተይ ኣነ ዘለኒ ዕድልን ሳሚ ዘለዎ ዕድል ሲ ኩሉ የብሉ። ቀሊል ነገር ኣይኮነን። እቲ ኣድሊካ፣ ኣዴኻ ድዩ ሓፍትኻ ኣሕዋትካ ሲ ንኩሉ ተዋሃበ ነገር። ኣብ ስደት ከዓ of course፣ እቲ ስደት እዩ፣ ክትፈጥር ኢኻ ኣሕዋት፣ ክትፈጥር ኢኻ ሓፍቲ፣ ናይ ሰብ እቲ ኮሚኒኬሽን፣ እቲ ዘረባ ዘለካ ምስ ሰብ ሲ ክትፈልዮን ክትርእዮን ኣለካ ምበልኩ ኣነ። እዚኣ ናተይ ርእይቶ እያ። ናቱ ታደሰ ከዓ ትነግሩና። እወ፣ ጽቡቕ። ክንመቓላይ ደ እተን ቀዳሞት ሓሙሽተ ብወድ ተባዕታይ፣ እተን ካልኦት ብሲሳይ ኪድወን እዮም። እተን ሕቶታት ምጅማር። እዋ፣ እንታይ እዋ፣ እቲ እዋ። ርክባት ናይ ሰባት፣ ንምንታይ ኢና ሰባት ንራኸቦም? ዝተፈላለየ ኣሎ። ገሊኡ ንዕርክነት ክኸውን ይኽእል እዩ፣ ገሊኡ ንምሕዝነት፣ ገሊኡ ናይ ስራሕ ማለት እዩ። ከምዚ ሕጂ ናይ ስራሕ ኩነታት እንተ ደኣ ብውልቀ ስራሕ ኣልዩካ ምስ ሰባት ማለት እዩ። ስለዚ ምስኣቶም ቀጻሊ ርክብ ንጠቕምኻ ይኹን ስራሕካ ምእንቲ ክምዕብለልካ ርክብካ ንስኻ ክትቅጽል ኣለካ ማለት እዩ። ምስኣቶም ብዓይኒ ርክብ፣ ብዓይኒ ስራሕ እንተኾይኑ ፈጺምካ ተገዲድካ እውን ምእንቲ ጥቕምኻ ኢልካ ትገብሮ ርክባት ኣሎ። ካልእ ናይ ውልቃዊ ርክብ ንኣብነት እውን ሰባት እንተ ደኣ ተራኺብካዮም ሲ ዘድልየካ ነገር ጥራይ ምስ ረኸብካ ትገድፎም እንተኾይንካ እዚ ቀጻሊ ክኸውን ኣይክእልን እዩ ርክባትካ። ስለዚ እንታይ እቲ ቀጻሊ ርክብ ክህልወካ እንተኾይኑ ንሰብ ኣብ ሓጎሱ ጥራይ ዘይኮነ ኣብቲ ሓዘኑ ተሳታፋይ ክትኮን ኣለካ። ምኽንያቱ ኣብ ሓጎሰይ ጥራይ ወይ ኣብ ሓጎስ ናይ ሳሚ ጥራይ ዝካፈል እንተኾይነ ኣነ ኣብቲ ሕማቕ እዋኑ እንተ ደኣ ዘይመጽእ ኮይነ ናተይ ናይ ሳሚ ርክብ ክቋረጽ እዩ። ምኽንያቱ ኣብቲ ሓጎስ ዝኣለይ ምስኡ ስሕቕ ዘለኹ እምበር ኣብቲ እዋን ሓዘኑ ምስኡ ኣይነብዕን ኣለኹ። ሕጂ ሰባት ብኸምዚ እንተ ደኣ ርኢናዮ ንሱ እዩ ከዓ እቲ ናይ ሰባት ቀንዲ ጸገማት ማለት እዩ። ገሊኦም ኣብ ሕማቕ ኩነታት ከለዉ ጽቡቕ ርክብ ይገብሩ። ኣብ ደሓን ኩነታት ኣብ ኤውሮጳ ምስ መጻኻ ግን እቲ ርክብካ የቋርጽ ማለት እዩ። ስለዚ እቲ ርክብ የቋርጽ። ንምንታይ ኢኻ ደኣ ተራኺብካዮም ነርካ እዞም ሰባት እዚኣቶም? ንውልቃዊ ረብሓኻ ማለት እዩ። ስለቲ ናይ ብሓቂ ርክብ ክቕጽል እንተኾይኑ ግን ሰባት ብልቦና ተኣማሚኖም ኣብ ሕማቕ ኩነታቶም ብዝያዳ እቲ መናብዕትኻ፣ እቲ ኣብ ሕማቕ ኩነታት ምሳኻ ዘሎ ሰብኻ እቲ ቀንዲ ቀጻሊ ምሳኻ ዝቕጽል መሻርክትኻ ድዩ፣ ምሳኻ ዝቕጽል ንሱ እዩ። ኣብኡ ኢኻ እውን ትመርጾ ማለት እዩ። ምኽንያቱ ኣብቲ ሓጎስካ ኩሉ እዩ ምሳኻ ክሕጎስ፣ ኣብታ እዋን ሓዘን ዝመጽኣካ መጀመርያ ግን መን እዩ? ስለዚ ምስኡ ኢኻ እቲ ቀጻሊ ርክብካ ዝኸውን እሞ እዚ እንተ ደኣ ፈሊጥካ እሞ ንሰባት እንተ ደኣ ምሳኻ ክኾኑ ደሊኻዮም ብዝያዳ ኣብቲ ሕማቕ ኩነታቶም ኣብቲ ጸገማቶም ክትከውን ኣለካ። ከምኡ እንተኾይኑ እቲ ቀጻሊ ርክባት ክሳብ መጨረሻ ክትከይድ ትኽእል ኢኻ። ቀደም እኳ እተን ኣብ ዓድና ንፈልጦ እንታይ ብፍላይ ደቂ ኣንስትዮ ጸጸር ይውሕጣ ነይረን ንበሃል ከይጠላለማ ማለት እዩ። ኩሉ እዚ ሕጂ በታ ጸጸር ጥራይ እዚ ኩሉ ንዛረቦ ዝጸናሕና ምስ ሲሳይ በታ ጸጸር ጥራይ ይግለጽ። ንሳ ትውሕጥ፣ ክልቴን ውሕጣ። ኣብኣ ኩላ ኣላ ማለት እዩ። ምክብባር፣ ምትእምማን፣ ፍቕሪ፣ ኩላ ነገርሲ ኣብታ ጸጸር ኣላ ራእይዋ ብዘይ ዘረባ። ሕጂ ከምኡ ዓይነት ሰባት እንተ ደኣ ሰሚዕኩም ብፍላይ ኣብ ደቂ ኣንስትዮ እዩ ክሳብ ዓበይቲ ዝኾና እውን ኣትን እየን ከዓ ዝበሃላ ማለት እዩ። ስለዚ ኣብ ከምኡ ነገር ክትሰምዕ ከለኻ ማዕረ ክንደይ ርክብ ናይ ሰባት ነዊሕ ንኸይ እንታይ ከም ዘድሊ እምነት ኣብ ሓዘንካ ኣብ ሓጎስካ ኩሉ ነገር የጠቓልል እሞ በዚኣ ኣሕፅር ኣቢለ ነዊሕ ስለ ዝኾነ እቶም ካልኦት እውን ኣብ ገገዝኦም ኮይኖም ነዚ ናትና ብፅሞና እንተ ደኣ ሰምዑና ሓልም ማለት እዩ። ዝሰምዑና ጥራይ ዘይኮኑ ዘለዉ፣ እንተ ደኣ የዳምፁና ሃልዮም ብዙሕ ነገራት ካብዚታት ከውፅኡ ይኽእሉ። ደሓር እውን ኣብቲ ዝሰዱልና መልእኽቲ ክንፅበ ኢና። ስለዚ የቐንየለይ። Thank you ኣቶ ታደሰ። ናብ ዝቐፅል ሕቶይ ክኣቱ እንድሕር ቅድሚ ምእታወይ ግን ክቡራት ተዓዘብትና ኣብዚ ሒዝናዮ ዘለና ኣርእስቲ ርእይቶ ወይ ሕቶ እንድሕር ኣለኩም ናይ ቴሌፎንና መስመር ተኸፊቱ ኣሎ። ኣብቲ ናይ ኮመንት ሰክሽን ክንገርና ኣለና። ደውለልና ኢኹም። ሂን ሂን ንበል፣ ምክንያቱ ልዝብ ንኩላህና ጠቓሚ ስለ ዝኾነ። ኣቶ ታደሰ፣ ብዙሕ ግዜ ሕብረተሰብና ሲ እዚ ናን ቨርባል ወይ ከዓ ድምፂ ኣልቦ ዝኾነ ርክባት ብዙሕ ኣይንጥቀም ኢና። እንተተጠቀምና እውን ኣይነስተብህለሉ ኢና። ንሱ እውን ሓደ ካብቲ ካብ ቃል ንላዕሊ ምዃኑ እዩ ዝብል እሞ እንታይ ተራ ኣለዎ? እንታይ ጥቕሚ ኣለዎ? እቲ ናትካ ድምፂ ኣልቦ ዝኾነ ርክባትካ ከመይ ኢኻ ክትከውን ዘለካ? እንታይ ኢኻ ክትገብር ዘለካ? ሕጂ እዚ ኣብ ርክባት ናይ ደቂ ሰባት ኣገዳሲ እዩ። ዋላ ናይ ርክባት ኣስተምህሮ ስልጠናታት ክህቡኻ ከለዉ፣ ብፍላይ ከምዚ ንሕና ንሰርሖ ምስ ዝተፈላለዩ ሓደስቲ መጻእቲ ኢኻ ትራኸብ፣ ኣይትፈልጦምን ኢኻ። ስለዚ እቲ ኣካላዊ ምንቅስቃሳትካ ኣዝዩ ዓቢ ተራ ኣለዎ ካብቲ ቃላትካ። ምክንያቱ እተን ቃላት ንርእሰን ሸውዓተ እየን፣ 7 ካብ 100 ዝበሃል። እቲ ዝያዳ ኣብ ርክባትካ እቲ ላዛ፣ ነቲ ቃላትካ ከመይ ኢልካ ትዛረቦ እንድዩ፣ ብላዛ፣ ብህድኣት እተውፅኦ ንሱ እቲ ዓቢ ተራ ኣለዎ። ክሳብ 38 ሚእታዊት ተራ ይፃወት። እቲ ኣካላዊ ሕጂ ዝዓበየ ዳርጋ 55 ካብ 100 ኣሎ። እቲ ናይ ዓይንኻ ምጥማት ድዩ፣ ትዛረቦ ከለኻ ትሪኦ፣ እቲ ገጽካ፣ እቲ ኣካላትካ፣ ከምቲ ሲሳይ መጀመርያ ዝበለቶ ማለት እዩ። ሓደ ሰብ ክመጽእ ከሎ እንተ ደኣ ሓፍ ኢልካ፣ ንስኻ ኮፍ ኣቢልካዮ፣ እዚ ኩሉ መልእኽቲ ኢኻ ትሕልፈሉ ዘለኻ። እታ ቃላትካ ከመይ ኢልካ ውዒልካ ክትከውን ትኽእል። እቲ ኣካላትካ ግን ተሲእካ፣ ሰድያ ስሒብካ፣ ኮፍ ከተብሎ ከለኻ፣ ንሱ ኮፍ ምስ በለ ንስኻ ኮፍ ምባል፣ እዚ ንርእሱ ዓቢ መልእኽቲ ናብቲ ሰብ ትሕልፍ ኣለኻ ብዘይ ቃላት ማለት እዩ። በቲ ኣካላዊ ምንቅስቃስካ። ሕጂ ኣብ ርክባት ናይ ደቂ ሰባት እንታይ፣ ንሕና ካብ ዝተፈላለየ ቦታ ኢና መጺና። ባህርያትና እውን ነንበይኑ እዩ። ሕጂ ምናልባት ኣብ ኣኼባታት ገለ ኣስተባሂልኩም ትኾኑ ወይ ኣብ ገለ ዕላላት ኣብ ገሊኡ ሕብረተሰብ ዓው ኢልካ ምዝራብ ከም ናቶም ባህሪ ክኸውን ይኽእል። ንዓኻ ግን ከም ዝቋየቑ ዘለዉ ኮይኑ ዝስምዓካ እዩ። ንኣብነት ኣብ ዓዲ እንግሊዝ ኣለኹም፣ ዝተፈላለዩ ስለ ዘለዉ ናታቶም ኣስተባህሉ። ገሊኦም ዓው ኢሎም እንዳዕለሉ ኣብ ኣውቶቡስ ክዛረቡ ሰሚዕኩም ምሽ ኣለኹም? ሓደ ብዚ ኮይኑ ነቲ ሓደ ዓው ኢሎም ዝዛረቡ ንዖም ልሙድ እዩ። ንዓኻ ግን ትሓፍር ማለት እዩ። ሕጂ ኣብዚ ኢኻ ክትጥንቀቕ ዘለካ። ኣብዚ ቀልጢፍካ ናታቶም ጌጋ እዩ፣ ናትካ ጽቡቕ እዩ ክትብሎ የብልካን። ግን ስለምንታይ? ስለዚ ምስኣቶም ኣብ ትራኸበሉ እዋን ዓው ኢሎም ክዛረቡ ከለዉ ንስኻ ምእንቲ ክርድኡኻ ዓው ኢልካ ምስኦም ትዛረብ ኣለካ። ምክንያቱ ዓው ኢልካ ምዝራብ እዩ ንዖም እቲ ናይ ብሓቂ ርክብ። ኣብ ገሊኡ ሕብረተሰብ እውን ስቕ ኢልካ ትሕት ኢልካ ምዝራብ እውን ኣሎ። ስለዚ ምስኣቶም ዓይነት ሰባት ክትዛረብ ከለኻ እቲ ኣካላዊ ምንቅስቃሳትካ ክትጥንቀቕ ኣለካ። ኣብ ገሊኡ ሕጂ ተኸይድኩም ኣእዳዎም እንዳንቀሳቐሱ ይኸዱ ኣለዉ። ኢዶም ከየንቀሳቐሱ ዘይዛረቡ ኣለዉ። ንኣብነት ኣብ ጥልያን ተኸይድኩም ልሙድ እዩ ኢድካ ስታይ እንዳገበርካ ትዛረብ። ኣብ በዓል ሆላንድ ተመጺኻ ዳርጋ ብዙሕ ምንቅስቃስ ናይ ኢድ ኣይትርእን ኢኻ። ስለዚ እዚ እቲ ኣካላዊ ምንቅስቃስ ዘሕልፎ መልእኽቲ ክትፈልጦ ኣለካ። ገሊኡ ጣውላ እንዳሃረመ ዝዛረብ ኣሎ፣ ንዑ ልሙድ ይኸውን። ንስኻ ስለዚ ክትጥንቀቕ ኣለካ። ንዓኻ ልሙድ ክኸውን ይኽእል እዩ፣ ነቲ ካልእ ግን ዘይልሙድ እንተኾይኑ ኣብዚ እውን ክንጥንቀቕ ኣለና። ስለዚ ብፍላይ እቲ ናይ ኣካላዊ ምንቅስቃሳት ኣብ ርክባት ናይ ደቂ ሰባት እቲ ዝዓበየ ተራ እዩ ዘለዎ። ልዕሊ እቲ ቃላትን ልዕሊ እቲ ካልእን እቲ ኣካላዊ ምንቅስቃሳትካ እዩ። ሲሳይ ከዓ ውስኽ ተብለና። ቴሌፎን ኣለክ መሰለኒ ሰላም። ቴሌፎን ኣለካ፣ ኣብ መስመር ኣለኻ ሓውና? እያ፣ እወ፣ ኣለኹ። ስማዕ ኣለኹ? እወ፣ ስማዕ ኣለኻ። ስማዕ ኣለ ዶ? ሕራይ። ኦኬ። ሰላም፣ ከመይ ኣምሲኹም መደብ ማህፀን? ናይ ወትሩ ተኸታታላይ እየ። ዕቑቢት እየ፣ ዕቑቢት ዓንዱ ካብ ሽወደን። ደስ ስለ ዝበለኒ እቲ ሓሳብ፣ ቁሩብ ሓሳበይ ከካፍለኩም ካብ ዝመሃር ጥራሕ ኢለ እየ ማለት እዩ። ጽቡቕ መጀመርያ፣ ኣዝዩ ጽቡቕ። እቲ ምስማዕ ብፍላይ ኣብቲ መጻምድቲ ወይ ሓዳር ገለ ዝብል፣ ኣዝዩ ጽቡቕ ኣርእስቲ እዩ። ሕጂ ክለዓል ዝግብኦ፣ ክንሰርሓሉ ዝግብኣና፣ በብቑሩብ ከም ዝትገብርዎ ዘለኹም ኣብ ዝተፈላለየ ኩሉ ይከታተለኩም እየ እንተጌርኩም ከዓ ምስማዕና ክዛይድ እዩ፣ ክሓልፈልና እዩ ማለት እዩ። ጽቡቕ እዩ። ስለዚ ምስጋና መጀመርያ። ካልእ እቲ ምስማዕ፣ ነብሰ ምስማዕ ከጥሪ ኣለዎ ዝብል ዝኾነ ሰብ ኣነ ንባዕሉ ናይ ምስማዕ ልምዲ ከጥሪ ኣለዎ ሓደ ሰብ መጀመርያ ንባዕሉ ማለት እዩ። እስከ ስፖርት ስራሕ፣ ሓምብስ፣ ብላዕ ገለ ኢሉስ ንባዕሉ ምስማዕ እንድሕር ደኣ ተላሚዱ ብኡ መጠን ንኻልእ ክሰምዕ ይኽእል እዩ። ስለዚ ነብሰ ምልከት የድሊ እዩ ኣብኡ ማለት እዩ። ካልእ ብፍላይ ነቶም መጻምድቲ ዘይመረጽኩም ኣብ ሕጂ ዘለኹም ማለት እዩ፣ መን እያ ምሳይ ትኸይድ ብባህሪ እውን ኣገዳሲ እዩ። ምስ ጥራይኻ ጥራሕ ዘይኮነስ ባህሪ እንታይ ኣለዋ ኣጸቢቕካ ክተጽንዓን ክተጽንዖን ይግብኣካ ማለት እዩ። ኦረዲ ከምዚ ኸማይ እንድሕር ሰብ ሓዳር ኮንኩም ከዓኒ ባሕሪ ካብቶም ኣርባዕተ ባሕሪ ማለት እዩ። ገሊኡ ቅልጥፍ ኢሉ ዝውስን ኣሎ፣ እቲ ባሕሪ ስብኑ ዝተሰርሖ ማለት እዩ፣ ጓል ይኹን ወዲ። ገሊኡ ዝሑል ኣሎ። ስለዚ ዝሒሉ ዘሕርቐካ ኣሎ፣ ቀልጢፉ ዘሕርቐካ ኣሎ፣ ፈሪሑ ሰጋእ ዝብል ዘሕርቐካ ኣሎ፣ ሸለልትነት ከ ኣሎ፣ ገሊኡ ወዛል ማለት እዩ፣ ጓል ይኹን ሰበይቲ ብዘይገድስ። ስለዚ እዚአን እንተጽኒዕካየን፣ ኣሃ በዓልቲ ቤተይ እዚኣ ጸገም ኣለታ፣ ስለዚ ክንዲ ነቲ ትብሎስ ነቲ ዝደለየቶ ነቲ ዘድልያ ምስማዕ ምግባር ኣገዳሲ ወይ ሓጋዚ ኮይኑ ይስምዓኒ። ምጽናዕ ከዓ ባህርያት ናይ ሰባት ናይ መጻምድትኻ ምጽናዕ ኣገዳሲ ኮይኑ ይስምዓኒ ናብ ምስማዕ ዝወስደና። ቅድም ግን ንገዛእ ነብስና ምስማዕ ክንላመድ ኣለና ይብል። የቐንየለይ። እዚኣ ክሕከመስ ስለ ዝሓሰብኩ እየ። ናይ ብሓቂ የቐንየልና ሓውና፣ ብጣዕሚ ኢና ነመስግን። ኣቶ ታደሰ፣ እዚኣ ትውስኽላ ወይ ሲሳይ ሓፍተይ? ናይ ብሓቂ ጽቡቕ ገይሩ እዩ ገሊጽልና። ኣለኹም ዶ? እወ፣ ናብታ ጻለ ተወሳኺ እንድዩ ናብቲ ምስማዕ። የቐንየልና። ሓቂ መጀመርያ ነብስኻ ክትሰምዕ ኣለካ፣ ኣዝያ ኣገዳሲት እያ። ስለዚ ናብታ ቀጻሊ ሕቶ ብወገን ንሓልፍ። ቴሌፎን ኣለና። ሄሎ ሄሎ። ሄሎ። ሄሎ ሄሎ፣ ከመይ ኣምሲኺ? ሄሎ፣ ከመይ ኣምሲኹም? ትስምዑ ኣለኹም? እወ፣ ስምዕ ኣለኺ። I think ይድገም ኣሎ ድምፅና። ኣርሕቕ ተቢልክያ እታ ሞባይል ወይ እታ ላፕቶፕ። ሃሎ፣ ሕጂ ኸ ትሰምዑኒ ኣለኹም? እወ፣ ትሰምዓክ ኣለና። መጀመርያ ሽመይ ይርጋኣለም እምበር ይከታተለኩም እየ። ብፍላይ ከዓ እዚኣ ናይ ሎሚ ምሸት ኣርእስቲ ሒዝኩማ ዘለኹም ብጣዕሚ ጠቃሚት እያ ማለት እዩ ንሕብረተሰብና። I don't know፣ ኣብ ገለገለ መደብ ጌርኩም ከማን ከምዚ ምናልባት ኮቪድ እንድሕር ተመሓይሹ፣ ምክንያቱ ኣብ ፌስቡክ ዝከታተል ኩሉ ህዝብና ስለ ዘይኮነ ብካልእ መደብ ከማን ተተዳልዎ ጽቡቕ ነይሩ። ዓቢ ጠቃሚ ነቲ ሕብረተሰብና። ክከታተለኩም ኣምስየ እቲ ናይ ምስማዕ ዝበሃል ነገራት ኩሉ እቲ ናይ ፕራይቨሲ፣ ሓንቲ እታ ናይ ፕራይቨሲ ንኣብነት ቴሌፎን ምልዓል ዘይኮነስ ሓደ ሰብ ንሓንቲ ስእሊ ክሪኣ ኢሉ ወሲዱ ብምሉእ ዶኩሜንት ክርኢ የጋጥመካ። ሕጂ ንሓንቲ ነታ ስእሊ ኢኻ ሂብካዮ ዘለኻ፣ ኣብቲ ውሽጢ ዘሎ ካልእ ዶኩሜንት ኣይትደልን ትኾን ሰብ ክሪኦ። ሕጂ እዚ ናይ ሰባት ናይ ብሕቲ ዝኾነ ነገራት ምርዳእ፣ ናይ ሰባት ምስጢር ምዕቃብ፣ ኣባላት የለን ዳርጋ ክብል እኽእል እየ። ብዛዕባ ሓደ ሰብ ኣልዒልካ ኣብ ሓደ ዝሓዘን ዋላ ክትዛረብ መን ኣለዉ ናቱ ፋሚሊ ክህሉ ይኽእል። ብጠቕላላ እዚ ዓይነት ጽቡቕ ባህልታት ብዙሕ እንዲ ዘለና፣ እዚ ባህሊ እዚ ግን ክነስተውዕለሉ ክንቁጠብን ይብል። ካልኣይ እዚ ናይ ዓው ኢልካ ምዝራብ፣ ከምቲ ሽም ተደይተጋግየ መን እሞ ኣቶ ታደሰ። ዓው ኢልካ ምዝራብ ዝገልጽ ዝነበረ ጀንትልማን፣ ሶሪ። ታደሰ እዩ። ኣቶ ታደሰ። ታደሰ ከም ዝበሎ ኣብ ዓዱን በበቲ ናቱ ካልቸር ዝተፈላለየ እንዲ ከምቲ ዝበሎ፣ ግና ንሓ እንታይ ብል ብፍላይ ኣብ ስደት ስለ ዘለና ነቲ ዘለናዮ ካልቸር ክንመስል ዶ ምሓሸ? ከመይ ትሪኦ እሱ? ምክንያቱ እንድሕር እንግሊዝ ትሒቶም ዝዛረቡ ሃልዮም ኣብ እንግሊዝ ትቕመጥ ኣለኻ፣ እንድሕር ዓው ኢልካ ትዛረብ ኣለኻ ይሰማማዕ ዶ? ባህልኻ ስለ ዝኾነ ክትግብሮ ኣብ ዘይቦትኡ ይብል። ከም ኣርእስቲ እዚኣ ከመይ ትሪኣ እየ ዝብል። እቲ ካልእ መደብኩም ግን ኩሉ ፈትየ ኣለኹሞ። ብፍላይ ኣብ ሕብረተሰብና ኣብ ሓደ ቦታ ክትዕልል ኬድካ ወላ ሓንቲ ዕላል ከይሰማዕካ ትመጽእ፣ ምክንያቱ ኩላህና ኢና ክንዛረብ ንደሊ። ሕጂስ ምስጋና እየ ዝህብ ዘለኹ። በቲ ከዓ ንእሽተይ ሕቶ የቐንየለይ። የቐንየልና ይርጋለም ሓፍትና። Thank you, thank you። ኣቶ ታደሰ እዚኣ። እዋ፣ ንሱ ደኣ ጽቡቕ ኣሎ። ኣነ እንታይ ኢለ፣ እቲ ናይ ሰባት ባህሪ ኣብቲ ርክብ ብፍላይ ክንገብር ከለና እየ እምበር፣ ኣብ ዓዲ እንግሊዝ ተለና ብዝከኣል መጠን ምስቲ ሕብረተሰብ ኢና ክንከይድ እምበር ኣብ ጥቓኻ ሓደ እንግሊዛዊ ኣብ መንጎ እንግሊዛውያን እንዳተቐመጥካ ዓዊድካ ክትዛረብ ማለት ኣይኮነን። ብፍላይ ኣብ ሽወደን እንተ ደኣ ከይድኩም እሞ ስቕ እዮም ዝብሉ፣ ዋላ ኣብቲ ባቡር ክጓዓዙ ከለዉ ድምፂ ዝበሃል ኣይትሰምዕን ኢኻ። ስለዚ ባህለይ ዓዊደ ኢልካ ክትገብር ፈፂምካ ምስ ኣሰማማዕ። ንምንታይ ግን ኣምፅኦ ኣነ ንኣብነት ሓደ ዓው ኢሉ ዝዛረብ ሰብ ተደኣ ኣጋጢሙካ ሕጂ ኣብ ስራሕና ንኣብነት መፂና ሓንቲ ደኣ ካብ ካልእ ቦታ ኮይኑ ትዘራረቡ ዓው ምባል ኮይኑ ሲ ኣነ ክርድኣኒ ኣሎ ማለት እየ። ወይ ከዓ ሓደ ትሕት ኢሉ ዝዛረብ ተኮይኑ ኣብቲ ርክባ ነዞም ክርድኦ ኣለኒ። ገሊኡ ድንን ኢሉ ምዝራብ እንተ ደኣ ከም ክብረት ዝሓስቦ ኮይኑ ኣነ በንፃሩ ክኸይድ የብለይ ወይ ዓይነይ እንዳጠመተ እንተ ደኣ ትርክብ ኮይኑ እውን ንሱ ከም ደፋር ወይ ከም ስታይ ክሓስበኒ ስለ ዝኽእል ኣነ እውን ከረድኦ ኣለኒ ንምባል ጥራይ ኣምፅኦ እምበር ትብሎ ዘላ እቲ ዘለናዮ ባህሊ፣ ልምዲ፣ ክብሪ ዓቂብና ልክዕ ናይ ግድነት ምስቲ ሕብረተሰብ ከመይ ጌርና ተሳኒና ከም ንኸይድ ምስዛ ክብርቲ ሓፍቲ ዝበለቶ 100 ካብ 100 ይሰማማዕ። ብጣዕሚ ሓውና ወፂኻ ፀኒሕካ። እወ ኣውፅኣትኒ ፀኒሓ እወ። ዘረባ ኣይሰማዕኻን። ተመሊሰ ኣለኹ ግን ሰማዕኩም ፀኒሐ ክስታይ። ሕቶ ኣለካ ወይ ኣብ ትውስኾ ነገር እንድሕር ኣሎ ሓፍተይ ናባኺ ኣብዚኣ ይርጋለም ሓፍትና ዝበለታ ርእይቶሲ እንታይ ትብሊ? ኣብዚ ደገ ዘለና ሲ ከምቲ ዘለናዮ ክንከውን ኣለና እያ ትብል ዘላ። ምክንያቱስ ምናልባት ኣብ ሕብረተሰብና ዓውዓው ንብል ከምዚ ማትያስ ወደይ ኣብ ባስ ወይ ኣብ ኣውቶቡስ ገለ እንድሕር ኣለኹ ክዛረብ ከለኹ ትግርኛ ክዛረብ ከለኹ ዓው ኢኺ ትብሉ ኣለኒ። እንግሊሽ ክዛረብ ከለኹ it's fine ደስ እዩ ዝብሎ። ሕጂ ምናልባት እቲ ቋንቋኻ እውን ሓደ ሓደ ግዜ ዓውዓው ከብለካ ክእል እዩ፣ ግን ኣብይ ኣለኹ እውን ክትብል ኣለካ። ስለዚ እንታይ ኢና ክንገብር ዘለና ካብ ሕብረተሰብና ውፅእ ኢልና ስለ ዘለና ማለት እዩ። ብዘየገድስ ኣበይ ኣለኻ ሲ እቲ ኣብቲ ምሳኻ ዘሎ እቲ ሕብረተሰብ ሲ እቲ ናቱ ስፔስ ክተኽብረሉስ ናይ ግድን እንዲ። ኦፍኮርስ ሕጂ ሓንሳእ ይብሉና እዮም ጸዓዱ እኮ ንሕና ትግርኛ ክንዛረብ ከለና ከምዚ ንበኣስ ዘለና ኢና ንመስል። ዓው ተልና ተባኢስኩም ገለ ጸገም ኣሎ ዶ ድብልዎ ግዜ ኣለዎ። ከስቲ ቋንቋና ትግርኛ ስለ ዓውዓው ክብል ከሎ ሕጂ ሲ ነቲ ዘለኻዮ ቦታ ክትመስል ሲ ብጣዕሚ ኣገዳሲ እዩ። ኣነ ናተይ ባህልን ክብረትን ክኽበረለይ እንድሕር ዘሎ ኮነ ነቲ ካልእ ከዓ ከኽብር ክኽእል ኣለኒ። እወ ትርኢ ኢኻ ሕጂ ብኣውቶቡስ ገለ ዓውዓው እንዳበሉ ሰብ ይዛረብ፣ ግን እቲ ቋንቋ ኣዘራርባ እዩ ዘብሎ ዘሎ ዓውዓው። ሓደ ሓደ ዘይግድሶ ኣሎ፣ ግን ኣነ ከም ሲሳይ ሲ ብጣዕሚ ኣገዳሲ እዩ። እቲ ዘለኻዮ ኤንቫይሮንመንት ዘለኻዮ ቦታ ሲ እንድሕር ከኽብረለይ ደልዩ እቲ ናተይ ነቲ ናቱ ከዓ ከኽብረሉ ክኽእል ኣለኒ። እዚኣስ ነቲ ዘለኻዮ ቦታ ክትመስል እቲ ንሳቶም ዝብልዎ ኢንትግሬሽን ዝብልዎን ባህለይን ወግዓይን ከይገደፍኩ ሲ እቲ ናቶም ከኽብረሎም ተኽኢለ ከዓ ከወሃህዶ ከተሓሕዞ ምስቲ ናተይ ክፅዕር ኣለኒ። ኣነ ከምኡ በልኩ። እወ እዚኣ ኣነ ሕጂ ዓው ዓው ይብል እየ ማለት ድምፀይ ናቹራል ከማን ዓው ይብል እየ። ስፔሻሊ ድሕሪ ኣብ ስምዒት ኣትየ ዛረብ ኣለኹ ዓው ይብል እየ። ሕጂ ሳምታይምስ እቲ ቋንቋ ናትና ወይ ከዓ እቲ ተዓባብያና እቲ ድምፂ ናትና ምስቲ ካብቶም ማለት ዘዕበዩና ቤተሰብ ገለመለ ብከምኡ ኢኻ ተምፅኦ እቲ ባህሪ ማለት እዩ። ሕጂ የስ ኦፍ ኮርስ ኢንተግሬት ክትገብር ፅቡቅ እንዲ፣ ግን ተኻእለካ መንገዲ ትፍትን ማለት እዩ። ከም ዝብለዮ ዘለኹ ሰላም ሕጂ ኣነ ናዲኦም ክንዛረብ ከለና ወላ ፅቡቅ እናተረዳዳእና ከለና ንበኣስ ዘለና ኮይኑ ይስምዖ። እንታይ ከም ኩሉ ግዜ ትበኣስ ይብሉኻ ማለት ኣንቱም ኣይተበኣስና ንዕልና ዘለና ትብሎምሽ ኖ ትበኣስ ኢኹም ዘለኹም ብሉኻ። ሕጂ እቲ ሜይቢ እቲ ቋንቋኻ ሙሉእ ብሙሉእ ስለ ደይርድኦም ነቶም ኣቆልዑት ትግርኛ ሜይቢ ብከምኡ እውን ርብሾም ይህሉ ክኸውን። የስ ከም ናተይ ርድኢት ግን ያ ኣብቲ ፓብሊክ ትራንስፖርት ገለመለ ገለ ክትከውን ከለኻ ትኻእለካ መንገዲ ኣዌር ክትከውን ኣለካ ማለት ሰብ ከም ዘሎ ኣብ ጥቓኻ ፈሊጥካስ ወላ ቴሌፎን ዲ ገለመለ ትቁጠብ ማለት እዩ። ምክንያቱ ሰላም ናይ ካልኦት ሰባት ካብ ምስራቅ ምቁጣብ ሲ ንዓኻስ ወላ ሓንቲ ይጎድኣካ ንግዜኡ ማለት እዩ። ኣብቲ በይንኻ ዘለኻ ኣለኻ ዓው ኢልካ ክትዛረብ ትኽእል ኢኻ ማለት እዩ። እምበር ፅቡቅ ኣለኽን። ያ ሕቶ እንድሕር ኣለካ ኣብዚ ኣሚኻዊ። እወ፣ ኣብ ርክባት ጭንቀት ምስ ዝፍጠር ሲ እንታይ ክትገብር ኣለካ? ሲሳይ ናባኺ። ኣብ ርክባት ጭንቀት ክፍጠር ከሎ ቀሊል ነገር ኣይኮነን። እንድሕር ምስቲ በዓል ገዛኻ ወይ በዓልቲ ገዛኻ ኮይንካ ከቢድ ነገር እዩ፣ ቀሊል ኣይኮነን። ንክርድኣልካን ወይ ንክትርድኣልካን ትፍትኖ ነገር ኣሎ። ከምቲ ድበልናዮ ኢኻ መጀመርያ፣ እቲ ምስማዕን ምድማፅን ኣገዳሲ እዩ። ግን ጭንቀት ዝፈጥር ተኮይኑ ካብቲ ዘጨንቐካ ክትሃድም ከይኮነሲ ብድከኣለካስ ነብስኻ ፕሮቴክት ክትገብር፣ ቢካዝ እቲ ጭንቀት ዘጨንቐካ ዘሎሲ ከመይ ገይረ ካብኡ ክወፅእ እንድቲ ድልየት፣ ብድከኣለካ መንገዲ ንትቐርቦ ሰብ ዲኻ ክትዛርብ፣ ክተማኽር፣ ሓገዝ ዲኻ ክትሓትት፣ ዘጨንቐካ መንተሊ ክኸውን ይኽእል እዩ፣ ካብቲ ዘጋጥመካ መንገዲ ድዩ፣ ኣብ ስደት ድዩ ክኸውን ይኽእል እዩ፣ ወይ ከዓ ካብ ገዛ ውሽጢ ክኸውን ይኽእል እዩ። ንዑታት ከዓ ንዕኡ ኢኻ ሰብ ትደሊ፣ ናትካ ትብሎ ዝሰምዓካን ዘዳምፀካን ዝርድኣልካ ሰብ ክትደሊ ናይ ግድን ንቡር እዩ። So ብጣዕሚ ኣገዳሲታ ክትረክብ፣ ክትትንፍስ ክትክእል ኣለካ። ዓቢጥካዮ ሲ ናይ ባዕሉ ፀገም ኣለዎ። ክትዓብጦ ከለካ እንድሕር ተዛሪብካሉ፣ ነቲ ኣብ ትምህርቲ ቤት ድዩ፣ እንድሕር ትምህርቲ ትኸይድ ትኾንካ፣ ኣብ ስራሕ ድዩ መሳርሕቲ፣ ነቲ ትቐርቦ ሰብ ክሰምዓካ ድኽእል፣ ከዘሳ እንድያ ኣይርድኣለይን ትብሎ ነገራት ክህልወካ ስለ ዝኽእል፣ ካብ ጭንቀት ንክትወፅእ ሲ ክትዛረብሉ ክትክእል ኣለካ ምበልኩ ኣነ። ሓገዛት ንክትረክብ ክትፍትን ኣለካ። ኣነ ከምኣ ምበልኩ። ኣቶ ታደሰ ከዓ ወስኸሉ። ብፅቡቅ እንዳገሊፃታ ኣነ ከዓ ብካልእ ኣብ ካልእ ቦታ ክገልፃ ማለት እዩ። ንኣብነት ኣብቲ ንሰርሓሉ ምስ ሰባት ትራኸብ ኣለኻ፣ ሰባት እውን ይስማዕ ኣሎ? ይስማዕ ኣሎ? እወ፣ እወ። ስለዚ ምስ ሰባት ክትራኸብ ከለካ ሰባት ክመፁኻ እዮም። ስለዚ ኣብቲ ርክብ ሕጂ ናታቶም ሓሳብ እንዳተዘራረብካ ከለኻ ኣብ መንጎ እቲ ሰብ ምሳኻ ዘሎ ክሕገዝ ኢሉ ዝመፀ እንተኮይኑ ኣብ መንጎ ክጭነቕ ይኽእል እዩ። ሽዑ እቲ ዘረባ ኣቋሪፁ ዋላ ጣውላ እውን ክሃርም ይኽእል፣ ዋላ ተሲኡ ንዓኻ ክሃርመካ ክደሊ ይኽእል፣ የጋጥም እዚ ማለት። ስለዚ ነዚ ግን ከም ዝበለቶ ኣቐዲምካ እውን ተዳሊኻሉ ስለ ዘለኻ ኣብ ከምኡ እዋን እንታይ ትገብር? ሕጂ ኣብ ከምኡ እዋን ስቕ ኢኻ ትብል ንስኻ። ንሱ ክዛረብ ኩሉ ድላዩ ከውፅኣ ክፀርፈካ ይኽእል እዩ፣ ከንፀርፅር ይኽእል እዩ፣ ግን ትጥንቀቕ ጥራይ ማለት እዩ። ገለ ነገር ንኸይገብር፣ ተጓዳኢ ነገር ንኸይድርቢ እንተዘይኮይኑ ሓሳባቱ ንክገልፅ ጭንቀቱ ግን ናባኻ ከዋርደካ ድዩ ክፀርፈካ ድዩ ኩሉ ክትሕግዞ ፀኒሕካ እዚ ስቕ ኢልካ ክትቅበሎ ኢልካ ብምሉእ። ከምኡ ምስ ነፈሰሉ ንሱ ዓይንኻ ይርእየካ እዩ፣ ሽዑ ዝሕልል እንደገና ማይ ዶ ከምፅኣልካ ክትብሎ ኢልካ። ከምኡታት ምስ ገበርካ ሕጂ ትዕዘቦ ኢኻ ብግብሪ፣ ሽዑ ዝሒሉ ንሱ እንደገና ትርክብካ ይቕፅል እሞ ኣብ መወዳእታ ኣይትሓዙለይ ተጋግየ እውን ክብል ትሪኦ ማለት እዩ። ሕጂ እዚ ኣብቲ ርክባት ናይ ሰባት እንድዩ። ስለዚ ኣብ መንጎ ክልተ ሰብ ድዩ ሰለስተ ሰብ እውን እንተ ደኣ ፅቡቅ እንዳዕለልካ ከለካ ከም ሲሳይ ዝበለቶ ብጭንቀት ዝኣክል ሓደ ውልዕ ኢሉ እውን ገለ ነገር ክብለካ ከሎ፣ ስለዚ ኣብቲ እዋንቲ ክትምልሽ የብልካ ንኽእል ትርድኦ ኣለካ። ደሓን ክዛረበካ ፀኒሑ ገለ ስለ ዝኾነ ሕጂ ናብ ከምኡ ዝኣቱ ዘሎ። ስለዚ ንሳ ናይ ሓፃር እዋን ስለ ዝኾነ ናይቲ ሰማዒ ተራ ዓብዩ እዩ። ሕጂ ስቕ ክትብል ኣለካ፣ ጥምቶ ጥራይ ኣለካ። ስቕ ኢልካ ኩሉ ስቕ ትብል። ኩሉ ምስ ኣውፅኦ ንሱ ህድእ ክብል። ስለ ጥራይ ህዱእ ቦታ እንተ ደኣ ፈጢሩ፣ እዚኣ እታ ቀንዲ ኣገዳሲ እያ። ግን ቀሊል ኣይኮነን። እዚ ንዑ ክስታይ ትገብር ብዙሕ ትሰርሓሉ ኣለካ፣ ብዙሕ ስልጠናታት ክትወስድ ኣለካ። ምክንያቱ ንርእስኻ እውን ወዲ ሰብ ስለ ዝኾንካ ንስኻ እውን ውልዕ ኢሉካ እውን ክስታይ ትገብር ኢኻ። ስለዚ ብፍላይ ኣብ ርክባት ከምኡ ዓይነት ዝፃወቱ ሰባት ነዚ ብግቡእ እዮም ዝፈልጥዎን ዝዳለውሉ። ስለዚ ተወሳኺት ነታ ናይ ሲሳይ ዝበለታ ብካልእ ዓይነት መገዲ እየ ዝገልፃ። ኣብዚኣ ሓንቲ ዕላል ክዝክር፣ ብዙሕ እኳ ሰብ ኣጋጢሙኒ ይፈልጥ፣ ግን እቲ ኣሰራርሓኻ ትቕየሩ መንገዲ ኣሎ። ሓደ እዋን ሲ ሓደ ሰብ ሓሪቑ ብካልእ መፂኡ ሲ ሕጂ እቲ ኮፍ ኣበሃህላና ኣነ ብውሽጢ እቲ ሰብ ከዓ ብቅድሚት ናብቲ ማዕፆ መውፅኢ ኮፍ ኢሉ ነይሩ። ሕጂ እሱ ቀይርናዮ ዳሕራይ፣ ግን እቲ ሰብ ሓሪቑ ብድሓዞ ዕንጨት ከወጣወጥ ከሎ ኣነ መውፅኢ ስኢነ ትራፕ ኮይኑ ሳብ ዘለኻዮ ስቕ ኢኻ ትብል። ድሕሪኡ ግን ካብኡ ተበኪስና እቲ ሰብ ብውሽጢ ኣነ ናብቲ ማዕፆ፣ ሶ ኤግዚት መርከቢ ማለት እዩ። ቢካዝ ሰብ ክሃርመካ ምኽእል እዩ፣ ፀርፍን ጥራሕን ሕርቆትን ደሓን እዩ፣ ፀገም ኣይኮነን። ብስቕታ ክትሕልፎ ትኽእል ኢኻ፣ ግን ናብ ማህረምትን ናብ ካልእን ክሓልፍ ስለ ዝኽእል፣ ሶ ኣብቲ ስራሕካ እቲ ኮፍ ኣበሃህላኻ እቲ ከመይ ጌርካ ትቕበሎ ነቲ ሰብሲ ኣድላይ። እንዲያውም ናብቲ ማዕፆ ተኮንካ መጀመርያ ነቲ ሰብ እቲኻ ኮፍ ኣቢልካ ኢኻ ንስኻ ከዓ ዳሕራይ ኮፍ ትብል። ክትቕይሮ ኢኻ እቲ ስራሓት ንዓኻ ነቲ ሰብን ካብ ዘይከውን ስራሕ ከዓ ንኸይገብር ምእንታን ኢልካ እስኻ ከዓ ካብቲ ዘጋጥመካ ምህሳይ ድዩ ገለ ንኸየጋጥም ምእንታን ኩክ ኤግዚት ትብሎ ቀልጢፍካ ትወፀሉ መንገዲ ትረክበሉ ማለት እዩ። ቢካዝ ሓንቲ ማዕፆ ጥራሕካ ከፊትካ ክትወፅእ። ስለዚ ከም ካብቲ ዘጋጥመኒ እየ ተመክሮ ዘካፍል ዘሎ። ኣነ እውን ምሳኺ ዝሰማማዕ፣ ንሕና እውን ከምኡ ገባብ ኢና ንጥቀም። እቲ መጀመርያ ከምኡ ይነበረን፣ ድሓር ግን እዛ ትብልያ ዘለኺ እቲ ነቲ ሰብ ብክብሪ ኣብ ውሽጢ ኣቲኻ ንስኻ ግን ገለ እንተጋጠመ ትወፅእ ኣለካ። መጀመርያ ተህድኦ፣ እንተ ደኣ ኣብ ምህራምን ገለን መፂኡ ንስኻ ክትወፅእ ኣለካ። እንደገና ከምኡ ካልእ ነገራት ኣሎ ማለት ግን መጀመርያ ንዕኡ ከተድሕን ግን ሓደጋ ከውድቐልካ ከዓ ስእልካ ክትቅበሎ ስለ ዘይብልካ፣ ስለዚ ንጥንቃቐታት ብኣታ ንስኻ ትወፅኣሉ ቦታ ክትከውን ኣለካ። ካብ ተዓዘቢ ለመንትለስ ከም ዝበልኩም ዕቑቢት ኣንዱ ፍልጠት መፍትሒ ናይ ኩሉ ዓይነት ግጭት እዩ። ስለዚ መጀመርያ ዝኾነ ሰብ ገዛ ርእሱ ክፈልጥን ክላለይን ኣለዎ። ዝያዳ ገዛ ርእሱ ግዜ ሂቡ ወይ ሂባ ክትዝቲ ኣለዋ። እዚ ንኩሉ ሓጋዚ እዩ። ገዛ ርእስኻ ዝረኸበ ዝፈለጠ ካልኦት ንምስማዕ ኣይፅግሞን እዩ ዝብል ዘሎ ናይ ብሓቂ። መጀመርያ ከም ደቂ ሰባት ዝሽግረና እንድሕር ዘሎ እቲ ርእሰ ተኣማንነት ዘይምህላው ወይ ከዓ እቲ ሰልፍ ኣዌር ነብስኻ ዘይምፍላጥ፣ ክትሓርቕን ክትሕጎስን ክትድህን ከለኻ ክትፈልጥ ኣለካ። እቲ ናን ቨርባል ንብሎ ዘለና እኮ ነብስና ስለ ዘይንፈልጥ ኢና። ብፍላይ ክንሓርቕ ከለና እንድሕር ኢድና እንዳዘርጋሕና ወይ ከዓ ፀርፀር እንዳበልና ወይ ከዓ ማዕፆ እንዳጋጨና ንኸይድ እንድሕር ኣለና ኮይና እቲ ነርእዮ ዘለና ተርእዮ ካብ ዝነበረና ላዕሊ ክብረት ንታሕቲ ከውርደና ይኽእል እዩ። ናብ ሕቶ ክኣቱ እንድሕር ኮነስ ግጭት ኣብ ዘጋጥመሉ ሲ እንታይ ኢና ክንገብር ዘለና? ነብስና ንክንቆፃፀር ሲ እንታይ ዓይነት ሜላታት ኢና ክንጥቀም ዘለና ኣብ ርክባትና? ናብ ሲሳይ ደና ኣነ ናብ ሲሳይ እኮ ኩሉ ሓሲበ መጀመርያ ንሳ ክትቅፅሎ። እዋ ክትሓርቕ ከለኻ ደኣ እሞ ናው ናይ ብሪዚንግ ቴክኒክ ዝብልዎ ኣለዉ። ፃዓዱ ተኮይኖም ካብቲ ዘለኻዮ ቦታ ክትቅይር ድዩ? ሕርቃንሲ ነው ብጣዕሚ ቀሊል ነገር ኣይኮነን፣ ግን ከዓ እቲ ሰብ ይውስኖ እዩ። እቲ ክትገብሮ ነገር ዘለካ ሓሪቕካስ ክንዲ ምንታይ ተሓሪቕካ ትብሎን ትዛረቦን ሓሓንሳእ ኣይትፈልጥን ኢኻ። ነቲ ሰብ ኣብ ቅድሚኻ ዘሎ ክትሕርቆን ወይ ክተቐይሞ ትኽእል ኢኻ። So ግን እንድሕር ሓሪቕካ ከዓ እሱታት ኣይረኣየካን እዩ፣ because ኣብ ካልእ ስምዒት ስለ ዘለኻ። So እቲ ሕርቃን ክጅምረካ ከሎ እኮ እንዳተፈለጠካ ኢኻ እንዳወሰኸ ዝኸይድ ዘሎ። So ጠጠው ንክተብሎ ሲ ከምዚ ምትንፋስ ትብሎ ነገር ኣሎ ወይ ከዓ ቦታ ትቕይር። ኣነ ከምኡ ምበልኩ፣ ቦታኻ ትቕይር፣ ካብቲ ሰብ ትርሕቕ፣ ካብቲ ዘሕርቐካ ነገር ዘሎ፣ because ዘሕርቐካ ነገር ኣሎ፣ እቲ ቅድሜኻ ኣይደሎ እቲ ዘሕርቐካ ዘሎ። ግን ከዓ ማዕፆ ዲኻ ሃሪምካ፣ ጣውላ ዲኻ ቀጥቂጥካ ሲ ዘይሩ ዘይሩ ንስኻ ኢኻ ትሃሲ። እቲ ምሳኻ ዘሎ ዙርያኻ ከዓ ደቅኻ ክህልዉ ይኽእሉ፣ ከተሰንብዶም ትኽእል። ስለዚ ኩሉስ ኣብ ግምት ክትእቶ ክትክእል ኣለካ ምበልኩ ኣነ። Because ሕርቃን ሲ ስቕ ኢላ ኣይትመፅእና። ካብ መጀመርያ ብድል ኢልካ ስቶፕ ትብለሉ ሲ I think ኣሎ ኩነታት፣ ግን ቢልድ ኣፕ እንዳገበረ እንዳወሰኸ እንዳወሰኸ እንዳማዕበለ እዩ ዝኸይድ እሞ ከይማዕበሎ ከሎስ ባዕልኻ ጠጠው ተብለሉ መንገዲ ክትረክብ ክትክእል ኣለካ። So እታ ሴፍ ፕሌስ ትብላ ነገር ኣለካ፣ እሳ ክትረኽባ ክትክእል ኣለካ። ኣብ ውሽጥኻ ድያ፣ ኣብ ርእስኻ ድያ፣ ኣብ ልብኻ ድያስ ክትፍትን ኣለካ። Because ከም ዝመስለኒ ሲ ኣብ ብዙሕ ቦታ ክተእትወካ ትኽእል ኢኻ እንድሕር ሓሪቕካ። ቀሊል ኣይኮነን እንድዒ። ኣነስ ካብ ተመክሮ ወይ ካብቲ ዝገብሮ ነገራት ሲ ናይ ምትንፋስ ነገር፣ ናይ ደገ ምውፃእ ነገር፣ ንፋስ ክትረክብ ክትቅይር ኣለካ ምበል። ክትሓርቕ ከለኻስ ቀሊል ነገር እዩ። ነቲ ሰብ እቲ ቅድሜኻ ዘሎስ ከቢድ እዩ፣ ክትርሕቀሉ ኣለካ ምበል። ኣብ ከም፣ ሶሪ፣ ድገማ። እንታይ ኢልክኒ? ድምፂ ይዛረብ ከለኹ። ድምፂ ይስማዕ እንደለ ሓቀይ? ይስማዕ ኣሎ ድምፂ። ኦኬ። ናተይ። ሕጂ ኸ ይስማዕ ኣሎ ዶ? እወ፣ ይስማዕ ኣሎ። እወ። ኣቶ ታደሰ፣ እንታይ ክትስምዖ? እዋ፣ ሕጂ ስምዒታት ኣበየናይ እዋን እንዲ ኣብ ብዙሕ ነገራት ከጋጥም ይኽእል እዩ። ኣነ ግን ኣብ ርክባት ጥራይ ክሓጽር ማለት እዩ። ኣብ ክልተ ወይ ኣብ ኣኼባ ከምዛ ዘለናያ፣ ሓሳብ ንሓሳብ ትለዋወጥ ኣለኻ። ሕጂ ሳሙኤል፣ ኣነ ሳሙኤል ንዘራረብ ንህሉ፣ ንካታዕ ንህሉ። ሕጂ ኣነ ሓደ ሓሳብ የቕርበሉ እሞ፣ ንሱ ደስ ዘይብሎ ክኸውን ይኽእል። ስለዚ ስምዒት ክሕዞ ይኽእል። በንጻሩ ኸኣ ኣነ ሳሙኤል ገለ ሓሳብ ይህበኒ እሞ፣ ኣነ ኸኣ ደስ ከይብለኒ ይኽእል፣ ስምዒታዊ ውሽጠይ ክሕዘኒ ይኽእል። ሕጂ እቲ ርክብና ከመይ ጌርና ጽቡቕ ክንገብሮ እንድዩ፣ ኣብዚ እንታይ ኢና ክንገብር ዘለና? ኣነ ብፍላይ ደስ ዘይብለኒ ሓሳባት ክመጽእ ከሎ ክቕበሎ ቅሩብ ክኸውን ኣለኒ፣ ኣብ ስምዒት ከይኣተኹ። ምእንቲ ንሱ እውን ነቲ ናተይ ሓሳብ ደስ ከይበሎ ከሎ እውን ምእንቲ ክቕበሎ ማለት እዩ። እዚ ብክልቴና ስምዒትና ክንዕቅብ ከም ዘለና፣ ብፍላይ ኣብ ርክባት ክትመጽእ ከለኻ ስምዒት ኣሎ። ከምዚ ዝበለቶ ሲሳይ፣ ኣብ ስምዒት ተኣቲኻ መፍትሒ ክትነግረና ጸኒሓ እንተ ደኣ ክኢልካ ክትወጽእ ጽቡቕ። ሰባት እውን ሒዞም ኣብ ስምዒት ጸኒሕካ እንተ ደኣ ጎቲቶም እውን ከውጽኡኻ ይኽእሉ እዮም። ንፋስ ክትወስድ ትኽእል ኢኻ። ከተተንፍስ ትኽእል ኢኻ፣ ክሃድኣልካ ይኽእል እዩ። ግን ብፍላይ ኣብ ርክባት ንሕና ዘጋጥመና እንታይ፣ ክልተ ሰባት ወይ ሰለስተ ሰባት፣ ኣርባዕተ ሰባት ክዘራረቡ ይጸንሑ እሞ፣ ብዝኾነ ቴሌፎን ድዩ ዋላ ብዝኾነ ድዩ ክዘራረቡ ይጸንሑ፣ ደስ ዘይብሎም ነገራት ክሰምዑ ከለዉ፣ ሓደ ቀልጢፉ በግ ይብል፣ ስምዒት ኣሎ። ስለዚ ንስኻ ነዚ ከምዚ ከም ዘሎ ፈሊጥካ፣ ኣነ ምስ ሳሙኤል ክራኸብ ከለኹ፣ ደስ ዘይብለኒ ነገራት፣ ሓሳባት ከምጽእ ምዃኑ ኣብ ልዕለይ ፈሊጠ፣ ነዚ ቅሩብ ክኸውን ኣለኒ፣ ኣብ ስምዒት ክኣቱ ከም ዘይብለይ። እዚኣ እንተ ደኣ ኣርእየዮ ንዕኡ፣ ንሱ እውን ልክዕ ብኸምኡ መልክዕ ደስ ዘይብሎ ሓሳባት እውን ክቕበል ክፉት ክኸውን ማለት እዩ። ስለዚ ኣቐዲምና ኣብ ዝኾነ ምስ ሰባት ንገብሮ ርክባት፣ ኩላትና ከም ሰባት ስምዒት ስለ ዘለና፣ ብክልቴና ወገን ናብ ስምዒት ክንኣቱ ከም ዘይብልና ነብስና ከነዳልዋ ኣለና። ከምቲ መጀመርያ ሓውና ዝበሎ እንታይ፣ ነብስና መጀመርያ ከም ትሰምዕ ክንገብራ ኣለና፣ ምሽ ኢሉ ርእይቶ ሂቡና ካብ ሽወደን፣ ሓቂ እዩ። መጀመርያ ንነብስና ከም ትሰምዕ ክንገብራ። እንታይ ክትሰምዕ? ደስ ዘይብላ ሓሳባት፣ ዘረባ ንክትሰምዕ። ደስ ዝብለና ጸገም እኮ፣ ደስ ዘይብለካ ሓሳባት ካባኻ ዝተፈልየ፣ ዋላ ከሕርቐካ ዝኽእል ነገራት ንክትሰምዕ ቅሩብ ክትኮን ኣለካ። ነዚ እንተፈሊጥካ ሕጂ ኣብ ስምዒት ኣይትኣቱን። ብኸምዚ ክንሪኦ ንኽእል። ኣብዚ ናይ ብእንግሊዝ፣ ምሻሎ፣ he knows how to press the button ምሽ ብለኻ፣ ኣብቲ ብቃላት ሲ ኣብ ውሽጡ ዝኻ ዘሎ ባተን፣ ታች ስክሪን ናይ ቃላት፣ እቲ ዘውፅኦ ቃላት ናብ ዝሰደልካ ሲ በቃ ብሓንሳብ ትቕይረካ፣ ኣዝዩ ሰደካ ማለት እዩ። ሕጂ መብዛሕትኡ ግዜ ኣብ ሪሌሽንሺፕ እንድሕር ርኢኻዮ፣ ኣዋልድ ክሕርቓኻ ተደልየን ይፈልጦ እየን ኣበይ እንታይ ዘረባ ሰዳልካ ማለት እዩ። ወዲ ሽዑ ከሎ እዩ ዝኸይድ ማለት እዩ፣ ኣዝዩ ኸይድ ማለት እዩ። ሕጂ ወዲ ግን ከምኡ ኣይክእልን እዩ ማለት፣ ወይ ከኣ ገለ ኢሉ ክጸርፋ ክእል ይኸውን፣ ሜይቢ ንዓኻ ገለ ደሕርቓኻ ኣሎ ይድርብየላ እዩ። ሕጂ እቲ ወዲ ከኣ ከምኡ ዓይነት ክስታይ። ሕጂ እንታይ እዩ፣ እንታይ ኢኻ ከም ሰብ ክትገብር ዘለካ ስኻ፣ እቲ ንዓኻ ክዝረብ ከሎ ደሕርቐካ ነገር ምስ ነብስኻ፣ ዋይ እዚ ነገራት እዚ ዘሕርቐኒ ኣሎ፣ ከመይ ገይረ ነዚ ሲ ክዝረብ ከሎ ከም የዳልዎ ነብሰይ ኢልካ ክትሓስብ ኣለካ። ካልኣይ ነገር ከምዚ ኤክሰርሳይዝ፣ ኣመጋግባኻ ብጣዕሚ ሓጋዚ እዩ። ወላ ኣብ ቅድሚ ምሕራቕካ እንድሕር ነብስኻ ባላንስ ጸኒሑ፣ ናይ ምሕራቕ ዘለካ ተኽእሎ ብጣዕሚ ውሑድ። ነምሻ ኣሎ እዚ ሰልፍ ላቭ ፕራክቲስ ትገብር ተኾንካ፣ ንነብስኻ ከመይ ጌርካ ትከላኸላ፣ ትሕውያ፣ ተድሕና። ሰልፍ ላቭ ዝበሃል ኣሎ ምሽ ፕራክቲስ፣ ንነብስኻ ከመይ ጌርካ ናብ ዘለዓለ ደረጃ ክትብፃሕ ኢልካ እንድሕር ትሓስብ ኣለኻ ሲ ሕርቃን ቀዳመይቲ ክትጠፍእ ዘለዋ ኣብ ነብስኻ እያ። ምስ ሕርቃን ክትዓቢ ትኽእል ኢኻ። ሕጂ እሱ እዩ ኣነ ዝሪኦ ማለት እዩ። ንዓይ ኣብ ሂወተይ ከምኡ ስለ ዝሓገዘኒ፣ I don't even ከምዚ ኣይዝክሮን መወዳእታ ዝሓረቅኩሉ። ሎንግ ታይም ገይረ ኣለኹ ካብ ዘይሓረቅ፣ ምክንያቱ ጥቕምስ ኣይረኸብኩሉን ናይ ሕርቃን ማለት እዩ። ሕጂ እዚ ኢልና ግን ኩሉ ሰብ ከምኡ ክኸውን ስለ ዘይክእል፣ ኩሉ ሰብ ሲ ኣነ ፕራክቲስ ተትገብር፣ ኤክሰርሳይዝ ተትገብር፣ ፓርክ ምኻድ ተትለምድ፣ መግቢ ከዓኒ ተመጣጠነ ብዓቕሙ ተትቕይር ሓጋዚ እዩ። ምክንያቱ ንሓደ እግሩ ዝተቆርጠ ሰብ ማዕረይ ክትጎይ ኣለካ ክትብሎ ይትኽእል ኢኻ። ናይ ኣእምሮ ሚነራል ዝወሓደ ሰብ ኮላይ ማዕረኻ ክትሓስብ ከዓ ኣይክእልን እዩ። ከምኡ ኢልና ሕጂ ናብታ ሓንቲ ሕቶ ክንሰግር፣ ናብታ ድሕሪ እዚኣ ዘላ ሕቶ። ካብ ክልቲኦም ሓዲኹም ማለት እዩ። ካብዚ ክንብሎ ዝወዓልና ወይ ዝተዛረብናሉ ወይ ደዕለልናሉ ወይ ደይመፀ ኣሎ ዶ ትብልዎ? ካልእ ሲ ንምርኻብ ወይ ከዓ ንምርድዳእ ክጠቅም ይኽእል እዩ ትብልዎ ሓሳባት ደይጠቐስናዮ ተሎ፣ እንታይ ይህሉ ክኸውን ኢልና ኸ ናብ ክልቲኹም ንገድፋ ኣለና ማለት እዩ። ናብ ሲሳይ፣ ሲሳይ ናባኺ። ያ፣ ኣነ እታ ሓንቲ ሜቢ ተዛረብና ወይ ከዓ ናይ ባዕሉ ናይ በይኑ መስርዕ ቶፒክ ክህልዎ ድኽእል ድብሎ፣ ዝበዝሐ ሕብረተሰብና መንእሰይ እዩ ዝስደድ ዘሎ። መንእሰይ ተሰዲዱ ከዓ ምስ ካልእ መንእሰይ እዩ ዝራኸብ። ዝበዝሐ መንእሰይ ንሪኦም ዘለና ኣብ ስደት ተራኺቦም ንመፃምድን ንሓዳርን ይበፅሑ ኣለዉ፣ ይኾኑ ኣለዉ። ፅቡቅ እዩ። ግን ከዓ እቲ ሓዳር እቲ ክልተ ሰብ ሓደ ዝገብሮም እንዲ ብሓንሳእ ምንባር ድዩ፣ እቲ ቆልዑ ምውላድ እዩ። ግን ቅድሚ እቲ ናብኡ ምእታውካ ሲ እንታይ ዓይነት ስራሕ ይግበር ኣሎ? ሰብ ተራኺቡ፣ ተፋሊጡ፣ ተዘራሪቡ፣ ተደማሚፁ፣ እሱ እንታይ ይፈቱ፣ ይፀልእ፣ ብኸመይ የዛርብኒ? ቢካዝ እቲ ኮርትሺፕ ተገይሩ ሲ እቲ ምርኻብ ተኸፊልካ ምዕላል፣ እቲ ዝፈትዎ ዝፀልኦ፣ እቲ ካበይ መፂኻ፣ መን ኢኻ፣ እንታይ መንገዲ ገርካ መፂኻ፣ ከመይ ኣቲኻ፣ እዚ ኩሉ ነገራት ሲ ግዜ ሂብካስ ተራኺብካ ክትዕልለሉ ኣገዳሲ ኮይኑ ይስምዓኒ። ቀልጢፍካ ናብ ሓዳርን ናብ ቆልዓን ከይሓለፍካ ከለኻ። እስኻ ክልተ ሰብ ዓበይቲ ኣደልት ማለት ኢና፣ እንድሕር ተፋሊጥና ዝበለፀ ክንህብ ንደቅና ንኽእል። ክልተና ከይተፋለጥና ግን ናብቲ ንምውላድን ናብራን ምግባር እንድሕር ኣቲና ግን፣ ኣነ ከም ነፍሰይ ከምቲ ዝሪኦ ዘለኹ ብዙሕ ጌጋ ግበር ኣሎ። ብዙሕ ስድራ ቆልዑ ኣብ መንጎ ተርፉ። እዚኣ ኣነ የሪኣ ስለ ዘለኹ እየ ኣብ ስራሕ ዝደግመላ ዘለኹ። ኣም ሹር ዓብዪ ቶፒክ እዩ ንባዕሉ እዚ። ከመይ ገይሩ እቲ መንእሰይ ክራኸብ ከሎ ግዜ ክህብ ኣለዎ ነቲ ምፍቕቓር፣ ፍቕሪ ምውሃብ፣ ምርኻብ፣ ምዝርራብ፣ ምስ ስድራ ምፍላጥ፣ እዚ ኩሉ ሲ ኣድላይ ኣይኮይኑ ስምዓኒ ኣነ። ብሓፂር እየ ዝብሎ ዘለኹ፣ ግን ካብቲ ንሪኦ ዘለና ሲ ከም ምኽርስ ነቲ መንእሰይ ትራኸብ ሓንሳእ ምዃን ምውላድ ጥዑም እዩ፣ ፅቡቅ እዩ፣ ኣድላያ እዩ። ግን ከዓ ጓል 20 ዓመት ሲ ኣነ ሞር ናብ ትምህርትን ናብ ፍልጠትን ናብቲ ዓላማ ትደልዮን ሓደ ነገር ትገብሮን ተትኸይድ መሓሸ ምበልኩ። ግን ከዓ ደሓነይ ሕራይ ግን ወሊድካ ከዓ ኣይትመሃር ድብለካ የለን። ሓዳር ገርካ ኣብ ስራሕ ኣይትእተው ድብለካ የለን። ክትፍትን ሲ ክትክእል ኣለካ። ባቲ ግን እታ ምዝርራብን ኮሚኒኬሽን ምፍልላጥን ምድምማፅን ሲ ናብቲ ካልእ ዓብዪ ስቴፕ ክትሓዳርን ቆልዓን ከቢድ ቀሊል ስለ ዘይኮነ ኣብ ስደት ምበልኩ። እዚኣ ሓንቲ ነገር ዘይተዛረብናላ ኣብቲ ዕላልና፣ ግን ከዓ ምሹር ንምለሰሉ ንኸውን ኢና ኣብ ካልእ መዓልቲ። ፅቡቅ፣ ኣብ ካልእ መዓልቲ እኳ ብሰፊሕ እዚ ትንክፍ ትንክፍ እንዲና ኣቢልና ዘለና እምበር ብዛዕባ ብሰፊሑ ርክብ ክንዕልለሉ ፖሊሲ ኢና። ዳርጋ ናይ 6 ወርሒ መደብ ክተውፃሉ ትኽእል። ሓደ 20 30 ክስታይ ከታካይድ ትኽእል። ብጣዕሚ ሰፊሕ እዩ። ስለዚ እታ ፅቡቅ ትምፅእ ኣለካ ናይ መንእሰያት ኣብ ሓሰብና ግን ኣብ ካልእ ግዜ እውን ምስቲ ናይ ርክብ እንታይ ትውስኸላ ዘላ ኣነ ኣብቲ ናይ መፃምድቲ ጠቂስ ከለኺ ንሕና እውን እቶም ነባራት ብዙሓት ሓደሽቲ መፃእቲ ኣለዉ ኣሕዋትና ኤርትራውያን ደቂ ተባዕትዮ ደቂ ኣንስትዮ ማለት እዩ። ሕጂ ኣብቲ ርክብ ምስኣቶም ንገብሮ ዕላል ክንገብር ከለና ኣብቲ ቦታኦም ክንኣቱ ኣለና። ሕጂ መጀመር እንታይ እየ ዝሰምዕ መብዛሕትኡ እዞም ቀዳሞት ዝነበሩ ሲ ቁሊሕ ኣይብሉናን፣ ሰላም ኣይብሉናን፣ ረጊፆምና ኣይከዱን ይብሉ። እዚ ሕጂ እቲ ናይ ርክብ ፀገም ማለት። ሕጂ ከመይ ንራኸብ ኣለና ምስኣቶም፣ ከመይ ነዕልል ኣለና? ኮፍ ኢልና ሻሂ ክንሰቲ ከለና ሓደ 40 ዓመት ዝገበረ ብዛ ዓዲ ምስ ሓደ 6 ወርሒ ዝገበረ መንእሰይ ሓድሽ መፃኢ ኮፍ ኢሉ ብኸመይ ይረዳዳእ ኣሎ? ወይ እዚኣቶም ኢሉ ነንሕድና ዶ ተነፃፂግና ንኸይድ ኣለና? ሕጂ መብዛሕትኡ ግዜ ኣነ ዝሰምዖ እንታይ እዩ? እዞም ነዊሕ ዝገበሩ ረጊፆምና ይኸዱ። ብሓደ ሸነኽ ከዓ እዞም ሓደሽቲ ዝመፁ ሰላም ኣይብሉኻን፣ ግን ስለምንታይ? ሕጂ እቲ ርክባት ፀገም ኣሎ ማለት እዩ። ኣብዚ እንታይ ኢኻ ትገብር ሕጂ? ኣብቲ ትራኸበሉ እዋን ንስኻ ኣብቲ ናቶም ቦታ ክትኣቱ ኣለካ። ምክንያቱ ንሳቶም ሓደሽቲ እዮም ዘለዉ። ስለዚ ከምኡ እንተኮይኑ እቲ ርክባትካ ከምቲ ኩሉ ዝገለፅናዮ ቀፃሊ ክኸውን ይኽእል እዩ። ኣብታ መጀመርያ ኣብታ ሕማቅ ኩነታት ቁሊሕ ተዘይልካዮም ግን ክንፅበ ይብልና፣ ንድሓር ፅቡቅ ርክብን ዕርክነትን ክንገብር። ስለዚ እዚኣ ንእግሪ መገድና ቁሩብ ዝኸሰርናዮ ነገራት ስለ ዘላ ብሕጂ እንዳመሓየሽናዮ ክንከይድ ንኽእል ኢና። ካልእ ኣብ ርክባት ናይ ሰባት እንታይ ክንትንክፍ ንኽእል? መብዛሕትኡ ግዜ ኣብ ሓደ ኣርእስቲ ንዛረብ ንህሉ እሞ ሽዑ ክንዲ ኣብታ ኣርእስቲ ሎሚ ሕጂ ብዛዕባ ርክብ ጥራይ ኢና ንዛረብ ዘለና፣ ካልእ ሓወስና ኣብ ካልእ እንታይ የጋጥም? ሕጂ ኣብ ዕላል ኣብ መንጎ ይኣቱ ካልእ ነገራት። ሕጂ እታ ዝሓዝካያ ኣርእስቲ ገዲፍካ ናበይ ትኸይድ? ናብቲ ብጫፍ ዝመፀ ማለት። ሕጂ ሎሚ ሰዓትን ገለን ተዛሪብና ኣለና። ብዛዕባ ርክብ ኢና ማለት ሓደ 10 11 ኣርእስቲ ምፂና ኣለና። ሕጂ ካብዚ ወፃኢ ካልእ ኣርእስቲ ሕቶ እንተዝመፅእ ንኩሉ ገዲፍና ናብታ ሓንቲ ንኸይድ። ስለዚ ኣብ ከምዚ እውን ኣብ ርክባት ናይ ደቂ ሰባት እንተ ፅቡቅ ክኸውን ኮይኑ ኣብታ ሒዝካያ ዘለካ ኢኻ መጀመርያ ትውድእ። ድሓን ንሰዓት ኢኻ ኣብታ ካልእ ትኸይድ። እዚኣ ሓንቲ። ካልእ ኣብ ርክባት ናይ ሰባት ዘጋጥመና እንታይ ኣሎ? ዋላ ዕላላትና፣ ዓንተቦይ እውን ጠቕሶ ነይሩ። ክነዕልል ከለና ወይ ክንዛረብ ከለና ጥራይ ንደልዮ ክንሰምዕ፣ ንሕና ንደልዮ ክንሰምዕ ንደሊ ማለት። ሕጂ ነቲ ሰብ እውን ብምሉኡ ክንዲ ነወድኦ እቲ ዕላሉ ኣብ መንጎ እንዳተዛረቡ ከለዉ፣ ሕጂ ንኣብነት ነዊሕ ክንዛረቡ ኢና ምስ እንዳተዛረበ ከሎ ሓደ ሰብ ክንዲ ካብታ መጀመርያ ክሳብ መጨረሻ ምስ ወደ ንስኻ ሓሳብ ኣብ ውሽጢ ተሕድር እንዳተዛረበ ከሎ ገለ ስለ ዝተንከፈካ ንዓኣ ጥራይ ትሕዛ ማለት እዩ። ምስ ወደ እንታይ ክምልሾ? እንተ ወይ ሓደ ሓውና ከምኡ ይብል ነይሩ። ኣብ ርክብካሲ ሓንቲ ሒዝካ ምስ ወደ እንታይ ክምልሸሉ ኢልካ ሓንቲ ኣብ ኣእምሮኻ እንተ ሒዝካ ዞሮ ተዓፂሎ ርክባትካ ማለት እዩ። ስለዚ ከም ካልኣይ ካልእ እውን እዚ ኣቐዲምካ ፍርዲ ምሃብ ኣሎ። ንዝኾነ ሰብ ኩሉ ከይሰማዕካዮ ከለኻ ጥራይ ብግዳማዊ ክሳይ ትፈርዶ ማለት እዩ። እንታይ ኢሉ ኣይሰማዕካን፣ እንታይ መደብ ኣቕሪቡ ኣይሰማዕካን፣ ግን ኣቐዲምካ ክላእ በዓል እዚኦም ድዮም ትብል። ዋ፣ ብምንታይ ኢኻ ፈሪድካዮ? ከይተዛረበ ከሎ፣ ሓሳቡ ከይሃበ ከሎ። ስለዚ እዚ ከምዚ ከዓ ንሰባት እንታይ ይገብሮም ኣሎ? ንኸይበሃሉ ኢሎም ወፂኦም ንኸይዛረቡ ብስክፍታ ዝኣክል ስቕ መሪፆም ማለት እዩ። እዚ ሕጂ እቲ ሓደ ከነወግዶ ዘለና እዩ። ኩላትና እንተ ደኣ ኩላትና ከምኡ ኣቐዲምና ክንፈርድ ንዳሎ ኮይንና፣ ሞ ዝዛረብ ሰብ የለን። መን ክዛረብ? ስለዚ እቲ ቅድመ ፍርዲ ዝበሃል ከነልግሶ ኣለና ንሰባት እንተ ደኣ ዕድል ክንከፍት ኮይንና እሞ፣ እዚአን ከም ተወሳኺ ኣሕፅር ኣሕፅር ኣቢለ ክውስኸለን ዘለ። ከም ሲሳይ ዝበለቶ ግን ሰፊሕ ኣርእስቲ እዩ። ግን ሎሚ እቶም ከምኡ ኢልና ምፂናዮ ዘለና ኸዓ እቶም ዝሰምዑና ዘለዉ ኣብ ገገዝኦም ኮይኖም ነንሕድሕዶም ነዚ እንዳተዘራረቡ ከስፍሕዎ ይኽእሉ እዮም። ብዙሓት ሰብ ሞያ ኣለዉ፣ ብዙሓት ሰብ ተመክሮ ኣለዉ። ስለዚ ነፍሲ ወከፍ ሰብ ነዘን ዝበልናያ እንዳወሰደ እንዳስፍሐ ክካትዓሉ ክዛረበሉ ኢና ከም መበገሲ ነቕርቦ ዘለና እምበር ከም ዝውዱእ ነገር ነቕርብ ከም ዘየለና እቲ ሰማዒና እውን ክርዳኣና ኣለዎ ማለት እዩ። Thank you። ናይ ብሓቂ ኣብኣስ ንእሽቶ እንድሕር ኮይነ ሓደ ሰብ ቅድሚ ርክብ ምዝርራቡ ርእሱ ነብሱ ካልእ ሰብ ኮይኑ ክቐርብ የብሉን። ሓደ ሓደ ግዜ እቲ ሽግር ኣብ ሰብ ዘይምእማን፣ ምግርጫው፣ ካልእ ካልእ ነገራት ዘምፅኦ እቲ ሰብ ክቐርብ ከሎ ዘይንሱ ኮይኑ ስለ ዝቐርብ። So ከም ደቂ ሰባት መጠን ነብስና እታ ንሕና ዝኾንናዮ ኮይንና እንድሕር ቀሪብና እቲ ሰብ እውን እምነት ከሕድር እዩ ኣባና ካብ መጀመርትኡ እንታይ ምዃንና ስለ ዝፈልጠና። ስለዚ ነብስኻ መሲልካ ምቕራብ ከዓ እቲ ሓደ ካብ ዓብዪ ኮሚኒኬሽን ወይ ከዓ ልዝብ ወይ ከዓ ምዝርራብ ኢለ ይኣምን ማለት እዩ። ብዙሕ ግዜ ኣብ ሕብረተሰብና ገና ካይቀረቡ ይፈለጡካ ከለውሲ ቅድመ ፍርዲ ይገብሩ እሞ፣ ፅቡቅ ከዓ ኣይኮነን ኣብቲ ሰብ ዘሕድረሉ ማለት እዩ። ንሰብ ካይፈለጥካዮ፣ ካይተዛረብካዮ፣ ካይዕለልካዮ፣ ውሽጣ ውሻጢኡ ካይፈለጥካዮ ክትፈርዶ የብልካን። ነዚ ከምዚ ዓይነት ኣተሓሳስባን ልምድን ርድኢትን ብኸመይ ክንውግዶ ንኽእል? እንታይ ክንገብር ኣለና? ሲሳይ ናባኺ። ሰብ ደኣ እሞ ከይፈለጥካዮ ክትፈርዶስ ኣትን ጌጋ እዩ መስለኒ ኣነ። ንሰብ ከይፈለጥካዮ ስሙ እንደ ሽሙ ክትቦ እንድዒ፣ ከቢድ እዩ። ናትካ ርእይቶ ክህልወካ ክእል እንድዩ። ግን፣ ክህልወካን፣ እቲ ፍርድን ኣብ ውሽጥኻ ንነብስኻ ክትነግሮን ንሰብ ክትዕሎ ፍሉይነት ኣለዎ። ቢካዝ ናይ ባዕልኻ ትግምግሞ ነገር ኣለካ፣ ናይ ግድን እዩ፣ ሰብ ኢና። ነቲ ሰብ ንግምግሞ ካብ ክዳን እዩ፣ ካብ ኣካይዱ እዩ፣ ካብ ዘረብኡ እዩ። ናይ ባዕልኻ ቦታ ትህቦ ነገር ኣለካ። ግን ከዓ ካብኡ ሓሊፉ ግን ነቲ ዝበዝሐ ኣብቲ ሕብረተሰብና ሲ ቮካል ትገብሮ ኢኻ፣ ማለት ሲ ትዛረበሉ ኢኻ። እቲ ናትካ ደለካ ወይ እቲ ዝመስለካ ወይ ትፈርዶ ነቲ ሰብ። So ከምቲ ተዓባባይ ተኮይኑ ንሓደ ሰብ ከይፈለጥካ ክትፈርዶ ጌጋ እዩ። ክትፈልጦ ክትፍትን ኣለካ። Don't judge a book by its cover ድብልዎ ነገር ኣለ። ሓደ መፅሓፍ ሲ ከየንበብካዮ ሲ ሕማቕ እዩ ወይ ፅቡቕ ክትብሎ ኣይትኽእልን። ክትፈርዶ ኣይትኽእልን ኢኻ ነቲ መፅሓፍ። So ነቲ ሰብ ከዓ ከምኡ እዩ። ቀሪብካ ከይፈለጥካዮ፣ you know፣ ዘይሩ ዘይሩ ዳሕራይ፣ "ውይ፣ ኣነ ሻይ ከይፈለጥኩኻ ከለኹ ሲ በቃ ከም ገለ ኢለካ ነረ" ትብል። እዚ ነቲ ሰብ እንታይ ዓይነት ስምዒት ተሕድረሉ? ኦልሬዲ እኮ ነጊርካዮ ኣለኻ። ከም ከይፈለጥኩ ከለኹ ሲ ነቲ ሰብ ሲ ከም ፅቡቕ ከም ዘይኮነ፣ ንዓይ ከም ዘይጠቕመኒ ገረ ፈሪደዮ ኣለኹ። So ንሰብ ምፍራድ ሲ ጌጋ እያ፣ ተኽኢልና ንቁጠብ፣ ተኽኢልና ነቲ ሰብ ክንፈልጦ ክንክእል ኣለና። ኣነ ንነብሰይ እየ ክሓታ ዘለኒ፣ ንምንታይ እየ፣ ዝፈርዶ ዘለኹ ኢለ ነታ ነብሰይ ክሓታ ኣለኒ። እንተደይ ኮይኑ ከዓ፣ you know፣ ካብቲ ኣተሓሳስባይ ክቁጠብ ሲ ክፍትን ኣለኒ። ሰብ ሲ ስቕ ኢልካ ኣይትፈርዶን ኢኻ፣ እንታይ እሞ ገርካ። ግን እዚ ካብቲ ፍርቂ ብርጭቆን ሙሉእ ብርጭቆን ዝብልዎ ነገር ኣሎ መስለኒ እዞም ጸዓዱ። ኣነ ኦልዌይስ ኣብቲ ፉል እየ ዘለኹ። ከይፈለጥኩዎ ነቲ ሰብ ሲ ክፈርዶስ ኣይደልን። ፈልጦ ደሊ ዳሕራይ ካብኡ ግምት ቀልጢፈስ ኣብ ኔጋቲቭ ስለ ዘይከይድሲ እቲ ጽቡቕ ናይቲ ሰብ ክትሪኦስ ክትፍትን ኣለካ። በስ ኩሉ ወዲ ሰብ ጽቡቕ ኣለዎ፣ ኩሉ ሕማቕ ይብሉ። ኣቶ ታደሰ ሳሚ ኣብዚኣ። ብጣዕሚ ጽቡቕ እንድያ ተዛሪባ። ሕጂ፣ ከም ሰባት ንፈርድ ኢና። ሕጂ መላእኽቲ ዶ ክንከውን ኮይና? ከም ሰብ ትፈርድ እሞ ድሓር ሰብ ምስ ፈለጥካዮ፣ ዋ፣ ከምዛ ዝበለታ፣ ዋ፣ ኣንታ እዚ ደኣ ከም ዘይመስል ዝነበረ ኣይክጥዐ ከምዚ እንዲ ትብል ማለት እዩ። ሕጂ ኣቐዲምካ ድሮ ፍርዲ ሂብካ ትጸንሕ። ስለዚ ኣቐዲምካ ምፍራድ ፈጺሙ ጌጋ እዩ። እቲ ንዛረበሉ ዘለና እውን ካብኡ ንኽንቁጠብ ኢልና ኢና ማለት እዩ። ኣቐዲምካ ፍርዲ ምሃብ ጌጋ እዩ። ከምኡ ስለ ዝኾነ ሕጂ ኣብ ሕብረተሰብና ብፍላይ ኣብ ናይ እኩብ ሕብረተሰብ ክንርኢ ከለና ሰባት ከም ዝበሃሉ ስለ ዝፈልጡ ንኸይበሃሉሎም ስቕ ይመርጹ ማለት እዩ። ብዙሓት ተሪእናዮም ኣብ ዝኾነ ደፊሮም ዘይወጹ ስለምንታይ እዩ? ምኽንያቱ ገለ እንተ ኢሎም ከም ክበሃሉ እዮም። ዋላ ጽቡቕ ተዛሪቦም ሕማቕ ተዛሪቦም ክበሃሉ እዮም። ስለዚ ከም ጸገማት ስለ ዘሎ እቲ ኣቐዲምካ ምፍራድ ፈጺምካ ከነወግዶ ዘለና። ሕጂ ሓንቲ እንታይ ይርኢ ነይረ ዝሓለፈ ሲ ከም ስልጠና ማለት እዩ። ሓደ ትሬኒንግ ሰብ፣ መጽሓፍ ጽሒፉ፣ ኣብዚ ዩቲዩብ ርኢ ነይረ ስልጠናታት ክህብ። ሕጂ እንታይ እያ ኣርእስቱ ዝብል ንስኻ ትነብር ኣለኻ ከም ሰብ፣ ግን ሰባት ብኣይ እንታይ ይብሉኒ ይኾኑ እንዳበልካ መዓልትን ለይትን እንዳሓሰብካ ትነብር ተደኣ ሃሊኻ ንስኻ ኣይኮንካን ትነብር ዘለኻ ብልካ። ንከምዚ ሕጂ ስልጠናታት ኣሎ ዝገርሙ። መዓልትን ለይትን ንስኻ ከም ሰብ ኣለኻ፣ ሳሚኤል፣ ኣነ ኩላትና ከም ሰብ ኣለና። ሰባት ሲ ብኣይ እንታይ ይብሉ ህሉ፣ እንታይ ይብሉ ይኾኑ፣ ብድሕሪ እንታይ ይዛረቡ ይኾኑ፣ ከመይ ይርእዩ ይኾኑ እንዳበልኩ እንተ ደኣ ኣነ መዓልትን ለይትን ይዛረብ ኣለኒ እዛ ነፍሰይ፣ ኣነ ኣይኮንኩን ዝነብር ዘሎ፣ ንስኻ ኣይኮንካን ትነብራ ዘለኻ፣ እታ ናብራ ይብለካ እሞ፣ ስለዚ እቲ ሰባት ድላዮም ክብሉኻ ከለዉ ክብሉ የብሎምን። እንተበሉ እውን ከይትበሃል ኢልካ ካብ ዝኾነ፣ ከምታ ዝበልኩማ መጀመርያ ሰብ ዘይንሱ መሲሉ ክነብር የብሉን። ኣብ ቅድሚ ሰብ ድዩ ድሕሪ ሰብ ንሱ ኮይኑ ክቐርብ ኣለዎ ብዝኾነ መልክዕ። ስለዚ በታ ዝኾና ሰብ ተበሎ ጽቡቕ እንተዘይኮነ ንሱ ግን ከይበሃል ኢሉ ዘይንሱ መሲሉ ክኸይድ የብሉን። ምኽንያቱ ንሱ እዩ ዝነብር ዘሎ። እዚኣ እታ ኣገዳሲ ብቐዳማይ ምስ ረኣኹዋ እዚ ማዕረ ከምዚ እውን ስልጠናታት ዝህቡ ኣለዉ ኢሎሞ፣ ቀሊል ከም ዘይኮነ እዩ ዘርእየና እሞ፣ ኣነ ኦኬ፣ መስመር ኣለና ቴሌፎን። ኣቶ ታደሰ የቐንየልና። እስኪ ሓውና። ርእይቶኻ ኣሎ? ኣለኻ ዶ? ሄሎ? ሪኮኔክትድ ክኸውን ኣሎ። ሄሎ? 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 እወ፣ ስማዕ ኣሎ። ይስማዕ ኣሎ። እሺ። መጀመርያ ከመይ ኣምሲኹም? ደሓን? እግዚኣብሔር ይመስገን። ከመይ ኣምሲኻ? ጽቡቕ። መዓረይ ካብ ኖርወይ ይብል ኣለኹ። እሺ፣ ቴንኪ ሓውና፣ ክብረት ሃበልና። ርእይቶ ሕቶ ኣለካ? መስመር ሕማቕ ኣሎ መስለኒ። ትሰምዓና ኣለኻ? እወ፣ መስመር ይቆራረጽ ኣሎ። እሺ፣ ሕራይ። ቀጽል እስከ፣ ንሰምዓካ ኣለና ንሕና። እሺ፣ ጽቡቕ። መጀመርታ መስመርኩም ከተሳ መደባት ተቕርቡ ዘለኹም ብሓፈሻ ኩሉ ግዜ ዝከታተሉ ሓሙስ ሓሙስ ምናልባት ምስ ሓደ ነገር ሓደ ሓደ ዝኸውን እምበር። እወ። ብጣዕሚ ጽቡቕ። ህዝቢ ከምዚ ጌርካ ምንቃሕን ካብኡ ክመሃር ዝግብኦ ብዙሕ ሰብ ኣሎ። ብዙሕ ኣብ ስራሕኩም ኣሳልጦ እዩ። ኣሜን፣ ኣሜን። ኣነ እንታይ ክብል ኣብታ ምናልባት እቲ እንታይ ዝበሃል፣ ብኸመይ ክዎ ነቲ ሰብ ከይፈልጥ ምፍራት፣ መስመር ሕማቕ ኣሎ። እስከ ሓራይ ቀጽል እስከ ሕጂ። ኣንተ ወይስ እንታይ ኢልዋ ነይሩ ሳሚ? እቲ ንስኻ ብዛዕባ ሰብ ናይ ምዝራብ፣ ብዛዕባ ሰብ ምስ ብዙሓት ሰባት ምሕዛር ኮንካ፣ እቲ ሰብ ሰምዓካ እምበር፣ ብዛዕባኡ ናቱ ከይትዛረበሉ ወይ ጽባሕ ንግሆ ናቱ ጸገማት ምሳኻ ከዕልል ኣይክእልን። ናይ ብሓቂ። ሕጂ ኣብቲ መብዛሕትኡ እቲ ናይ ፍርዲ ተኽእሎ ኣብ ሓፈሻ ወይ ኣባና፣ ንኻልኦት ሰባት ንፈርድ ዘለና እቲ ጸገም እንታይ እዩ? መብዛሕትኡ ብሕምየት ዝመጸ ናይ ቃል ብቃሉ ሕምየት እዩ ብሓፈሻ። እታ ኣንተ ወይ ሳሚ ማለት ብዛዕባ ሰብ እንድሕር ኩሉ ግዜ ብዛዕባ ሰብ እንድሕር ትሓሚ ተሊኻ፣ ብጣዕሚ ሕማቕ ኣሎ መስመሩ። ኮኔክቲንግ ይብል ኣሎ። ደሓነይ ተመሊሱ እንድሕር ደዊሉልና፣ ሓሳቡ ክንሰምዖ ኢና። ሳሚ ሓወይ፣ ኣብዚኣ ትብላ እንተለኻ፣ ንምንታይ ኢና ከም ሕብረተሰብሲ ነቲ ሰብ ከይፈለጥናዮ፣ ከይረኸብናዮ ኣቐድም ኣቢልና ንፈርዶ? ምፍራድ ጥራይ እውን ዘይኮነ፣ ሓደ ሓደ ግዜ እውን፣ ነቲ ሰብ ብሰብ ዝበሎ፣ ደዊሉ ኣሎ መሊሱ። ሄሎ? ጸገም የለን፣ ደሓን እዩ። ኣብ ሓፈሻ ከጠቓልል ሓፂር ከብለለ፣ እቲ ቀንዲ ናይ ምፍራድ መብዛሕትኡ ኣብ ንሕና ንፈርደሉ ንሰባት ከይፈለጥናዮ ሲ፣ ብሰባት ስለ ንሰምዕ ኢና። ብሰባት ናይ ሰባት ጸገም፣ ናይ ሰባት ጸገም ምኽንያቱ ጠባያታት ብሰባት ስለ ተሰሚዕና ንጸንሕ። ቀልጢፍና ኢና ኣብ ፍርዲ ንኣቱ። ስለዚ ንሰባት ክትሰምዕ ዘይኮነ ዋላ ሕማቕ ናይ ሰብ ሲ ከምጻልካ ከማን ሰብ ክትቅበሎ የብልካን። ምናልባት ሰናይ ነገር፣ ጽቡቕ ነገር ነው ትመሃረሉ፣ ከም ሰናይ ነገር ትዛረብዎ ዘለኹም ነገር ጽቡቕ ነገር እዩ። ሕማቕ ናይቲ ሰባት ድሕር ዘዕልለካ እንተኮይኑ፣ ነቲ ሰብ ንክትፈርዶ፣ ከም መብዛሕትኡ ሰብ ኣክንዲ ምፍላጡ ቀልጢፉ እዩ ዝፈርድ ማለት እዩ። ስለዚ ከነወግዶ ንኽእለሉ መንገዲ፣ እቲ ንሕና ክንፈርዶ ዘይኮና ጥራይ እቲ ብዛዕባ እቲ ሰብ ክንሰምዕ ከለና ሕማቕ ነገር ናይቲ ሰብ ሽዑ ኢና ክንፈርዶ ክነወግዶ ዝግባኣና ማለት እዩ። ገና ብዛዕባ እቲ ናይ ሰብ ሕማቕ እኮ ሰማዕና፣ ዋላ እቲ ሰብ እኳ ጽቡቕ ክኸውን ይኽእል ወይ ሕማቕ ጠባይ ክኸውን ይኽእል፣ ግን ብዛዕባ ናቱ ግን ሕማቕ ነገር ክትሰምዕ ከለና ሽዑ ኢና ብዛዕባ ኣብ ፍርዲ መታን ከይንወድቕ፣ ቀልጢፍና ካብ ከነወግዶ ንኽእል ማለት እዩ። ብዛዕባ እቲ ሕሜት ናይቲ ሰብ ማለት ብዛዕባ ሰብና ክንዛረብ ከም ዘይብልና ማለት እዩ። ናይ ብሓቂ። እዚኣ ክብል ዝደለኹ እያ። የቐንየልና። የቐንየልና። ብጣዕሚ ኢና ነመስግነካ። ናይ ብሓቂ። ያ። እሺ፣ ቻው። I think እታ ኩላ ዝሓሰብኩሲ ዳርጋ ኩላ ኢልዋ እዩ። እሲ ኢኻ እቲ ሽግር ከምቲ ዝብሎ ዝጸንሐ ሓውና ሲ ነቲ ሰብ ካይረኸቦ ከሎ በቲ ሰብ ብዝበሎ እቲ ሰብ ይፈርዶ። ንሓደ ሰብ ኣብቲ ናቱ ነቲ ንሓደ ሰብ ሲ ሕማቕ ክትከውን ትኽእል ኢኻ፣ ጥዑይ ሰብ ክትከውን ትኽእል ኢኻ ኣብ ህይወቱ። እንታይ ኣጋጢሞ ምስቲ ሰብ ኣይትፈልጥን ኢኻ እሞ ብሰብ ብዝበለካ፣ I think ንሰብ ካይረኸብካዮ፣ ካይፈለጥካዮ፣ መንነቱ ካይፈለጥካ ብሰብ ብተባሂልካ ብዓይንኻ ሽፉን ንሰብ ምኻድ፣ I think ብዓብዪ ሓጢኣት እዩ። ብዓብዪ እውን ንዓኻ እውን ሰብ ስለ ዝኾንካ ካልእ ሰብ እውን ንዓኻ ከምኡ ኢሉ ዝሓስበልካ ከም ዘሎ ፈሊጥካ ኣብ ውሽጥኻ ኣብ ርእስኻ ነቲ ሰብ ብኣካል ፈሊጥካን ረኺብካን ክትፈርድ እዩ ዘለካ እየ ዝብል። እሞ ንስኻ ኢልካ እንዲኻ ኣነ ካብ ሕማቕ ምዝራብ ይወጊዳያ ነብሰይ፣ ሕማቕ ከይትሰምዕ፣ ሕማቕ ከይትዛረብ። ምክንያቱ እቲ ሰብሲ ጉንዲ እውን እዝኒ ኣለዎ ትብል ዓባየ። ኩሉ ግዜ ሲ ሰብ የለን ኢልካ ምናልባት ክትዛረብ ትኽእል ኢኻ ብዛዕባ ሕማቕ ሰብ፣ ግን ሰማዒ እውን ኣሎ። ስለዚ ሓደ ካብኡ እንታይ ኢኻ ትገብር ንስኻ? ከም ሓወይ እስከ ንገረና። ብኸመይ ኢኻ እንታይ ኣሎ መሲልኪ ኣብዚ ላይፍ ናትና፣ ኣብዚ ህይወት እዚ እንድሕር ኣስተውዕል ኣቢልናሉ፣ ንሕና ውፅኢት ናይቶም ደዕበይና ኢና። ኩሉ ግዜ ኣነ ከምኡ ዝብል፣ ምክንያቱ እቲ ሓሳባት ወይ ከዓ እቲ ኢንፎርሜሽን ኣብ ውሽጥና ዘሎ ካብ ባህልና፣ ካብ ወለድና፣ ካብ መታዕቢትና፣ ካብ ቤት ትምህርቲ፣ ካብ ዓድና ገምፃናዮ እዩ። ሕጂ ኣብቲ ኣብኡ ላይፍ ኣብኡ ሒዝናዮ ዝዓበና ኣሎ። ሕጂ መብዛሕትና ሰባት ንሓስብ ኢና ንብል፣ ግን ድሕር ንሓስብ ዲና ወላ ንዝክር? There's a difference። ሕጂ ክሓሚ ወይ ከተሓሜካ ከሎ ሰብ የተሓስበካ ኣይኮን ዘሎ ወይ ከዓ ሓሳብ ኣይኮን ድበካ ዘሎ። እንታይ እዩ ዝገብር ዘሎ? ነቲ ኣብ ውሽጥኻ ተኣኪቡ ዘሎ ሓበሬታታት እዩ ዘዘኻኽረካ እዩ ዘሎ። ሕጂ ኣዘኻኺሩስ ከም ትፈርድ ገብረካ ኣሎ። ንሰብ ክትፈርዶ ከለካ እኮ ኣይትፈልጦን ኢኻ፣ ብዓይንኻ ኢኻ ትሪኦ ዘለካ። ግን በቲ ክትፈርዶ ከለካ ነቲ ሰብ በቲ ትዝክሮ ነገር ኢኻ ትሪኦ። ንዑ ምስ ረኣኻዮስ ብዛዕባኡስ ከምዚ ክኸውን ይኽእል እዩ ኣይኮነን እኮ እቲ ሰብ። ካብ ዝገመትካዮ ኩሉ ግዜ almost 70% ጌጋ ኢኻ ኩሉ ግዜ። Maybe 90% ከማን ንዝኾነ ሰብ ከምቲ ዝገመትካዮ ኣይጸንሓካን። እንድሕር ስቕ ኢልካ ከድካ ሰሚዕካዮ፣ ልብኻ ከፊትካ እንድሕር ተረዳዲእካ፣ ዝኾነ ሰብ is different። ኩሉ ሰብሲ ፍልይ ዝበለ እዩ። ሕጂ እንታይ ኣነ ክብል ድደሊ ንሰብ ኩሉ ግዜ እስኻ ናይ ገዛእ ርእስኻ ሓሳቢ ክትከውን ኣለካ። ናይ ገዛእ ርእስኻ ሓሳቢ እንድሕር ኮይንካ never ንሰብ ክትፈርዶ ኣይትኽእልን ኢኻ። ምክንያቱ ሓሲብካ ኮፍ ኢልካ እንዳዕለልካ ከለኻስ ነቲ ዝብለካ ዘሎ እናማዛዘንካ እናማዛዘንካ ትሓስበሉ ስለ ዘለኻ ካብቲ ዝሓሰብካሉ ኢኻ ነቲ ሰብ ክትፈርዶ ክትረዳድኦ ትኽእል። ድሕር already ግን ድሕር don't judge a book by its cover ዝበሃል ምሻል ነታ ቡክ ሲ ካቨራ ሕማቅ ስለ ዝኾነ ሲ እዚኣ ሳክት ቡክ እያ ገለ ኢልካ ጸጋዕ። ግን እቲ ኢንፎርሜሽን ኣብኡ ዘሎ ምስ ኣንበብካዮ ጥራሕ ክትፈልጦ ትኽእል ማለት እዩ። ሕጂ እንታይ ኣነ ክብል ዝደሊ ንዝኾነ ሰብ ተተኻኢሉ ሲ ብተኻእለና መጠን ነቲ ኣብ ውሽጥና ዘሎ ኢንፎርሜሽን ዘዕበየና ኢንፎርሜሽን ቻለንጅ ክንገብሮ ክንክእል ኣለና። ኣየናይ ዝጠቕመና፣ ኣየናይ ከ ደይጠቕመና፣ ኣየናይ እዩ ዝሕግዘና ንህይወት፣ ኣየናይ ንህይወት ክንሕግዘና ደይክእል። ሓደ 11 ግዜ the same thing እንዳገበርካ ኩሉ ግዜ ፌል ትገብር ትኾንካ ሲ እንድሕር ትገብሮ ኣለኻ ጽቡቕ ኣተሓሳስባ ይብልካን ማለት እዩ። ሕጂ ከየብዝሓልኩም ኣነ I think ከምኡ ገይረ ድረ ካብ ኣተዓባብያና እየ ዝብሎ ማለት እዩ። Thank you። ቀኒልና ሳሚ ሓወይ። ግን ኣተዓባብያኻ ኣብ ምዕቡል ሕብረተሰብ ክትመጽእ ከለኻ ከም ወዲ ሰብ ተረዲእካ ብርድኢት ስለ ትፈይሲ ክትቅይሮ ነገር ዘለና ንሱ ኢና ከዓ ንብል ዘለና። ኩሉ ሰብ ከዓ ኣይኮነን ሕሜታ ኣብ ሕብረተሰብና እስካብ ነውሪ እዩ ከማን ዝሕሰብ። እንሻሎ ንሰብሲ ስኢልካ ዝንጥል ኣቢልካ ኣይትዛረብ እዮም ዝብሉካ ኣነ በታ ዝዓበኽዋ እንድሕር ኮይኑ። ስለዚ ምናልባት ብካልእ ባህሊ ወሪስና ዲና ወይ ከዓ ኣማፃኣና ድዩ ከምኡ ዝገብረና ዘሎ ወይ ከዓ ኣብ ሓደ ዓዲ ክትመፅእ ከለካ እውን ክላሽ ስለ ትኸውን ዳ እምበረይ ወይ ከዓ እንድዒ እስከ ኣቶ ታደሰ እዚኣ ሲ ንዓይ ቁሩብ ኣብዚኣ ቅድሚ ምኻድኪ ሰላም ኣነ ክነግረኪ። ኣነ መጀመርያ 18 ወይ 17 ምስ ኮንኩ ንጓል ፊዮሪ ሒዝካ ምኻዳ ደስ ዝብለኒ ነይሩ። ነታ ዘፍቅራስ ፊዮሪ ሒዝካላ ምኻድሲ ደስ እዩ ዝብለኒ ነይሩ። ግን ኣብቲ ካልቸር ናይ ኤርትራ ፊዮሪ ሒዝካ እንድሕር ኬድካ ኣይሰርሓለይን ማለት እዩ። ስለ ደይሰርሓለይ ሽዑ ካልእ ስታይል ቀይረ ማለት እዩ። ኖ እንታይ ክብል ደለ ሕጂ ግን እቲ ኣብ ኣተዓባብያ ክትብል ከለኻስ ወላ ምስ ዓበኻ ኣብቲ ኢንተራክት ክትገብር ምስ ጀመርካ ደቂ ዓቕሚ ኣዳም ምስ በፃሕካ እቲ ዘለኻዮ ከባቢ ብጣዕሚ እዩ ዝፀልወካ ንማለት እየ እምበር እቶም ስድራኻ ዘዕበዩኻ ንማለት ወይ ባህልና ንክስታይ ኣይኮነን። ግን እቲ ኩሉ ግዜ ከምዚ ኣብዛ ዓዲ መፂና ምስ ብዛ ዓዲ ዘሎ ባህሪ ንኸይድ ኣለና። ሕጂ ብዛ ዓዲ ከድካ ንሰበይትኻ ፊዮሮ ሒዝካላ ክትከይድ ከለካ ሰበይትኻ ኖርማል እያ ትቕበሎ፣ ደስ እዩ ዝብላ ፊዮሮ ሒዝካላ ክትከይድ ከለካ። ሕጂ ምስቲ ከባቢ ከዓኒ ሓንሳብ ከዓኒ ኣውቶማቲካሊ ከይተረዳእካ ይቕይረካ እዩ ማለት እዩ። ኣቶ ታደሰ እንታይ ኣለካ ኣብዚኣ ትብላ ትቕፅለላ ተላትካ ስጋብ ሰላም? ፅቡቅ ኣለካ። ጥራይ ኣብቲ ናይ ርክባትና ጥራይ ከነተኩር እምበር ፅቡቅ ኢልኩም ኣለኹም፣ ሰፊሕ ኣርእስቲ ስለዝኾነ። ግን እቲ ኣገዳሲ ግን እቲ ቅድመ ፍርዲ ጥራይ ከም ዘይብልና እዚኣ ካልእ ከዓ ወለድና እንታይ ይብሉ፣ ዘረባ ክልተ ከይሰማዕካ ኣይትፍረድ ይብሉ እዩ። ሓደ ሰብ ገለ ብለካ እሞ ዋ ዘረባ ክልተ ከይሰማዕካ ኣይትፍረድ፣ ከምዛ ዝበለታ ከዓ እዚ ጉንዲ ከይሰማዕና ብለካ። ሕጂ ነፍሲ ኩላትኩም ዘክሩ፣ ኣብ ገዛ ኮይኖም ክዛረቡ ከለዉ ቀስ ኢሎም እዚ መንደቕ እዝኒ ኣለዎ። ኣነ እዚኣ ሕጂ ኩሉ ሳዕ ዝክራ፣ እዚ እዝኒ ድምፂ ኣለዎ። ኣብዚ ምስ መፃኹ ሕጂ ብዚ ኤሮጳ ሲ ምስ ኣብዚ ኩሉ ክስታይ ገብሩልካ ሓቀን ማለት እዩ። ከይተማሃዞ ከሎ እዚ ናይ በዓል ማይክሮሶፍትን ገለ ሕጂ ኣብ ኩሉ ገይሮም መስምዑ ክገብሩልካ። ስለዚ ካብ ቀደም ፈልጣ ነይረ እሞ ከምስታይ ሓደ ዘረባ ክልተ ከይሰማዕና ክንዛረብ የብልና። ከምኡ እቲ ባህልና። ካልእ ብዛዕባ እቲ ሕብረተሰብ ክንዛረብ ከለና ከዓ ሕጂ እታ ኤርትራ ኢና ንዛረብ ዘለና። ሰፊሕ እዩ እንተኸይድካ ዝተፈላለየ በዚ መታሕት ተኸይድካ ንኣብነት ካልእ ዓይነት እዩ። ብኸበሳ ድዩ በብቦትኡ ዝተፈላለየ ባህልታት ልምድታት ክብታት ስለ ዘሎ ኣብ ገሊኡ ኣሎ ፈፂሞም ዘይሓብኡ ብዛዕባ እንተ ደኣ ገለ ኢልካዮም ሳሚ ከይዶም ዋ ሳሚ ከምዚ ኢሉካ ከምዚ ዲኻ ዝብሉ ኣለዉ። ሃህ ኢሎም ማለት እዩ። ሕጂ ስኻ ዋላ ሓዛ ኢልካዮ ሕሜት መሲሉካ ሕሜት ዘይፈልጥ ሕብረተሰብ እውን ኣለና። ሃህ ኢሉ ዝዛረብ። ኣንታ ታደሰ ከምዚ ገይሩ ኢልካ ንዓይ እንተትሓመሞ መፂኡ ባዕሉ ተገብሎ ኣንታ ሳሙኤል ከምዚ ኢሉ ከምዚ ዲኻ ደኣ ካብ መዓዝ ደኣ ከም ዝተባላሸ ክብለኒ መን ኢሉካ ሳሙኤል ፃዕዳ ባኻሉ። ሕጂ ዝተፈላለየ ኣክስታይ ኣሎ እሞ እታ ፅብቕቲ ግን ክንሓሚ ይብልናን ቅድመ ፍርዲ ክንብ የብልናን። ኣብዚኣ ከተረዳድኣና ትኽእል እያ መሰለኒ። Thank you ኣቶ ታደሰ፣ እታ ተመሊሳትለይ። ምክንያቱ ሕብረተሰብና ሞገስ ስለዝኾነ ተዓዘቢና ኣላ ቴሌፎን መስመር ሓሳብኪ ወይ ርእይቶ ግለፀልና። ኦኬ፣ ሕራይ ስማዕ ኣሎ? እወ ስማዕ ኣሎ። ኤኒወይ ተስፋ ገብር እንተዘይ ኣብዚሐዮ ካልኣይ ግዜ ይርዳእለኒ። ሕራይ ፀገም የለ። ኣብቲ ናይ ምፍራድ ወይ ጃጅ ምግባር ካብ ሰባት ዝበሉና ሰሚዕና ናይ ብሓቂ እቲ ዝሃብኩሞ መግለፂ ብጣዕሚ ዓጊበ ንኩላህና ትምህርቲ ክኾነና ተስፋ ዝገብር። ግን ብፍላይ ሰባት ብዝበሉና ከዓ ንኣብነት ኣብ ሓደ እኩባት ሰባት እንድሕር ሓደ ሰብ ንሓደ ሰብ ሓሚዎ፣ ንኣብነት ንነብስኻ እንድሕር ሓሚካ መብዛሕትኡ ግዜ እቲ ዘብፅሓልካ ሰብ ይፈትዎ እዩ። ከም ዝረኣኽዎስ ክስቶ ነጊሩኒ ኢሉ ቅቡል እዩ ዝወስዶ ነቲ ዝነገሮ። እስኹም ብኸመይ ትምልሱለይ? ኣነ ግን ካብቲ ዝበለንስ እቲ ዝነገረኒ እየ ዝያዳ ዘሕርቐኒ። ምክንያቱ ኣባሃሊኡስ ደጋሚኡ እንድሕር እቲ ናይቲ ሰብ ባህርያት ድዩ ተግባር ምስኡ ዘይሰማማዕ ይሓምዮ ኣሎ። እቲ ሰብ ተጣባቂ ናትካ እንተኮይኑ ኣብታ ቦታ ኮይኑ ክጣበቀልካ ነይርዎ። ንዓኻ ግን ከም ሓደ መርዚ ይድበካ ዘሎ ዝብል ኣረኣእያ ኣይደለኒ። ሕጂ ካብቲ ዝሓመየኒ ዘይኮነ ክትሕመ ከማን ኣነ ከመይ ኣረኣእያ ኣለኒ? ክትሕመይ ኖርማል እዩ። ትገብሮ እንተኮይኑስ ይድገም እዩ ዘሎ። ግን ሰባት ነቲ ሰብ ዘይመስል ዘይገበሮም ክሓምዩ ከለዉ ሞር እሱ እዩ ክሕረቕ ዝብል ኣረኣእያ ኣለኒ። ንስኹም ከ ከመይ ትርእይዎ? ነቲ ደብፅሕሲ ከመይ ክትርእዮ ትኽእል? ብወገነይ ከም ዝበልኩም እየ ዝሪኦ። ካብቲ ዘይከውን ብዛዕባይ ተዛረበት እቲ ደምፃለየ ዝያዳ ዝፀልኦ። ሕጂስ ከመይ ይረኣያኹም? ካባኹም ከዓ ክመሃር። Thank you. Thank you ጋለም ሓፍትና ኣኒና ናባኹም እያ ናብ ኩልና እዚኣ። ኣባሃሊኡስ ደጋሚኡ ይበሃል። ኣቶ ታደሰ። እዋ ኩሎም ኣብ ገገዝኦም ኮይኖም ይመልሽዋ እምበር ዘላ ኩላትና ነናትና ፅቡቅ እያ ገሊፃታ። ንሳ ናታ ገሊፃትና። ብፍላይ ዘይኮንካዮ ዝገበርካ ክትሕመኳ ደሓን ኢላታ እዚኣ ፅምም ስለ ዝኾንካዮ፣ ሰብ ብኣኻ እንተተዛሪቡ ስለ ዝኾንካ ንስኻ እውን ኮንካ ኢኻ ማለት እዩ። እታ ሕሜት ትበሃል ንዘይኮንካዮ ሓሚኻ ከሎ እያ። ዘይገበርካዮ ነገር እንተ ደኣ ሓሚም ከምዛ ዝበለታ ንሳ ካብቲ ዝበለኒ እቲ ዝነገረኒ እዩ ዘሕርቐኒ። እዚኣ እታ ምስላ ኣለና፣ ካብ ባህሊኡ ደጋሚኡ ዝብል ምስላ ኣለና። ንሳ እንተ ደኣ ተቐቢልናያ ኣነ ንሳ እያ ፅብቕቲ እየ ዝብል። ካብ ባህሊኡ ደጋሚኡ። ስለዚ ንስኻ እውን ምስ ሰብ ኮንካ እንተ ደኣ ኣነ ሓደ ሰብ ብዛዕባ ካልእ ንዓኻ ነጊሩካ ናይ ግድነት ብኣኻ እውን እቲ ሰብ ካልእ ክዛረብ ምዃኑ ትፈልጥ ኣለካ። ነፃ ኣይኮንካን። ሓደ ሰብ እንተ ደኣ ኣምፂኡልካ ብዛዕባኻ እውን ክዛረብ ምዃኑ ምስ ካልእ ወይ እቲ ትነግሮ ዘለኻ ሰብ እውን ዝሰምዓካ ዘሎ እውን ንኻልኦት ክነግር ምዃኑ እዚ ርግፀኛ ክትኮን ኣለካ ማለት እዩ። ሕጂ ኣብ ባህርያት ናይ ሰባት ጥራይ ንሓደ ኣይትንገሮ ኢልካ ዝሓልፍ ኣይኮነን። ኣይትንገሮ እንተ ኢልካ፣ ዋ፣ ሕጂ እንታይ ይበሃል ሲ? ኣብ ሓደ እዩ፣ እንታይ ኢሎም መፂኡ ንሓደስ ሓቂ እዩ፣ ሓቂ ዝተገብረት እያ። ሕጂ መፂኡ የዕሎም ነርሱ ሓንቲ ነገር ክነግረካ ኢልዎ። እንታይ ክትነግረኒ? ግን ዕቆራ፣ ሓቂ እዩ ዝብል ኣብ ዓዲ፣ ዕቆራ ኢኻ ኢሉ ነጊሮም። ሕጂ ሰብኣይ ሰንቢዱ ብዛዕባ ንኣብነት ብዙሓት ምስ ነበሩ ዝነበሩ ዓቒርዋ። ደሓር ከይዱ ንኻልእ ነጊሩ። ደሓር እቲ ሰብኣይ ሰሚዑ፣ ስማዕ እስከ፣ ምሽ ዕቆራ ኢልኳ ኢልዎ። ኣንታ ስማዕ እስከ ተዓርክ፣ ምዕቋር ስለ ዝሰኣንካዮ እንዲኻ ንዓይ ዕቆራ ኢልካኒ። እንተ ትዕቆር ደኣ እስኻ ምዓቖርካዮ እንዶ። ንስኻ ንርእስኻ ኣፋኹስካስ፣ ኣነ ኸኣ ከፋኹስ ኢለ እንተ ዓርከይ ከማኻ። ስለዚ ነቲ ሂበዮ ዘለኹ ሰብ ንዑ ትኽፋእ እዩ። ንሱ ጥራይ እዩ ዕቆራ ናብ ካልኦት ከይሰዳ ኢልዎ። ሕጂ ከምዚ እናበለት ናብ ምልእቲ ዓዲ ኸ። እዚ ሓቂ እዩ ዝነግረኩም ዘሎ ሕጂ። ሓቂ፣ ሓቂ፣ ሓቂ እዩ። እዚ ንሱ ዘይዓቆራ ሲ፣ ንስኻ ክትዓቆረሉ ክነግረካ፣ ዋ፣ ባዕሉ ደኣ ዘይዓቆራ። ንሱ ራጊፉስ ናባኻ፣ እታ መርዚ። ንስኻ ኸዓ ትሰዳ። ሕጂ እዛ ሓፍትና ጽብቕቲ እንዳምጽኣታ፣ ኣብ ገገዛና ኮይንና ኸዓ እዚኣ እንዳሰሓቕና ክንዛረበሉ እዩ ዘለና እዚ። እዚኣ ኣሎ ወዲ ገዛውትና the same similar ከምዚኣ፣ ኤፊ ትብሎ ምሽ? እዚኣ ከይትነግር ገለ ተልካ፣ ቦ፣ ኣነ ይነግርኒ ግን ዝነግር ኣሎ ብለካ። ዋ፣ ኣንታ ኣነ ንስኻ ዲና ዘለና። ቦ፣ ኣነ ይነግርኒ ግን ዝነግር ኣሎ ብለካ ማለት። ሕጅስ እቲ፣ to be honest፣ ሓንቲ እንታይ ግን ሓንቲ ክትርዳእና ዘላ፣ እቲ ዘምጽእሲ ዝወስድ እዩ። እቲ ንዓኻ መጺ እንድሕር ክነግረካ ክኢሉ፣ ካባኻ ኸዓ ክወስድ እዩ። So እቲ ኣምጻኢ ወረሲ ወሳዲ ወረ ዝበሃል ኣሎ ብናትና ባህሊ። ግን ሓደ ነገር ክርዳእና ከሎ፣ ማዕረ ክንደይ ኮንፊደንስ ኮይኑ እዩ እቲ ሰብሲ ብዛዕባኻ ንዕኡ ክዕልሎሲ ማዕረ ክንደይ ኣጠዓዒሙሉ ኣሎ ክሰምዖ ማለት እዩ። ገለ ነገር ተደይብሎ ነይሩሲ እሱ ከማን ኣይተኸፍተሉን ነይሩ። So ክልቲኦም ሕደ እዮም ክትሪኦም ከለኻ። እቲ ኣምጻኢ ወረን እቲ ሰዳዲ ወረን ክልቲኦም ሓደ እዮም። ነቲ ሓደ ጠጠው ተቢልካዮ ከላ እቲ ሓደ ጠጠው ከብል እዩ ማለት እዩ። ሕጂ ኣብ ናትና ኣላ፣ ሕጂ ኣብ ናተይ ስራሕ ምሳይ ኣብቶም መሳርሕትና ዝኾነ ሰብ እንድሕር ብዛዕባ ሓደ ዝኾነ ሰብ እንድሕር ተዛሪቡ ንሰለስቴና፣ ሰለስቴና ኮፍ ኢልና ከምዚኣን ከምዚኣን ኢልካ ጌርካያ ዲኻ ኢና ንብል እምበር ነንበይኖም ኣይነዘራርቦም ኢና። ነቲ ዝተዛረበ ብዛዕባ እቲ ሓደ ሰብ፣ ነቲ ሓደ ሰብ ሰለስቴኻ ኮፍ ኢልካ እተን ዝበለን ኩለን ትነግሮ ምሽ? እዚኣ ኸዓ the best solution እያ። ሓደ እንድሕር ወረ ሒዙልካ መፂኡ፣ ፅብቕቲ መዓልቲ ፀቢኻ ምስቲ መዋረይቱ ኮፍ ኣቢልካ ከምዚኣን ከምዚኣን ኢልኒ ኢልካ ኣሎ፣ ከመይ ትምልሰላ ኢልካ ከዓኒ ከማያ ክነግሮ እየ ክትብሎ ክትክእል ኣለካ። ነቲ ሰብ ሒዙልካ ዝመፅእ ወረ ኣነ ሒዘካ ከይደ ናብቲ ወዲ ወይ ናብታ ጓል ትደግማ ዲኻ ትብሎ ክትክእል ኣለካ። ምክንያቱ ከምኡ እንተደይ ጌርካዮም ኣይ መሳኪን እኳ ኢና ኮይና ዘለና ፀገም። በቃ ምእንታን ካይንፅላእ ኢልና ሸለል ንብሎም። ወረ እናምፀ ዘሸግረካ ግን ወላ ፀሊቡ ገይሩ ደ ትኸይደልካ ሕሸካ ካብ ወረ እናመላለሰ ንዓኻ ዘዳኽመካ ሓንጎልካ ማለት እዩ። እዛ ናተይ ርእይቶ እያ። ካብ ሕማቕ ፈታውሲ ብነብሱ ተኸደለይ ይሕሸኒ ካብ ካይቅየመኒ ኢለ ንዕኡ ዝደናገፅ ማለት እዩ። እዛ ናተይ ርእይቶ እያ ማለት እዩ፣ ፐርሰናል እያ እዛ። ኣቀማምማ ተታለሰ ከምቲ ዝበልዎስ እቲ ሰብ ባዕሉ ምዕቋር ዘይከኣለስ ናብ ካልእ ከይዱ ይትንፍስ እሞ ዕቆራ ከኣብለካ። ንስኻ ተደይ ዓቂብካዮ ካብ መጀመርያ እንድሕር ተንፊስካ ኣውፂኻያሲ ክትዝረብን ክትከይድን ሲ ናይ ግድን እዩ። ሕጂ ሓቂ እዩ፣ ካብቲ ባህላይ እቲ ተዛራባይ ከምታ ዝበለታ ዝሓፍትና ከዓ እንድሕር ዝከኣል እንተኮይኑ ነቲ ሰብ ኣብኡ ከለካ ኣፉ ክተትሕዞ ክትክእል ኣለካ። እዚኣ ነገር እዚኣ ከምዛ ሳሚ ዝበላ ሲ ትብላ ኣለካ እሞ ፅባሕ ንጎ ትውዕላ ዲኻ? ድሕር ተራኺብካ ሲ ከምዚኣ ይብላ ኣሎ እሞ ከምዚኣ ትበሃል ኣለካ ሲ ከይተሓፍረላ ክትብሎ ክትክእል ኣለካ። ግን ከምቲ ዝበሎስ ምስኪን ኮይና ኢና ንሕና ሸለል ንብሎ፣ ባእሲ ፀሊእና ዲና? እቲ ኮንፍሮንቴሽን እቲ ዘራኽብ ኣለካ ምሽ ዘፃልኣካ ንኸይተመፅእ ኢልካ ሲ ዋላ እንዳፈለጥካ ከለካ ሓንሳእ ሸለል ትብሎ ኢኻ እሞ ጌጋ እዩ። ብድካ ሲ ወይ ኣይትንገረኒ ክሰምዓካ ይደለኒ ተምፅኦ ነገር ኢልካ ጠጠው ክትብሎ ኣለካ፣ ክትርሕቆ ነቲ ሰብ ወይ ከዓ ናትካ ከዓ ከምግሮ ከም ዝወሰድካ ክትፈልጥ ኣለካ። ፍሉጥ እዩ እዚ። ናቱ ድሕር ናይ ካልእ ምምፃእ ኮይኑስ ናተይ ከዓ እንታይ ይብለለይ ኣሎ ብድሕረይ ከዓ ክትግምት ትኽእል ኢኻ እሞ ብድከኣልሲ ሰብ ተለይልዓልካ ከዓ ሓይሽ ተኸኣልካ ትቁጠብ። ንምንታይ ተልዕሎ ነቲ ሰብ ዘየሎ ምሳኻ? ብፅቡቅ ሰብ ብፅቡቅ ክትምልሶ። እወ ፅቡቅ ክተልዕሎ ወይ እምበሪ ብዝከኣለካ ሲ ከምዚ ገይሩ ከምዚ ገይሩ ክትብሎ ሲ ቁሩብተይ ቴሌፎን ዓረብ። መዕፀዊ ክንገብረልኩም ሕቶ ሕጂ። መዕፀዊ ሕቶ ብርክባት እያ። ኣብነት ክኾንና ዝኽእሉ ሕብረተሰብ ወይ ከዓ ህዝቢ ወይ ከዓ ዝኾነ ኦርጋናይዜሽን ፅቡቅ ልዝባት ዘለዎም ትፈልጥዎም ተለዉ፣ እዚኣ ኸ ናባኹም እያ ማለት እዩ። ናብ ኣቶ ታደሰ እዚኣ ና ሽዑ ሲሳይ ከዓ እንድሕራ ብድሕሪኣ ትውስኸላ ማለት ንኣብነት ክትጠቕሶም ትኽእል ፅቡቅ ርክባት ዘለዎም ሕብረተሰብ ወይ ብምርክባት ፅቡቅ ርክባት ዝማዕበሉ ሕብረተሰብ ኣለዉ ዶ? ምሳሌታት ማለትካ ድዩ? ምሳሌታት ማለት እዩ። እወ ኣለዉ ዶ ማለት ምሳሌታት ማለት ዝኾኑና ኣለዉ ዶ? ያ። ኣቶ ታደሰ። ምሳሌታት ናይ ሕብረተሰብ ናይ ሓቀ? እወ ርክብ ንርክብ ማለት መግለፂ ዝኾኑ ምሳሌ። እወ ኣዳሊና ዘለና እቲ መልእኽቲ ከዓ ኩሉ ሳዕ እቲ መንእሰይ ወለዶ ይኹን ዋላ ንሕና ሕጂ መብዛሕትኡ ግዜ ኣነ እንታይ እየ ዝዕዘብ፣ ናይ ካልኦት ከምዚ ምስላታት ዘይብልና ሲ ናይ ካልእ ጥራይ ምስላ ነምፅእ። ናይ በዓል ማርቲን ሉተር ኪንግ ከምዚ ኢሎም፣ ናይ በዓል ማህተማ ጋንዲ ኢልና ርሑቕ ንኸይድ ናብ ክሳብ በዓል ኣሜሪካን ኤስያን ንጓየ ዋላ እቶም ምሁራት ዝበሃሉ ሃሂለ እየ ክዛረቦ። ስለዚ ብዙሕ ምስላታት ስለ ዘለና ዋላ እቶም ምሁራትና እውን ነዚ ብእንግሊዝ ተርጒሞም ድዩ ዋላ ብትግርኛ ከም ዘለዎ ክጠቕስዎ ኣለዎ። ሕጂ ሓደ ሓደ ደስ ዝብለካ ዋላ ኣብ እንግሊዛውያን ዝዛረብሉ ሰሚናር ኣኼባ ቀሪቦም ዝፈልጦም ብትግርኛ ይብልዎ ነቲ ምሳሌታት ከምዚ ምስላ ኣለና ኢሎም ነቶም ሰማዕቲ እንግሊዛውያን ይኹን ፈረንሳውያን በቲ ትግርኛ ድዩ በቲ ይነግርዎም ማለት እዩ። እዚ ሕጂ እቲ ምስላታትና ንሕና ከም ዘለና እዩ መርኣያ ናይ ሕብረተሰብና ስለ ዝኾነ ብፍላይ እቲ ኩላትና በዚ ኣጋጣሚ እዚ ከነመሓላልፎ መፅሓፍቲ ኣሎ፣ ግን እቲ መፅሓፍቲ እውን ኩሉ ክረኽቦ ስለ ዘይክእል ቆቁሩብ እንዳገበርና በዚ ማሕፀን እንተኣመሓላሊፍናዮ ካልኦትን ብዙሓት ኣብ ፌስቡክ ይኹን ኣብ ካልእ ዝዝርግሑ ብዙሓት ኣሕዋትን ኣሓትን ኣለዉ። ስለዚ ከም መወሰኽታ እውን ናታቶም ማለት እዩ ካብ ናታቶም መፅሓፍ ዘምፃእኽዎ እዩ። እዚአን ንዘረባ ዝምልከት ንምስማዕን ንምዝራብን ዝምልከት ምስዚ ሒዝናዮ ዝወዓልና ሓደ ሰብ ብእኩብ ነገር ብልዝብ ልክዕ ክትዛረብ ከለካ ተኣኪብካ ክትላዘብ ከም ዘለካ፣ ዘረባ ክትለምድ እህን ልመድ። ሕጂ ወለድና ኣብቲ ኣህብ ሓደ ሰብ እህን እህን እዮም ዝብሉ የንቀሳቐሱ ማለት እዩ። ምእንቲ ዘረባ ክለምዱ ማለት እዩ ዝስቕ ይብሉ። ካልእ እታ ጥዑም ዘረባን ዘይጥዑም ዘረባን እናምፀልኩም ነይረ ንሰን ዋላ እንተሓለፍክወን ስቕታ ስቕ ዝበለ ካብ መዓት ገለለ። ንዘረባ ስቕ ተረብርባ እንተ ደኣ በዚሑ ጫውጫው በዚሑ ስቕ ተረብርባ ከምቲ ዓንተወይ ሲሳይ ትጠቕሶ ነበረት ኣብ ስምዒት ዝኣተው ወይ ኣብ ጭንቀት ዝኣተው ሰባት ተረኺብካ ስቕ ትብል ወይ ሓደ ዝዛረብ ጥራይ ጠጠው ዘይብል እንተጋጢሙካ ስቕ እዚኣ እውን ንርእሳ መልሲ እያ ማለት እዩ። ከም ባህሪ ናይ ሰባት ኣሎ ገሊኦም ክዛረቡ ዝደልዩ ጥራይ ኣሎ ዕድል ዘይቡኻ። ስለዚ ስቕ እንተኢልካ ረብሪቦም ምናልባት ገድፎ። ካልእ ዘረባ ብሩር እንተኮይኑ ስቕታ እውን ወርቂ ዝኾነሉ ግዜ ኣሎ። ምክንያቱ ኣብ ዘይምርድዳእ እንተ ደኣ ሃልዩ ኩነታት እቲ ስቕ ምባል እውን ከም ወርቂ ዝምረፀሉ ግዜ ኣሎ ብልካ። ካልእ ዘረባ እንተኣምሊቕካዮ ይመልከካ፣ እንተዓቀብካዮ ከዓ ትመልኮ። ሕጂ ሓደ ሓደ ግዜ ንዛረብ እሞ ድሓር የጣዕሰና፣ የጣዕሰና። ስለዚ ዘረባኻ ቃልካ ባዕልኻ ክትመልኮ ኣለካ። እንተ ደኣ መሊካዮ፣ ዓቂብካዮ፣ መሊካዮ ኣለካ ማለት። ሓንሳእ እንተ ደኣ ካባኻ ወፂኣ ግን እታ ሕማቕ ቃል ብዛዕባ ዝኾነ ሰብ ከይዳ እያ፣ መሊቓ እያ። ስለዚ ካብ ከምዚ ክትጥንቀቕ ኣለካ። ይቕረታ ግበሩለይ፣ ከምዚ ክብል ኣይነበረ ኢልካ ክስታ ኢኻ ትኣቱ። መሊኹካ ኣሎ ማለት ቃልካ፣ ባዕሉ ቃልካሲ ካባኻ ወፂኡስ ንዓኻ ጎይታኻ ኮይኑ ከተማኻን። ስለዚ መጀመርያ ከምታ ሓውና መጀመርያ ዝበለና ኣላ ኣባይና ክንምለስ ምስ ነብስኻ ኢኻ ቅድም ክትዛረብ ዘለካ ዝበላ እያ። ካልእ ወዲ ሰብ ብምንታይ ይኽበር? ብመንበር፣ ኣይ ብመንበር ብኸንፈር እዩ ማለት። ሕጂ ኣብ ሕብረተሰብና ሓደ ኣብ መንበር ኮፍ ዝበለ ሹመኛ፣ ሸያ፣ በዓል ቆቢዕ፣ ክብሪ ዘለዎ ምስ ይኽበር እዩ፣ ናይ ግድነት ነኽብሮ ኢና። ምስለኔ ይኹን መራሒ ሃገር ይኹን ነኽብሮ ኢና። ሓቀይ ኣብ ክስታይ ዘለዎ ግን እንታይ ይብሉ? ወዲ ሰብ ብመንበሩ ጥራይ ኣይኮነን ዝነብር፣ እንታይ ደኣ ብኸንፈሩ በዘራርቡ እዩ። ኣሎ ምሽ ገሊኡ፣ ዋ፣ ኣንታ እዚ ዓቢ መራሒ ተባሂሉስ ከምዚ ኢሉ ይዛረብ ንብል ኢና። ኣሎ ዓበይቲ መራሕቲ ኮይኖም ሃገር ዝሕስዉ ደጋጊሞም ምሽ ኣለዉ፣ ካልእ ሰብ ዘይዛረቦ። ስለዚ ብኡ ኢኻ ትኽበር እምበር በቲ ንስኻ ኮፍ ትብሎ መዓርግ ገለ ከም ዘይኮነ እዚኣ ካላትና። ካልእ ዘረባ ብዛዕባ ክትሓርቕን ክትሓልምን ብቋንቋኻ፣ እዚ ኸዓ ቋንቋኻ ኣገዳሲ ምዃኑ፣ ናትካ ቋንቋ ሓሳባትካ ክትገልጽ ኮንካ በቲ ናይ ኣደ ቋንቋ እዩ። ስለዚ እንግሊዛውያን ስለ ዝተወልዱ ኩሉ ሓሳባቶም ሕርቃኖም ብምንታይ ይገልጽዎ? ብቋንቋኦም። ንሕና ኸ በብዝዓበናሉ ኢና ክንገልጽ ንኽእል። ካብ እግርስ መልሓስ ትዕንቀፍ እዚኣ ትብል ኣላ። ግን ነዚኣ ትቃወም ከዓ እንታይ ኣላ? ብዓፋ ልብኻ ዝሓሰቦ ልሳንካ ናይ ውፅኦ ኣለኻ። ስለዚ እዚኣ ከም ምኽንያት እውን ኣይቅበልዋን እዮም። ምኽንያቱ ካብ እግርስ መልሓስ ትዕንቀፍ ድላይካ ትዛረብ እሞ ሽዑ ካብ እግርስ መልሓስ ትዕንቀፍ ኖ፣ እምበኣር ካብ እግሪ መልሓስ ከም ትዕቀፍ ምዃና ትፈልጥ ተኾይንካ ቃላትካ ዓቅቦ። ትፈልጥ ተኾይንካ ግን ጥራይ ከይትዕንቀፍ እንዲኻ። እግሪ ትዕንቀፍ እያ፣ ግን ቀጻሊ ትዕንቀፍ እያ። እቲ ዘዕንቅፋ ፈሊጥካ ተልግሶ ኢኻ። ንስኻ እውን መልሓስ ትዕንቀፍ ምዃና ትፈልጥ ተኾይንካ ክትጥንቀቕ ኣለካ ማለት እዩ። ስለዚ ከም ምስላ ስለ ዘላ ግን ከም ምኽንያት ብዙሕ ግዜ ትሰምዓ ኢኻ። እዚኣ እውን ኣጸቢቕና ክንሪኣ ኣለና። ንስኻ ከይትዕንቀፍ ጠጠው በል ማለት እዩ። ካልእ ዘረባ ጭርቃን ክመስል ይሃሲ። ሕጂ ኣብ ሓደ ሓደ ቦታ ኣሎ ጭርቃን ዝፈትዉ ኣለዉ። ኣብ ገለ ኣሎ ከምኡ ዘይፈትዉ ማለት እዩ። ሕጂ እውን ኣብዚ ክትስተብህል ኣለካ። ምስቶም ጭርቃን ዝፈትዉ ዘላግጹ እንተኾይኖም ጸገም ኣይኮነን። ኣለዉ ከዓ ጭርቃን ዘይቅበልዎ ቀልጢፎም ዝትንከፉ። እዚ እውን ንመን ሃሲ ክትፈልጥ ኣለካ። ዘረባስ ዘረባ ይወልድ። እዚ ዘረባ እንተመፂኡ ዘረባ እዩ ከም ዝወልድ። ካልእ ንዘረባ ዘረባ የምፅኦ፣ ንሓመድ ድጉሪ የውፅኦ። ካልእ እዚ እቲ ቀፃሊ ናይ ምዝራብ ክስታይ ከምፅኡ ከለዉ እዩ። ንዘረባ ኣስተውዒልካ፣ ንእኽሊ ኣኾምሲዕካ። ሕጂ እኽሊ ክትበልዕ ከለኻ እንዳኾምሳዕካ እንዳሓየካ ኢኻ ምሽ? ነቲ ቃላትካ ክወፅእ ከለኻ ከምኡ ክኸውን ኣለዎ። ሰለስተ ኣርባዕተ ግዜ ክትሓስብ ኣለካ ቅድሚ ቃላትካ ምውፅኡ። መጀመርያ ዝበልናዮ እዚ እውን ኣብቲ ምስላታትና ኣሎ ማለት እዩ። ኣስተውዒልካ ተናገር ከይትርታዕ፣ ተዓጢቕካ ተቓለስ ከይትምንታዕ። ኣብ ክትዕ እንተኾይኑ፣ ኣብ ክርክር እንተኾይኑ ኣስተውዒልካ ተኻታዕ፣ ኣስተውዒልካ ተዛረብ፣ ኣስተውዒልካ ሓሲብካ ማለት እዩ። ነቲ ተውፅኦ ቃላት፣ ነቲ ሓሳባትካ እንዳሓሰብካ ክትሓስብ ኣለካ። ምዝራብካ ነቲ ትብሎ ክትሓስበሉ ኣለካ ምስ ነብስኻ ማለት እዩ። ኣንቲ ወይ ሓውና እንታይ ኢልና? ምስ ነብስኻ ተዛረብ፣ ምስ ነብስኻ ኢኻ ትዛረብ። ከምዚ እንተ ኢለ ከም እንታይ ክብሉ እንዳልካ ትሓስብ እሞ ሽዑ ኣስተውዒልካ እንተ ደኣ ተዛሪብካ ተኻቲዕካ ኣይትርታዕን ኢኻ። እንተዘይኮነ በንጻሩ እዩ። ካልእ ካብ ኣዘራርባ ይፍረ፣ ካብ ኣተሓሕዛ ይቕደድ። ሕጂ ሓደ ነገር ክዳውንቲ ገለ ክቕደድ ከሎ በቲ ኣተሓሕዛ እዩ ዝፍለጥ ማለት እዩ። ኣዘራርባኻ ኸ? ዝኾነ ሰብ ከዓ ካብ ኣዘራርብኡ ይፍረድ። ስለዚ እቲ ንብሎ ዘረባ፣ እቲ ነውፅኦ ቃላት ይፅብቕ ይሕመቕ ንዓና እዩ መፍረዲና። ፅቡቕ እንተተዛሪብና፣ ኣብ ህዝቢ ወፂና ፅቡቕ ቃላት እንተ ደኣ ተዛሪብና ንሕና ኢና ንፍረድ ማለት እዩ። ሕማቕ ንዛረብ እንተኮይና፣ እዚ ኩሉ ክንዛረቦ ዝፀንሓና ንሓሚ፣ እቲ ቃላትና ሕማቕ ነገር እንተኮይኑ ኸ ንሕና ኢና ንፍረድ ዘለና ማለት እዩ። መንነትና ኢና ንገልፅ ዘለና ብተዘዋዋሪ። ስለዚ ማዕረ ከምዚ ፅቡቅ ዝኾነ ምስላታት ኣለና። እዚ ኩሉ ክንዛረበሉ ዝፀናሕና በዚአን ጥራይ ክፅሞቃ ይኽእላ እየን። ካልእ ብፍላይ እቲ ዘይጥዑም ዘረባታት ክንጥንቀቀሉ ዘለና፣ ልሳን ንርእሳ ዓፅሚ ዘይብላ ዓፅሚ ሰብ ትሰብር ክብሉ ከለዉ ብጣዕሚ ማዕረ ክንደይ ሓያል ምዃኑ ቃላትና ማለት እዩ። ስምብራት ልሳን ቀልጢፉ ናይ ሓዊ ሰብ እንተፈጊኡካ ደም ይሓዊ፣ ኣብ ርእስኻ ክፈግኣካ፣ ኣብ እግርኻ ክሃርመካ ይሕሸካ ካብ ስምብራት ልሳን ግን ፈፂሙ ኣይሓውን፣ ምሳኻ እዩ ዝነብር ማለት እዩ። ስለዚ ቃላት ነውፅኦም ማዕረ ክንደይ ሃሰይቲ ምዃኖም እዚ ምስላታት ናይ ሕብረተሰብና ይምህረና እዩ። ካልእ ካብ የጥዕመለይ ኢልካ ምዝራብ የኽፍኣለይ ኢልካ ምግዳፍ ከዓ። እዚ ኸ እንታይ? ካብ የጥዕመለይ ኢልካ ስቕ ኢላ ትዛረብ፣ ዋ የኽፍኣለይ ይኸውን። ስለዚ ሕሰብ ቅድሚ ምዝራብካ እዮም ዝብሉና ዘለዉ። ካልእ ኢድካ ኣይግረፍ፣ ኣፍካ ኣይፅረፍ። እዚ ከዓ ቃላትካ ንፀርፊ ፈፂሙ ክትጥቀመሉ የብልካን። ስለዚ ከምዚ ዝኣመሰለ ክቡር ዝኾነ ምስላታት ኣለና። እዚአን ካበይ ኣምፅአን እንተልኩም ምእንቲ ክነግረኩም፣ መፅሓፍ ኣለ ናይ ምሩፅ ምስላታት ኤርትራ ትብል እያ። እዚኣ እንተ ደኣ ኣላትኩም ኮይና ምሩፅ ምስላታት ኤርትራ ኣዳላዊ ደሳለ በረኸት ኣብ 2012 ኣብ ኣስመራ እያ ተሓቲማ። ስለዚ እዞም ኩለን ምስላታት ኣብ ዝተፈላለዩ ኩሉ ጠሚርዎ ብኩሉ ቋንቋታት ኣሎ፣ ብትግርኛ፣ ብትግረ፣ ብዓረብ፣ ብሳሆ፣ ብቢለን፣ ብዓፋር፣ ብኩሉ ኣብዛ መፅሓፍ እዚኣ ዝተፈላለየ ማለት እዩ። በብናቱ ኣሎ ብዛዕባ ክእለት፣ ብዛዕባ እዚአን ካብ ብዛዕባ ዘረባን ስቕታን የምፅአልኩም። ካልእ ግን ዝተፈላለየ ምስላታት ስለ ዘሎ ነዚ እንተ ደኣ ፈሊጥና ብዙሕ ክስታይ እውን ኣየድልየናን እዩ። ነዚ እንተ ደኣ ኣፅኒዕናዮ፣ ነዚ እንተ ደኣ ዘኪርና ኩሉ ግዜ ከምዛ መዓልታዊ ክስታይን ሒዝናዮ ንኸይድ እሞ ንጥንቀቕ። ብፍላይ ቃላትና እዛ ሎሚ ቀንዲ ክነሕልፋ ወይ ክንመሃረላ እንደሎ ኩላትና እንታይ ብዙሕ ቃላት ንርኢ ኣለና ክቡራት ኣሕዋት ኣሓትን። ኣብ ዝኾነ ዩቲዩብ ረኣዩ፣ ኣብ ሙሉእ ዓለም ቀንዲ ኣፀጊሙ ዘሎ ቃላት እዩ። ቃላት ንሰባት ይሃርም ኣሎ። ቃላት ንሰባት ስምብራት ይገብረሎም ኣሎ ውሽጦም ማለት ቃላት። ስለዚ እቲ ቃላት ዝውርወር ዘሎ ብዩቲዩብ ድዩ ብፌስቡክ ድዩ ብምፅሓፍ ድዩ ብዙሕ ቃላት ፀርፍን ስታይል እዚ ንክንጥንቀቀሉ ሕማቅ ምዃኑ ሰባት ይህሰዩ ምዃኖም ንክንፈልጥ እዩ ንእግሪ መገድና እሞ እዚአን ካብተን ምስላታት ኣጋጣሚ ከዓ እዚ ናይ ማህፀን ዕድል ስለ ዝረኸብና ሰባት ክረኽብዎ ይኽእሉ እዮም። እቶም ዘይረኽብዎ ከዓ ብከምዚ መገዲ እንተ ደኣ ሰሚዖሞ ንሳቶም እውን ከመሓላልፍዎ ይኽእሉ። ነዚ ዝሰምዑና ዘለዉ ክቡራት ኣሕዋት ከዓ መጀመርያ ነቶም ነዚ ዝፀሓፉ ነመስግኖም። ንሳቶም መፅሓፍቲ ስለ ዝፀሓፉ ንሕና እውን ከምዚ ኢልና ንጥቀመሉ ኣለና እሞ ስለዚ እቶም ፀሓፍትና፣ እቶም ደረስትና፣ እቶም ክኢላታት እንተ ደኣ ከምዚታት ፅሒፎም ንሕና እሞ ብወገንና ብከምዚ ጌርና ከነመሓላልፎ ኢና። የቐንየልና ንብሎም ንእግሪ መገድና። ስለዚ ሳሚ እተን ምስላታት ናይ ሃገርና ብከምዚአን ውሑድ ኣቕሪበን ኣለኹ። የቐንየልና። ብጣዕሚ ፅቡቅ፣ ብጣዕሚ ፅቡቅ። ደስ ዘብል ምሳሌታት መሃሪ ድኾን ኣነ ደስ ይብለኒ እዚ ናይ ኣቦታትና፣ ናይ ኣዴታትና፣ ናይ ኣባሓጎታትና፣ ናይ ኩሎም እቲ ምሳሌታት ድብዎ ሲ ካብ መፅሓፍ ንላዕሊ። So ብጣዕሚ ብጣዕሚ it will take time እኮ ግዜ ወሰልካ እዩ ንክርዳእካ። ሓደ ሓደ ምሳሌታት ሲ ኣነ እዚኣ ዝዘራእኻያ ኢኻ ትዓፅድ ሲ 10 ዓመት ወይ 10 ዓመት ከዓ ኣይትገብርን እያ ፅቡቅ ጌራ ካብ ትርዳእኒ። እንታይ እዚኣ እብል ነይረ። ግን 10 ዓመት እያ፣ maybe 10 ዓመት ጌራ ትኸውን ካብ ትርዳእኒ። ግን ካብ ዝሰምዓ maybe 20 ዓመት ጌራ ትኸውን። 20 ዓመት ወሲድለይ ክርዳኣ ማለት እዩ። ንሓንቲ ምሳሌ ኢና ንዛረብ ዘለና። ሕጅስ ምሳሌ ሲ እንድሕር ተረዲኻያ ሲ ካብ መፅሓፍ ንላዕሊ እዩ። የቐንየልና ኣቶ ታደሰ፣ ብጣዕሚ ፅቡቅ። ናይ ብሓቂ መደብና። የቐንየልና ኣቶ ታደሰ። የቐንየልና። እቲ ምሳሌታት እዞም ጸዓዱ ምሳሌታት ኣለዎም እንዲ ኣባና እዮም ወሲዶሞ ክብል ኣነ እንታይ ደኣ፣ because ኣብ ኩሉ ቋንቋ ምሳሌታት ኣሎ። ዝበዝሐ ከዓ ሓንሳእ ናይ ትግርኛ ትሰምዕ እሞ ክትትርጉሞ ትፍትን እሞ ዘርካ ዘርካ ግን ትረኽቦ ከዓ ብትግርኛ። ሕጂ ሲ እቲ ትዛረቦ ነገራት ከምዛ ታደሰ ኩሉ ኢልኩሞ ኢኹም፣ ሓቂ ነገር ሓይሽ ምዝራብ ሲ ኣብዚ እዋን እዚ ሕጂ ናይ ቃላት ናይ ዘረባ ጥሩነት እዩ ዘሎ። እቲ ሰብ ብዘረባ እዩ ዝበኣስ ዘሎ። እሱ ከዓ እቲ ዝዓበየ ማህሰይቲ ዝፈጥር ዘሎ ሕብረተሰብና መስለኒ። እንድሕር ኣብ ግምት እትኻዮ ብሓደ ሕብረተሰብ ድዩ ወይ ኣብ ገዛኻ ስቕ ተልካ እቲ ብዙርያኻ ዘሎ ሰብ ይጭነቕ እዩ። ክንምንታይ ዓባይ ቦታ ኣላታ። ተዛራቢት ተኮይነ ሲ ብኸለ ምክንያት እንድሕር ስቕ ኢለ እቲ ምሳኻ ዘሎ ደሓን ዲኺ ደሓን ዲኺ እንዳበለ እዩ ዝሓተካ። ክስቕ ኢልካ ኣለኻ እሞ ሕጂ ሲ እቲ ዘረባ ሲ ትዛረቦ ዘይሩ ዘይሩ ድሕር ሓሲብካ ዘይተዛሪብካዮ ማህሰይቲ ፈጥር። ንድሕራይ ከዓ ሎሚ ተባኢስካ ዘይከውን ትዛረብ ምስቲ ሰብ ፅባሕ ንጎ ምስ ተዓረቅካ ንስኻ እኮ ከምዚ ኢልካ ነርካ ክትበሃሃል ስለ ግድን። ሕጂ ሲ ጣዕሳ እዩ ዝፈጥረልካ። ተተኺኢልካ ንድሕራይ ደየጣዕሰካ ዘረባ ተተዛረብካ ሓይሽ። ካልኣይ ከዓ ሓደ ኣቦና ነይሮም ክትዕልል ከለኻ ሲ ክነግሩኻ ከለዉ ኣዋህልሊ እንዳበሉ ይዛረቡ ነይሮም። ሕጂ ኣነስ ኩሉ ሻዕ እዞም ሰብኣይ ኣብቲ ዕላሎም ሲ ኣትሊስት 10 ሻዕ ኣዋህልሊ ይብሉኻ። ሕጂ ስቕ ኢልካ ክትሰምዖም ምእንታን ማለት እዩ። ኣዋህልሊ ሲሳይ ጓል ኣዋህልሊ መጀመርያ ኣይትርድኣኒ ነይራ። ዳሕራይ ግን ነቲ ድብልዎ ነገር ሰሚዐ ተረዲኤስ ናተይ ርእይቶ ንክህብ ዕድል ይህበኒ ኣሎ። ቢኮዝ እንዳነገሩኒ እንዳዋህለልኩ እየ ድኸይድ ዘለኹ። ሕጂ ሲ ክተዋህልልን እቲ ምስማዕን ዘምፅኦም መስማዕ ሓደ ነገር ግን ምምሁላል ታፕ ምግባርን እንዳሰማዕካ እንዳሰማዕካ ቀስ እንዳበልካ ከዓ ናይ ባዕልኻ ርእይቶ ክትህብ። ሕጂ ሲ ከምቲ ሳሚ ዝበሎስ ሓንቲ ነገር ንክትርዳእና ነዊሕ ግዜ ትወስደልና ኣሎ። ንነዊሕ ግዜ ኣነ ከዓ ኣይትርድኣኒ ነይራ። እዞም ሰብኣይ ሲ ኣብ ዋህልሊ ኣሽሙ ብሉ ነይሮም፣ ግን ኢምፖርታንት ኣድላይት እያ። ኣዋህሊልካ ክትዛረብን ክትምልስን ሲ ክንምንታይ እቲ ኮሚኒኬሽን እቲ ዘረባ ኣድላየ ከም ዝኾነን ናይ ባዕሉ ዓቢ ዓቢ ቦታ ከም ዘለዎ ሲ የረድኣካ ማለት እዩ። የቐንየልና። ብጣዕሚ ፅቡቅ ምሸት ኣምሲና። ኣቶ ታደሰ እዚ ኩሉ ምስላ እሞ ከዓ ትግርኛ ድንብብ ደብል መስል ጣዕሰኒ ኣሎ። ሕጂ ትግርኛ ከንብብ እዚ ኩሉ መፅሓፋት ሃብቲ ከለና ሲ ዝተተርጎመ ብእንግሊሽ ተሎ ከዓ ንገሩኒ ደሓን። ደሓን ትግርኛ ቀሊል እዩ። ግዜ ሃብቲ እምበር ቀሊል እዩ ክትመሃሮ። ግዜ ኣለና ድዩ ሰላም? ወዲእና ኣለና። ናይ ብሓቂ ደስ ዝብል ምሸት ኢና ኣምሲና፣ ኩላህና ኢና ተማሂርና። ተዓዘብቲ ናይ ብሓቂ ደስ ዝብል ምሸት። የቐንየልና ኣቶ ታደሰ፣ ሲሳይ ሓፍተይ። ተሳተፍትና ከመይ ኣለዉ? እቲኣ ናይ መወዳእታ ተሳተፍትና ሲ ከመይ ኣለዉ? ርእይቶ ዝብሉ ኣለዉ? ብጀካቶም ዝሃቡ? ርእይቶ ፈትዮሞ ከም ዝበልኩም ኣምስየ፣ ብፍላይ ካብ ሓውና ብዙሕ ርእይቶታትን ዝንበብ መፅሓፍቲ ኣብቲ ኮመንት ሴክሽን ንሕብረተሰብና ይምልሰሎም ንሕግዞም ስለ ዘሎ ሎም ምሸት ንኩልኩም ተዓዘብትና ደገፍን ትህቡና ብጣዕሚ ብልቢ ኢና ነመስግነኩም። ዕቑቢት ሓውና ከዓ ናይ ብሓቂ የቐንየልና። ክቡራት ተዓዘብትና ከም ኩሉ ግዜ ንብሎ ንሕብረተሰብና ይጠቅም እዩ ዝብል መደባት እንዳምፀና ኢና ነቕርብ። ካብ ሰብና ፈሊጥና ዘይኮናሲ ድሌትን ፍቕርን ናይ ሕብረተሰብና ስለ ዘለና ካባና ትፈልጡ ካባና ንላዕሊ ዓቕሚ ዘለኩም ክትህልዉ ስለ ትኽእሉ እውን በጃኹም ደጊምና ደጋጊምና ተራኸቡና፣ ምፁና። ንሕብረተሰብና በብዘለናዮ እዚ ወፍሪ እዚ ናይ ኩሉ ስለ ዝኾነ ማለት እዩ። ናህና ጥራይ ዘለና ኣብዚኣ ትርኢና ዘለኹም ዘይኮነ ናይ ኩላህና ወፍሪ እዩ እሞ ኣብ ዝመፅእ ዘሎ መደባትና በቲ ሕብረተሰብና ዝደልዮን ዝሽገረሉን ዘሎ መደባትና ክነቕርብ ምእንቲ መልሲ ፀሓፉልና። መደብና ኣብዚ ክንዓፂና ኣሎ ምሸት። ኣብ ዝመፅእ ዘሎ ሓሙስ ብካልእ መደብ ስጋዕ ንራኸብ። ብሰላም ቀንዩ። ብሩኽ ምሸት። ብሩኽ ምሸት። ብሩኽ ምሸት።